ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ብዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ቅሳነት፣ ራህዋ ክስዕበኩም እንዳተጸበና፣ ንመላእ ተኸታተልትና ሰናይ ክራማቱ ሓሊፍና እንቋዕ ናብ ብርሃነ መስቀሉ ብሰላም ኣብጽሓና እንዳበልና፣ ህድሞና ነባሪት መቐጸልታ ናይቲ ዝተፈላለየ ኣኣብ ወቕቱ ክነቕርበልኩም ዘለና ፍሉይ መደባት፣ ሎሚ እውን ኣብ ስቱድዮና ፍልይ ዝበሉ ኣጋይሽ ኢና ዓዲምና ዘለና። ናይ ሎሚ ጋሻና ን41 ዓመት ኣብ ሓዲድ ናይ ስነ ጥበብ ከየቋረጸ ንህዝቡ ከስሕቕ ኮሜዲታት፣ ዝተፈላለዩ ኮሜዲታት ተዘከርቲ፣ ኣብ ልቢ ነፍሲ ወከፍ ህዝቢ ተዘካሪ ዝኾነ ኮሜዲታት፣ መስሓቕ ዝኾነ፣ ኣፍካ ዘየኽድኑ ዝሰርሐ ዓቢ ስነ ጥበበኛ ኢና ሒዝናልኩም መጺና ዘለና። እዚ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራሕ እዩ። ኣብዚ መደብ እዚ ዝተፈላለዩ ሰብ ሓዳር ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘካፍልሉ መደብ እዩ። ከምዚ ኣድም ኣቢላ ክገልጸልኩም ዝጸናሕኩ ክቡር ስነ ጥበበኛ ኪዳነ ግርማይ ምስ ክብርቲ በዓልቲ ቤቱ ኣኽበረት በይን ኢና ሒዝናልኩም መጺና ዘለና። ኪዱን ከምቲ ኣዲመ ዝበልክዎ ነዚ ቤት እዚ፣ ነዚ ህድሞና ነባሪት ወዲ ገዛ ምሳና ንነዊሕ ግዜ ዝሰርሐ እዩ። ክብርቲ በዓልቲ ቤቱ ሒዝልና ስለ ዝመጸ ኸዓ መጀመርታ ምስጋና እዩ ዘለና። ኪዱነይ፣ ንክብርቲ በዓልቲ ቤትካ ሒዝካልና ስለ ዝመጸኻ የቐንየልና፣ ብልቢ ኢና ነመስግነካ። ኣነ እውን ከምኡ ብዕጽፊ። መጀመርታ ኣነ ጥራሕ እየ ናትኩም ጋሻ ዝኸውን ነይረ። ኩሉ ግዜ ከምቲ ዝበልክዮ ወዲ ገዛ ማለት እዩ ኣብ ህድሞና ነባሪት። ሕጂ ኸዓ ንክብርቲ በዓልቲ ቤተይ ከም ጋሻኹም ጌርኩም ምዕዳምኩም ብዕጽፍታት ከመስግነኩም ይደሊ። ህድሞና ነባሪት የቐንየለይ። የቐንየልና። ንሕና እውን ብልቢ ኢና ነመስግነኩም። ግዜኹም ሰዊእኩም ኣብዚ ናይ ውደ ዓመት ቅንያት ዝኾነ ምሳና ክትዕልሉ፣ ምሳና ክትውዕሉ ኢልኩም ስለ ዝመጻኹም ብልቢ ብሽመይን ብሽም ኩላቶም ኣባላት ህድሞና ናይ ነባሪትን ምስጋና ንህበኩም ማለት እዩ። እንኳዕ ደሓን መጻኹም ደጊመ። እንኳዕ ደሓን ጸናሕኩም። ብሓፈሻ ኩላትኩም ህድሞና ነባሪት ማለት እየ። ከመይ ኣለኹም? ኣኽቢር፣ ከመይ ጸኒሕክ ስቱድዮና? ጽቡቕ፣ ብጣዕሚ ጽቡቕ። ኣኽቢርኩም ምዕዳምኩም ከኣ ብልቢ የመስግን። ኣኔልና። እንጂ ርሑስ ዮሃንስ መስቀል ግበረልና። ኣሜን። ናይ ሰላምን ናይ ቅሳነትን ንግበረልና። ኣሜን። ስለዚ ተቐዲመ ከኣ በጊዕ ንምኽባርኩም ከኣ ብጣዕሚ ኣመስጊነ ማለት እዩ። ናይ ኣውደ ዓመት በጊዕ። ብጣዕሚ ኣውደ ዓመት በጊዕ፣ እወ። ኣቑሑት ድማ ረሲዕኺ። ኣቑሑት፣ ንኽቡር በዓል ቤተይ ጽቡቕ ባድላ። ባድላ ረሲዓ ነይራ ኣነ። ኩለን ተቋጽረና ኣላ ሕጂ። ኣድኒቐኩም ማለት እዩ። ስለዚ ብኽብሪ እንዳመስገንኩ የመስግን። የቐንየልና ኣኽቢረይ፣ ንሕና እውን ብልቢ ኢና ነመስግነኪ። ነዚ ክቡር በዓል ቤትኪ ዓቢ ስነ ጥበበኛ ዝኾነ ኣብ ዝደለናዮ ግዜ ናይ ህድሞና ነባሪት ክንጽውዖ እንከለና ኣማዕሪግኪ ኣጸቢቕኪ ስለ ትሰድልና ናትኪ ውጽኢት እውን ስለ ዘሎ ብልቢ ኢና ነመስግነኪ። የቐንየለይ። ሕራይ ናብ ዕላልና ክንቅጽል ኢና። ብመጀመርታ ቅድሚ ናብ ሓዳር ምእታውኩም፣ ናብ ፍቕሪ ምእታውኩም፣ ብድሕረ ባይታኹም ክንጅምር ምስ ነብስኹም። ኪዱን እኮ ንፈልጦ ኢና፣ ኣብ ስነ ጥበብ ናይ ዝተፈላለየ ኣጋጣሚ እውን ገሊጽዎ እዩ፣ ግን ብሓባር ክኾነልኩም መታን ብስድራኹም ዝዓበኹምሉ ኣከባቢ ኩሉ ኣሕጽር ኣቢልኩም ትገልጹልና። ብ17 ዓመት ስለ ተዓብየኒ ብኣ ዶ ክትጅምር? እዚኣ ትኣምንያ ዲኺ ኢለ። ፍቕሪ ሕሱም ኮይኑ ናይ ብሓቂ ብ17 ዓመት ተዓብየኒ። እዋ። እስከ ታሴራ። ታሴራ። ኖ፣ ታሴራ። ገጽ እንዲ ታሴራ። እሞ እስክብ እሳ ገጽ ንእሽተይ ናራይ። ትመስል። ሕጂ ግን ኣርኪበያ። ማለት ሲ ጅሮይ እንዳውጻኹ፣ ጅሮ ንዓ እንዳእተኹ ገለ መለ። ዳርጋ ኣርኪበ። ናይ ኮሜድያን ነገር ከይተርፍ። መስሓቅ ጀሚርልና ኣሎ። ኣነ ደሓን ኣብ ከባቢ ባሻውል ኣብ ጨርሒ ተወሊደ ዓብየ። ዋላ ፊደል ዘቆፀርኩሉ እውን ኣብኡ እንዳ ሃለቃ ዝበሃል ትምህርቲ ካብኡ መልመጃ እዩ ዝበሃል ነይሩ ሽዑ። እቲ መጀመርታ ጅምረሉስ ከምዚ ሕጂ መዋዕለ ህፃናት ገለ ዘይኮነ መልመጃ ኢልካ ኢኻ ትጅምር ነርካ ትምህርቲ። መልመጃ። እንታይ ቋንቋ እዩ መልመጃ? እንዳ ግእዝ ክኸውን ይኽእል። ሕጂ ሃ ግእዝ፣ ሁ ከይብ፣ ሂሳ ከምዚ እናበልካ ኢኻ ምስ ፊደል ትላለ። ካብኡ ናብ ቀዳማይ ክፍሊ ትሓልፍ ማለት እዩ። ካብ መልመጃ ኣንድነት ኣፍሪቃ ዝበሃል ክሳብ ራብዓይ ተባሂለ፣ ድሓር መደበር፣ ካብ መደበር ጀነራል ሓሊፈ ማለት እዩ ናብ ኣርባዕተ ኣስመራ፣ ካብ ኣርባዕተ ኣስመራ ናብ ፔተጎ፣ ካብ ፔተጎ ተሰጒገ ድማ ናብ ኢሳቅ ተወልደ መድህን ክሳብ 11th grade ተማሂረ ማለት እዩ። ኣብ መንጎ እዚ ሸቐጥ ሽቅጥ ነይረ፣ ነቦይ ይሕግዞ። ሕጂስ ሸቂጠ ነቦይ ይህቦ ወይ ንገዛና ይህቦ ዘይኮንኩሲ፣ ግን ሸቂጠ ንነብሰይ ይኸውን ነይረ ማለት እየ። ተረዲእኒ? ከምዚ ኢለ ብድሕሪኡ ብጸጋይ ሓድሽ ዝበሃል ሰብ ናብ ድራማ ዓለም ሕጂ ብህይወት የለን ኣጋጣሚ፣ ብክብሪ ግን ክዝክሮ ደሊ በዚ ኣጋጣሚ እዚ ናብ ስነ ጥበብ ዓለም ዘእተወኒ ጸጋይ ሓድሽ። ካብኡ ናብ ስነ ጥበብ ዓለም ምስ ኣተኹ ንትምህርቲ እንዳወንዘፍኩ ነቲ ሸቐጥ እውን ከምኡ ሸለል እንዳበልኩ ገለ ናብዚ ናብ ድራማ ዓለም ጥራሕ ኣትየ ማለት እዩ። ካብኡ ክሳብ እዚ ሕጂ ዘለኹ ደረጃ ኣለና ማለት እዩ። ሕጂ እቲ ናተይ ናታን ፍቕሪ ብድሕሪ እዚ ክንገልፆ ስለ ዝኾንና ከመይ ኢልና ንላለ ገለ። ቅድም ምስ ነብስኹም ከተላልና ኢልና ኢና። ኣውራ ከዓ ናብ ኣኽበረት በይን፣ ምስ ስድራ ቤትኪ ኣበይ ከባቢ ዓቢኺ፣ ዝተምሃርኩሉ ቤት ትምህርትታት? ኣነ ኣብ ኣኽርያ እንዳጋብር ተወሊደ፣ ኣብኡ ዓብየ። ነደይ ሓንቲ እየ ኣነ ማለት እዩ። ብድሕሪኡ ኣቦይ ምስ ጠፍአ ኣደይ ከዓ እንዳሰረሐት ንዓይ ተዕብየኒ። ብድሕሪኡ ኣደይ ግን ነቦይ ንኽተርክብ ኢላ በዚ ሑመራ ስለ ዝነበረት ንዓባይ ሂባትኒ ንዓዲ፣ ኣደይ ከይዳ። ሕጂ እቲ ትምህርትስ ዳርጋ ኣብ ራብዓይ ክሳይ ሰንከልከል ኢለስ ዳርጋ ኣብ ራብዓይ በፂሐ ማለት እዩ። ብድሕሪኡ ተመሊሰ ናብ ኣደይ፣ ንዕኡ ስኢናቶ ምስ ተመለሰት ናይ ኣቦኣ ኣጋጣሚ ሞት ስለ ዝተነገረት ብራድዮ ነይሩ ሽዑ። ከምዚ ሕጂ መርድእ ገለ ኣይነበረን። ብራድዮ መርድእ ተባሂሉ ይንገር፣ ኣቦኺ ሞይቱ ተባሂላ ትምለስ ምስ ኣደይ ዓብየ ማለት እዩ። ብድሕሪኡ ዓብየ፣ ብንእሽተይ ነገር ቁኖ ገለ ገለ ይለምድ እሞ ብድሕሪኡ እንዳቆነንኩ ነደይ ይሕግዝ ማለት እዩ። ብከምዚ ይነብር በቃ። ሕራይ ኣኽቢራ ኣድም ኣቢልኪ ወላዲትኪ ንኣቦኺ ንምድላይ ናብ ሕሞራ ከም ዝኸደት፣ እንተኾነ ግን ስኢናቶ ከም ዝመፀት ክትነግርና ፀኒሕኪ ኢኺ። እስከ ንእግረ መንገድኺ ኣብዚ ግዜ እዚ ኸ ደሃይ ወላዲኺ ረኺብኪ ዶ? እወ፣ ብድሕሪኡ ምስ ወለድኩ ተሰጒጉ ኣቦይ ነስመራ መፅዩ። ብድሕሪኡ ብዚ እንዳ ራኤል ዋርድያ ስራሕ ጀሚሩ። በቃ እቲ ህይወት ፅቡቕ ንሕልፎ ነርና። እቲ ናይ ኣቦ ምስትምቓር ከዓ ሽዑ ፈሊጠዮ ማለት እዩ፣ ናይ ኣቦነት ነገር። ብድሕሪኡ ከዓ ንደቀይ ናፊቐ ኢሉ ከዓ ኣብኡ ውላድ ስለ ዝነበሮ ብሱዳን ገይሩ ከዓ ናብ ደቁ ከይዱ። ኣብ ኣጋጣሚ ነገር ናይ ኣብኡ ምስ ከደ ከዓ ነብሱ ምሓሩ ከዓ ዓሪፉ ማለት እዩ። ክቡር ወላዲኺ መንግስተ ሰማይ የዋርሶ። እቲ ፍቕሪ ናይ ወላዲ ማዕረ ክንደይ ከቢድ ምዃኑ ክርዳእኒ ስለ ዝፀንሐ እዩ። ደሃይ ወላዲኺ ከረኺብኪ ዶ ኢለ ኣብ መንጎ የእትየልኪ ፀኒሐ እዛ ሕቶ ኣኽቢረይ። ሕራይ ሎማዓንቲ ብዓቢኡ ኣብ ስቱድዮና ዓዲምናኩም ዘለና ከም ኣብነታውያን ሰብ ሓዳር ብምዃን ኢኹም። ስለዚ ንድሕሪት እየ ክመልሰኩም ናብታ ናይ መጀመርታ መዓልቲ፣ ብኸመይ ኢኹም ተላሊኹም፣ ብኸመይ ኢኹም ተራኺብኩም፣ እታ ኣጋጣሚ ከመይ ትዝክርዋ? እዚ ተሸመ ክልተ ኣሕዋቱ ብፈንጂ ይሞቱ እሞኒ ዓቢ ጀርዲን ነይርዎም። ዓዲ ገዳይ ዓዶም ዓቢ ጀርዲን ነይርዎም። ሕጂ ፅቡቕ ሕርሻ እዮም፣ ፅቡቕ ናይ ሕርሻ ክስታይ ነይርዎም። ኣብኡ ፈንጂ ናብ ንግሆ ተሲኦም ሰዓት 4 ናብ እቲ ግራት ፈንጂ ፀኒሑ ክስታይ ገይርዎም። ክልቲኦም ኣሕዋቱ ይሞቱ ብፈንጂ። ሽዑ እቲ ሓዘን ከቢድ እዩ። ኣብ ከባቢኻ ሰብ ተሞይቱ ሲ ዋላ ዓቢ ከማን ይኹን ዋላ ወዲ 95 ገለ ኮኑ 2 ወርሒ ገለ ካብኡ ከይተፈለኻ ኢኻ ኣብቲ ሓዘን ትድቅስ፣ ብፍላይ ጎረቤትካ ተኮይኑ። ሕጂ ንሱ ድማ ብጣዕሚ እዩ ዓርከይ እቲ ተሸመ ዝብለኪ ዘለኹ። ሕጂ እውን ንሱ ብሂወት የለን። ኣምላኽ መንግስተ ሰማይ ይዋርሶ። ኣሜን። ኣብቲ ሓዘን ሕጂ ኣነ ይመላለስ ነይረ። ተረዲኸኒ? ድሓር ንሳ ድማ ኣዲኡ እንድዕኡን ከም ዝመሓዙት እየን። እዛ ዓርከይ ዝብለኪ ዘለኹ ተሸመ ምስ ኣዲኣ፣ ንሳ ሓረጉ ትበሃል፣ ኣዲኣ ድማ ሳራ። ሓረጉን ሳራን ሕጂ መሓዙት ማለት እየን። ትመጽእ ኣብቲ ሓዘን ገለ ሻሂ ክስታይ ገይራ ትኸይድ ገለ። ሽዑ ምስ ረኣኽዋ ዝያዳ እኮ የዒንታይ ስሒቡኒ። ንተሸመ ኣብ ሓዘን ከለኻ። እወ፣ ኣካሳስ ትጻወት ገለ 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 ምሽ ኣለኪ። ሽዑ ክስታይ ገይረ። ድሓር በዚኣ እታ ክስታይ ካብኡ ኣነ ከፍተኛ እዩ ዝበሃል ነይሩ፣ እዚ ሕጂ ዞባ ዝበሃል ዘሎ። ኣብ ከፍተኛ ይሰርሕ ነይረ። እቲ ናተይ ስራሕ እንዳዘርካ ናይ ግብሪ ምፅራይ፣ ናይ ጓሓፍን ግብርን ምፅራይ ናይ ማዘጋጃ ቤት ማለት እዩ። ዋና ገዛ ተኮይኑ ናይ ግብርን ናይ ጓሓፍን ተብሎ፣ ተኸራያይ ጥራሕ ተኮይኑ ከዓኒ ናይ ጓሓፍ ጥራሕ ከፍልዎ። ሕጂ ይዘውር ነይረ። ኣብ ሓንቲ ገዛ ኳሕኳሕ ኣቢለ ኣትየ። ላዕሊ ምዃና ገዛ ተሸመ ይነግረኒ ነይሩ፣ እቲ ኣሕዋቱ ዝሞትዎ ዝብለኪ ዘለኹ። ነጊርካዮ ነርካ ዲኻ ኮንካ ኪዱ? ኖ፣ ኖ። ኣታ እዛ ጓል ኣበይ ገዛውታ? እታ ቡን ትገብረልና ሻሂ ገለ ተፍልሕ ኣበይ ድዩ ገዛውታ ጠፊኣ ገለ ኢለ። እምበር ብክሳይ ኣይበልኩን። ኣብዚ ልዕሌና እንዲ ጥቓ እንዳ ጋብር ገለ ብለኒ። ሕጂ እዚ ሓዘን ተወዲኡ፣ ተስካር ተገይሩ፣ ገለ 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 ተዓጽዩ እቲ ሓዘን ማለት እዩ። ኣነ ከምዚ ዝብለኪ ዘለኹ ኣብ ከፍተኛ ዝሰርሕ ነይረ። ኣብቲ ግዜ እዚ፣ እዚ ሕጂ ዞባ ዝበሃል ዘሎ ከፍተኛ 1፣ ከፍተኛ 2፣ ገለ ገለ እንዳተባሃለ ኣነ ካብ ከፍተኛ 8 ዝዝውር ነይረ። ሕጂ ናተይ ስራሕ ግብሪ ምጽራይ፣ ናይ ግብርን ናይ ጓሓፍን ምጽራይ ማለት እዩ። ኳሕኳሕ ኣቢለ ክሳይ ተበልኩስ እንዳተመሸጠት ጸኒሓትንስ ተኸፍቶ። ግብሪ ከፊልኩም ዶ ይብላ። ሕጂ ኣነ ሞት ኣይፈልጥ፣ ኣደያ ትፈልጥ ትብለኒ። እባ ተኻረይቲ ኢኹም ዋላ ዋና ገዛ? ናትና እምበር ናይ ኣደ እዩ። ኣዴኺ ቤላ ስራሕ እንዳ ችፖሊን እያ ትሰርሕ ነይራ ሽዑ። እንዳምንታይ ማለት እዩ? እንዳ ጫማ፣ ፋብሪካ ጫማ። ስራሕ እሞ ሕተት እያ፣ ናይ ግብሪ ናይ ጓሓፍን ሲ ቀሪብክለይ ጽንሒ በልያ ይብላ። እንኳዕ ከማን መመላለሲት ረኸብኩ ገለ መለ ኢለ። ተረዲኸኒ? ናይ ዓይኒ ፍቕሪ ከዓ ሒዝካ ነይሩ እዩ። ነይሩ፣ ኣቐሚጡለይ ከይዱ ነይሩ ናይ ክሳይ። እንኳዕ መመላለሲት ኣበልኩ ኢለ ይመጻ። እንታይ ጌርኪ ይብላ። ረሲዐዮ ኣይሓተትክዋን ኣደይ። ሕጂ ንሳ ብዛዕባ ደንታ የብላን፣ ኣነ ጥራሕ እየ ስታይ ዘብል ዘለኹ። መሊሰ መጺኣ ድሓር ምስ ሓደ ወዲ ትጸንሓኒ። ደልዳላ ወዲ እዩ። ሕጂ ከምዚ ኮፍ ኢሎም እንዳዕለሉ ገለ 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 እዮም። ኣነ ኸዓ ብድፍረት ትውለ እንታይ ጌርኪ ይብላ፣ ዋላ ሓንቲ። በሊ ማይ ኣስትይኒ ኢለ። ማይ ኣስትያትኒ ከይደ። እንታይ እዛ ጓል እንታይ ዝበልዎ ወዲ ደኣኒ እዚ ገለ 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 ኢለ ኣነ ክጭነቕ ጀሚረ። ተመሊሰ እንታይ ጌርኪ? ሽዑ ቀሪባትለይ ጸኒሓ። እዚ ናይ ስድራ ቤት እዩ፣ ናይ ወረስቲ እዩ። ወረስቲ ድማ ኣርባዕተ ኣሕዋት ድዮም ሓሙሽተ ኣሕዋት እዮም። በዚ ኣጋጣሚ ንቆርጫጭ ጓል ሓቱኒ ጓል ኣሞ እያ። ቆርጫጭ ከዓ ወዲ እኳ እዩ። ሕጂ እቲ ገዛ ናቶም ተስፋ ኣለም ኣረፋ። እዚ ናይ ስድራ እዩ ከምዚ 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 ትብለኒ። መቸም ይመላለስ ንዓኻ ጽር እንኳዕ መመላለሲ ረኸብኩ ገለ ገለ ኢሉ። እቲ ወዲ ከዓ ደስ ኣይብሎን። እንታይ እዩ እዚ ወዲ? ሕጂ ወተላ ዝበሃል ዓርከይ ኣሎ፣ እታ ብርሃነ ተላ እዩ ዝበሃል። እታ ናይ ኮሜዲ ሽም ብርሃነ ዝመረጽኩዋ ከማን ንዑ ነቲ ዓርከይ ንምዝካር ኢለ፣ ዓዲ እንግሊዝ ኣሎ ሕጂ። ድሓር ንወተላ ግን ፈልጦ እየ፣ ንዓይ ድማ ምስ ወተላ ይርእየኒ ገለ ገለ። ስምዓኒ እንዶ፣ እቲ ኪዳነ ግርማይ ዝበሃል ወዲ ሲ ኣብ ከምዚ እንታይ እዩ ዝመላለስ ገለ ገለ። ንራኸብ። ኪዳነ ሕጂ ሽሙ ሚስተር ኤክስ ክብሎ እየ፣ ምኽንያቱ ደስ ኣይብለንን ሽሙ ክጠቅስ። ከም ዝብለካ ኣሎ ሚስተር ኤክስ ገለ መለ ብለኒ። እዋ እሞ እንታይ ደይለያ፣ ናይ ግብሪ እኮ እያ ሓቲታ ኣነ። ኣፍቅርኒ ደይለያ፣ እንታይ ደይለያ ገለ ገለ። በዚ መቸም ክሳይ ይኸውን። ደሓር ንሳ ብዙሕ ክሳይ ናብኡ ኣይነበራን። ከምቲ ደሓር ኣነ ዘጽናዕክዎ ገለ መለ፣ ንሱ እንዳመጽእ ክሳይ ዘብል ገለ፣ ቁርብተይ ብዓይኒ ምፍራሕ ገለ መለ ክሳይ ትገብር። ሕጂ መርዓ ናይ ሓፍተይ ነይሩ። ቅድሚ መርዓ ሽዑ ሓደ ሰሙን ክተርፎ ከሎ ዊዲን ፓርቲ ዝበሃል ነይሩ። እዚ ናይ ተመሓዙት ገለ መለ ምስዕሳዕ ገለ ገለ ገለ፣ እተን መሓዙት ድማ ዝተፈላለየ ህያብ ገለ ሒዘናለን ዝመጻ ማለት እዩ። ማለት እዩ፣ ከምቲ ናይ ቀደም። ኣብቲ ፓርቲ ይዕድማ። ንሱ ኸዓ ይሰምዕ፣ ከይትኸዲ ይብላ። ኣብታ ናይ ሓፍቲ ኪዳነ ፓርቲ ከይትኸዲ። ፈንጺጋቶ መጽያ። ምሸት ኮይኑ ገለ ኣብኡ ኣረቂ ጽራይ እንዳእተና ሰቲና ገለ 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 ገለ። ኣጋጣሚ ሽዑ ኪዳነ ጽብሃ ነይሩ። ከም ዝርእየካ ዘለኹ ትበጽሕ ኣይትኽእልን። ዋላ ኪዳነ እውን ሰትዩ ነይሩ ኪዳነ ጽብሃ። ግን ንሱ ይሓይሽ፣ ዋላ ኣብቲ ፊዚካል ክስታይ እውን ንሱ ድልድል ካብ ተመለስ ደሓን። ኣነ ንኣኽበረት ባዕለይ ከብጽሓ እየ ገለ። ንሱ እዚ ዝበልኩኹም ይሰርኤክስ ክመላለስ ይውዕል ኣብታ ገዛ ተዓጽያ ገለ መለ ኣይትኺዲ ኢላያስ ከይዳ ማለት ድዩ ኢሉ ህልኽ ሕዞ ወዲ። ሕጂ ከምዚ 8ን ፈረቓን ገለ ኣብታ መስጊድ ጥቓ ገዝኦም ክንበጽሕ ከለና ንሱ ኸዓ ምስ ሓደ ዓርኩ መጽእ። ኣብ ገዝኦም ጸኒሑ ማለት እዩ፣ ስኢኑ እንዳመጽእ። ፊት ንፊት ንራኸብ። ኣነ ሕጂ ሸገግ እየ ኢለ ዘለኹ። ኣላታን ዘይብላን እብለኪ ኣይትኺዲ ኢለኪ ኢሉስ ብካሶት ግብ ኣይብላን ገጻ። ኣታ ጓል እንድያ። ጓልሲ ልዕሊ ኩሉ ኸዓ ምስ ወዲ ኮላስ ኣይትህረምን እያ። ስለምንታይ መናዲኻ ዶ ክሓፍረካ እየ ንዓይ? ንዓኻ መን ገዲፍካ? ኣብዚ መሬት ጸጢሑኒ። ከምዚ ዝብለኪ ዘለኹ። ቁሩብ ከይትከላኸል ከዓ ሰቲኻ ኢኻ ዘለኻ። እዋ፣ ተኸላኺለ ኸውን ኣይተኸላኸልኩን ሓቂ ሓይሽ ክግምት ኣይክእልን እየ ሕጂ። ንሳ ካባና ሪሕቓ ክስታይ ገይራ፣ ግን ኣጋጣሚ ሓደ ምስኡ ዝነበረ ወዲ ነይሩ፣ "እታ እንታይ ትገብር ኣለኻ?" እሞ ንኪዳነ ግርማይ ድማ ገለ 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 ኢሉ የገላግለና መቸም። እዚኣ ከዓ ትፀርፎ ገለ። ሕጂ እቲ ህልኽ በዚ ይጅመር። ተዓንቶ ወይ ጊፍት ዝበልኩኺ ተረዲኸኒ? ኣነ ናይ ከፍተኛ ሸውዓተ፣ ከፍተኛ ሸሞንተ ሰራሕተኛ ስለ ዝነበርኩ፣ ደሞዝ ኣብ ወርሒ ሓንሳብ እየ ገንዘብ ዝረክብ። ንግደት ይመጽእ ናይ ኣኽርያ። ንኣኽበርስ ሓደ ነገር ክገብረላ ኣለኒ ገለ ገለ ኢለና። ሕጂ ከምቲ ዝበልኩ ቁሩብተይ ጸቕጢ ስለ ዝገበረላ ክስታይ ተብል ነይራ ንሳ። ብምሉእ ክስታይ ኣይተቕርቦን እያ ነይራ። ኣብርሃም ዝበሃል፣ ኣብርሃም ተኽለ ኣጋጣሚ በዚ ኣጋጣሚ እዚ ከመስግኖ ይደሊ። ኣብ ከምዚ ኣብ ውድድር ኣለና እሞኒ ኣስቤዛ ዘይትበኒ ይብሎ። ባ ኪዱን መሸማ ሒዝካ ምጻ ውሰድ። መዓት ብለካ ከምዚ ሕፀን ኣሕልፍ መታን ክትስሕባ ኢሉ። ካውሎ ይትበሊ፣ ካሮት ይትበሊ፣ ገለ ይትበሊ፣ ሽጉርቲ፣ ኩሉ እቲ ዘድሊ ንንግደት። ኣሃ፣ ንንግደት እዩ። ንንግደት፣ ንግደት ስለ ዝነበረ፣ እዋ፣ ተረዲኸኒ? ተሰኪማ ብለኪ። ኣብ ስዕላ ገለ ከም ዝተቐቢላቶ፣ ብኸምዚ ኢና ሕጂ እቲ ኣብ ፍቕሪ ዓለም ንኣቱ ምስ ኣኽበረት ማለት እዩ። ሕራይ ኪዱን፣ ናይ ልዕሊ 32 ዓመት ዝኽሪ ኢኻ ንድሕሪት ተመሊስካ ኩሉ ሓደ ብሓደ። 35። እዚ ሕጂ ኣብ 90፣ ከባቢ 90። 35። ቅድሚ መርዓኹም ዝነበረ ናይ ፍቕራዊ ቅድሚ ኣነ ንሳን ናብ ፍቕሪ ዓለም ምእታውና ማለት እዩ። እንታይ ክገርመኒ ጸኒሑ፣ ኩሉ ሓደ ብሓደ ኣይረሳዕካዮን፣ ወላ እቲ ዝግበር ዝነበረ ነገራት ካብቲ መጀመርታ ክትሪኣ ከለኻ የዒንታ እዩ ደስ ኢልኒ ከምዚ ከይደ ዝነበረ ባእሲ ዝነበረ ህልኽ ምስቲ ወዲ ኩሉ ክትዝክሮ ጸኒሕካ እስከ ጸሪኤክስ ሰሚኻዮ ኣለኻ። ኣኽቢር፣ ናትኪ ጦብላሕታኸ ኣብዚ ከመይ ይመስል? መጀመርታ ንኪዱን ናብኡ ምልስ ኢልኪ ናብቲ ናይ ቀደም ዝነበረ ኣቃውምኡ፣ ጸጉሪ ከምዚ ድዩ ነይሩ ዋላስ ከመይ እዩ ነይሩ ጸጉሪ ናይ ኪዱን? ንስኺ ኸ እንታይ ይስምዓኪ ነይሩ ንመጀመርታ ግዜ ኣብ ዝረኣኽሉ እዋን ዝነበረ ኩነታት? ከምዚ ከዕልለና ጸንሐ ከዓ ብዙሕ ገልጠምጠም እዩ ከዓ ሓሊፉ ምስቲ ዝነበረ ወዲ ማለት እዩ። ንዓኺ ኸ እንታይ ስምዒት ይህበኪ ነይሩ? ክልቲኦም ክበኣሱልኪ ከለዉ ዝያዳ ኸ ናይ መን ስምዒት እዩ ኸ ነይርኪ? ንመን ትፈትዊ ነይርኪ ትኾኒ? እወ፣ እቲ መጀመርያ ኪዳነ ክመላለስ ከሎ ኣብቲ ገዛ ከምዚ ንዓይ ዝደልየኒ እውን ከምዚ ንዓይ ዘፍቅረኒ ኣይመስለንን ነይሩ። ኣብቲ ሓዘን ከ ትዝክርዮ ዶ? ኣብ ሓዘን ይርኢ? እወ፣ እወ፣ ይዝክሮ። እወ፣ ይዝክሮ። ዓርከይ እዩ፣ ሰላም በልዮም ይብለኒ ነይሩ። እቲ ተሸመ ነብሱ ምሓሮ። ሰላም እብሎም፣ ሻሂ ይቕድሓሎም፣ ቡን ከኣ እገብር። ብድሕሪኡ ኣብ ገዛና ኳሕኲሑ ክመጽእ ከሎ ግን ናይ ግብሪ ገለ ክብል ከሎስ እንታይ እዩ እዚ ወዲ ናይ ግብሪ እንዳበለ ደጨንቐንስ እንታይ እዩ? ደሓር ነደይ ነጊረያ። እንታይ ስለ ዝኾነ እዩ ገለ ትብለኒ። እንታይ ናይ ግብሪ ገለ እንዳበለስ ይመጸኒ ኣሎ። ሕጂ እቲ ወረቐት ሃብኒ ከርእዮ። ድሕሪ ብዙሕ ግዜ እቲ ወረቐት ሂባትኒ የርእዮ ማለት እዩ። ደሓር ግን ይመጽእ ይመጽእ እሞ ደሓር እተን መሓዙተይ እዚ ወዲ ሰብ እንዳመጸ ናይ ግብሪ ገለ ገለ የሸግረንስ ኢለስ ነተን መሓዙተይ የዕልለን። እዋ። ብድሕሪኡ ግን እንዳተመላለሰ ከም ዝብለኪ ዘሎ ናይ ሓፍቱ ናይ ኣዋልድ ነይሩ። ኣብኡ ተዓዲምኪ ከይድኪ? ኣብኡ ተዓዲመ ምስ ከድኩ ብድሕሪኡ እቲ ርእሱ ሽዑ ኣፍሮ እዩ ነይሩ፣ ብሚዶ ዝምሸጥ እዩ ነይሩ። ደሓር ግን እንዳሰሓበኒ መፅዩ። በቃ ብዓይኒ ፍቕሪ ክሪኦ ጠሚተ ጀሚረ ማለት እዩ። መስተፋቕር እየ እኮ ገይረልክ እምበር ኣይስተሳሓብክን። ኣይ፣ መስተፋቕርሲ ማልበሽ እቲ ወዲ ብዓይኒ ፍቕሪ ይጥምተኒ ነይሩ ይኸውን እንዲ እዩ ኸይ። ግን ኣርባዕተ ቆልዑ ስለ ዝወለደ፣ እቲ ኣርባዕተ ቆልዑ ከም ዝወለደ ብኻልእ ሰብ ይሰምዖ ነይሩ እሞ፣ ግን ምስኡ ንኸፍቅሮ፣ ምስኡ ንኽዘውር ግን ዕድል ኣይሃብክዎን ኣነ። ምኽንያቱ እሳ ጓል ኣንስተይቲ ከማያ፣ ስለዚ ንዑ ኸዓ ይነግሮ ነይረ። ብድሕሪኡ ግን ከም ዝብሎ ናይ ኣዋልድ ኣምሲና ኪዳነ ሰትዩ ነይሩ፣ ኣና እውን ቁሩብ ከምኡ ጥዒመ ነይረ። እንዳመጻና ከለና ኣነ ተሃሪመ፣ ንሱ ተሃሪሙ። ንሱ ገዛ ምስ ከደ ኣነ ደቂሰ፣ ኣደይ ሰዓት 5 ቡን ሰትያ እያ ትኸይድ ንስራሕ። ቸቦሊን እያ ትሰርሕ ነይራ። ሕጂ ኣደይ እታ ገዛ ኣገፍቲናታ ምስ ከደት ኣይዓጸኽዋን። ኣነ ደቂሰ። ንንግሆ ማለት እዩ። ንግሆ ይመጽእ። መን እዩ መጺኡ? እቲ ወዲ፣ እቲ ሃራማይ። ሃራማይ መጺኡ ኮፍ ይብል። ሕጂ ኣነ ደቂሰ። ከመይ ገይረ ካብታ ገዛ ይውጻእ? ኣብዚኣ ክሃርመኒ ገለ ይብል። ኣጋጣሚ ናይ ኣምላኽ ነገር ሓደ በዓል ልቺ ዝዘውር ኳሕኳሕ ይብል። መን ናይ ልቺ ትቕበልኒ ዶ ብለኒ። ውይ ሕራይ ኢለ ካብዛ ዓራት ተሲኤ ብጃማ ገይረ ነይረ። በዛ ብጃማ ዝገበርኳ ሸበጥ እየ ገይረ ነይረ፣ ብኣ ገይረ ይኸይድ ማለት እዩ። እታ ገዛ ጋህ ኣቢለ ከይደ፣ መሓዛይ ወይኒ ትበሃል ነይራ፣ ቆልዓ ገይረ ጸዊዐያ። እታ ገዛ ዕጸውያ እሞ ከይዱ ናይ ክድን ከዓ ንገርኒ ኢኺ ኢለያ። በቃ ከይዱ ኢላትኒ። ምስ ከደ ሓደ ዓርኩ ነይሩ፣ ነቲ ዓርኩ ኮፍ ኣቢለ ገሊጸሉ ሕጂ። ምኽንያቱ እዚ በዓል ሓዳር ኣቦ ቆልዑ ዝወለደ እዩ። ኣነ ግን ንኪዳነ መሪጸዮ። ስለ ዝመረጽክዎ ምስ ኪዳነ እየ ክቕጽል ኢለ በዚኣ ምስ ኪዳነ ቀጺልና ማለት እዩ። ሕራይ ኪዱን፣ ብናይ ዓይኒ ፍቕሪ ዝጀመረ እቲ ናይ መጀመርታ ሃነይነታ ኣይክኸውን ዝኽእል። ምኽንያቱ ኣብቲ ሓዘን ኣዒንታ ርእየ እየ ፈትየያ ኢኻ ኢልካና። ደሓር እቲ ፍቕሪ እንዳዓሞቐ ምስ ከደ እንታይ እዩ ደስ ኢልካ ልዕሊ ኩሉ ካብ ካልኦት ዝመረጽካያስ እንታይ ነገራ እዩ ደስ ኢልካ? ኣቀባብላ ድሓር ማለት ሲ ምሽ ኣለኪ ትወሃሃድ ማይን ጸባን ድዩ ዝበሃል፣ ማይን ጸባን ገለ ትኸውን ትወሃሃድ ክመጽእ ከለኹ ቡን ገለ ቅድሚ እቲ መርዓና ወይ ሓዳር ምግባርና ማለት እዩ። እቲ ኣቀባብላ ንባዕሉ እቲ ተገዳስነት ገለ ንሓንሳብ ስርሐይ ረሲዐስ እቲ ናይ ክስታይ ሒዘ ምስኣ ይውዕል። እቲ ግብርኻ ተኽፍለሉ ዝግባእ። እዋ፣ ምስኣ ይውዕል። እመነይ እመኒ። ደሓር ይኸይድ። ሓለፍቲ ሽዑ ክልተ ነይሮም፣ ሓደ ኣቶ ኪዳነ ዝበሃል መጀመርታ፣ ይሂ እንታይ ገለ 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 ብለኒ፣ መብዛሕትኡ ገዛ ተዓጽዩ ጸንሓኒ፣ ገለ ገለ፣ እንታይ ተዓጽዩ? ኣይትኹሕኩሕን ዲኻ? ዋ፣ ይኹሕኩሕ እምበር። ድርቕ ዝበልኩ እየ ነይረ፣ መማቕኔጣ። ኣካል። እዋ፣ ዋ። እሞ ኣይከፍቱኻን? ሓደ ክልተ ዝኸፍቱ ኣለዉ፣ ገሊኦም ድማ ከምዚ ዝያዳ ክሳይሲ እንድዒ ኣኼባ ድዩ ዘሎ ዋላ ገለ? ከምዚ ዝብለሉ ዘመኽንየሉ ነይሩ። ምስኣ ውዒለ ይኸይድ ገለ። ግን ካብቲ ሓላፊየይ ዝቋየቖኒ ንላዕሊ፣ እቲ ምስኣ ዘሕልፎ ዝነበርኩ መዓልትታት ዝያዳ ባህታን ሓጎስን ስለ ዝፈጥረለይ፣ ብዙሕ ክስታይ ኣይገብሮን ነይረ። ናይቲ ሓላፊየይ ተግሳጽ ዋላ መጠንቀቕታ ክበኒ ነይሩ ገለ ገለ። ግን ኣይግድሰንን ነይሩ። ዋላ ደሞዝ ዝቑረጸለይ ገለ ገለ ኢለ፣ 120 እየ ሽዑ ደሞዝ ዝኽፈል ነይረ ንወርሒ። ሽዑ ብዙሕ እዩ በቲ ግዜ። ብዙሕ እዩ ግን፣ ማለት ሲ፣ ክትነብር ሲ ትኽእል ኢኻ ወርሒ ሙሉእ በተን 120። እሞ ኸዓ ኣነ ኸዓ ኣብ ትሕቲ ኣቦይን ኣደይን እየ ዝነብር ነይረ። ተረዲኸኒ? ሕጂ ብዙሕ ግን ዝያዳ እንታይ ካብአን ከዓ ቆረፅኻ ነይረ ብሰንኪ እዋ፣ ፊደል። እዋ፣ ጽቡቕ ኣለኺ። 17 ቅርሽን ነጥቢ 35 ድየን ገለ መለ ይቑረጻኒ ነይረን። ሕጂ ዝያዳ ግን ናይቲ ክስታይ ገለ ዘይኮን ጥራሕ ምስ ኣኽብረታ ኣዕሊለ ይምጻእ እምበር ዋላ ድላይ ዝገበረ ይግበር ገለ መለ ብል ነይረ። ሕራይ ኣኽቢር፣ ስርሑ ኣባቲኽኪ ክሳብ ምሳኺ ዝውዕል ጌርክዮ ነይርኪ። ናይ ብሓቂ። እቲ ፍቕሪ ተጀሚሩ ኣሎ፣ እቲ ጉዕዞ ተጀሚሩ ኣሎ ማለት እዩ። ብድሕሪኡ ከዓ ትኽ ኢሉ ከዓ ናብ ገዝኡ እዩ ከዓ ሒዙ ክኸይዱ። ናይ ሓፍቱ መርዓ ስለ ዝነበረ ናብቲ ፓርቲ ሒዙ ክኸይዱ። ኣቀራርባ ናብቲ ገዛ ከመይ ገይሩ ተቐቢልኪ? ንስድርኡ ወይ ከዓ ነተን ዝነበራ ኣብኡ ዝነበራ ሓፍቱ እያ ክትብሉ ትኽእል ነይራ ፓርቲ ስለ ዝኾነ። እንታይ ኢሉ ኣላሊኪ? ከም ምንታይ ዕድምቲ ጋሻ ኢኺ ኣቲኺ ናብቲ ገዛ? እወ፣ ሕጂ ናይ ሓፍቱ ፓርቲ ኢሉ እዩ ዓዲምኒ። ኣብቲ ግዜ እቲ ግን ኣብቲ ስድራ ሲ እዚኣ ከምዚኣ ገለ ኢሉስ ኣየላለየናን ማለት እዩ። ጥራሕ ግን ከም ዕድምቲ ኮይነ እቲ ገዛ ኣትየ። ግን ኣዕሩኽቱ ፈልጡኒ እዮም። ከመይ ኣቀባብላ ጽቡቕ ገይሮም ተቐቢሎምኒ፣ በሊዐ ገለ፣ ኣብኡ ኮፍ ኢልና ማለት እዩ። ሕጂ እቶም ኣባሻውል ገዛውቲ ኣብኡ ይመጹ ክድንሱ ገለ ገለ እሞ፣ ኣነ ከዓ ምስ ዓርኪ ኪዳነ ጽብሃ ኮፍ ኢለ። በዛ ኣጋጣሚ ስነ ጥበባዊ ኪዳነ ጽብሃ እዩ። ኪዳነ ጽብሃ። ስነ ጥበባዊ። ሕጂ እዞም ኣወዳት ይስዕስዑ ገለ ገለ እሞ፣ ከምዚ ነጸላ ሕጽር ዝበለት ገይረ ነይረስ፣ ነዛ ነጸላ መንጠል ኣቢሎምኒ ከይዶም እቶም ኣወዳት። ዋ፣ እንታይ ኮይኖም ነጸላይ መንጢሎምኒ ኢለ ሱቕ ብል። ሕጂ ኣነ ክወጽእ ኣይከኣልኩን ደገ። ነጸላ ክነዕ ውሰድዮ ገለ ብሉኒ። ዋ፣ ኣነ ይወስዶን እየ፣ ዋላ ውሰድዎ። ብድሕሪኡ ዓርኪ ኪዳነ ይሓርቕ ሕጂ። ንምንታይ ነጸላ መንጢልኩማ? ደሊናያ። ኣይትደልይዋን ኢኹም። ኖ፣ ደሊናያ እምበር ኣይትደልይዋን ኢኹም። እዚኣ ሰይቲ ኪዳነ ሓወያ፣ ዓርኪ ኪዳነ ሓወያ። ንዓርኪ ኪዳነሲ፣ ዓርከይሲ ዓርኪ እያ። ሕጂ እታ ነጸላ ካብ ኢዱ የምጽኣ ማለት እዩ። ብድሕሪኡ ኣብኡ ምሲና፣ እቲ ግዜ መስዩ፣ ብድሕሪኡ ካብኡ ውጺና ከዓ ክንዘናጋዕ ንወጽእ ማለት እዩ። ጻዕዳ ክርስትያን እዩ ዓዱ፣ ወዲ ጻዕዳ እዩ ዝበሃል፣ ምሳና ነይሩ፣ ነብሱ ምሓሮ። ብድሕሪኡ ከም ዝብለክን ከፋንወና ከዓ ንቕጽል። ሕጂ ንስኻ ሰቲኻ ኣለኻ፣ ንሕና ክነፋንዋ ይብሎ። ኖ፣ ኖ፣ ባዕለይ እየ ዘፋንዋ። ባዕለይ፣ ነታ ናተይስ ባዕለይ ደኣ ኢሉ። የዒንታ ከይስሕቦም ኢለካ። ሕጂ ብኸምዚ እቲ ፍቕሪ እንዳቐጸለ ከይዱ። ሕራይ፣ እስከ ኣብዚኣ ቁሩብ ንድሕሪት ምልስ ከብለኩም። መዓስ እዩ ንፍቕሪ ሓቲትኪ? ነይሩ ድዩ ከምኡ ከምዚ ኣፍቂረኪ እሞ እንታይ ትብሊ ነይሩ ድዩ? ዋላስ ኣብኡ ከለኻ ኢኻ ትናበብ ነይርካ ሽዑ? ኖ፣ ኖ፣ ግልጺ እምበር ነይሩ። ኣነ ከምዚ ንዓኽሲ መሲጥክኒ ኣፍቂረኪ ስለ ዝበለኒ ግድን ኣነ ከዓ ተቐቢለዮ ማለት እዩ፣ ሕራይ ኢለዮ። ሽዑ ዲኺ መልሲ ሂብክዮ ዋላ ሓስበሉ? ሸዓ። ሸዓን ሸዓ ነይራ። ምኽንያቱ ካልኦት ከይወስዳኒ። ምስቲ ሽዑ መልክዑ ዝነበሮሲ ዋላ ኣነ ንባዕለይ እውን ተማሪኽኪ ነይርኪ። ከምቲ ኣነ ዝተሰሓብኮ። ኣብ ክልቴኹም ጸኒሑ እዩ እቲ ፍቕሪ ማለት እዩ። ነዎ ነይሩ እዩ። ሰብኣይን ሰበይትን ካብ ሓደ ዒላ ይግለሉ ድዩ ዝበሃል? ትኽክል። ሕራይ ኪዱን ንፍቕሪ ከም ዝሓተትካያ ክትነግረና ጸኒሕካ ኣኽቢር። እታ ናይ ሸዓ መዓልቲ ንፍቕሪ ዝሓተትካላ መዓልቲ ከመይ ትዝክራ? እታ ኩነታት ከመይ እያ ነይራ? ኣበየናይ ቦታ ኢኹም ከ ነይርኩም? ኩሉ ይዝከረካ ስለ ዘሎ እዩ ብደቂቕ ዝሓተካ ዘለኹ። ጽቡቕ ኣለኻ። ኣኽቢር እንታይ ተኸዲና መጺኣትካ? ሕጂ እታ ንፍቕሪ ዝሓተትኩላ መዓልቲ ዝገርመኪ ምስ ተሸመ እየ ከምኡ ነይረ። እዚ ዝብለኪ ዘለኹ ዘላለየና ኣብ ሓዘን ገለ ኣብቲ ፒያሳ 19 ሓምለ ዝበሃል ነይሩ ሽዑ። ኣብኡ ንዑ ድማ ትፈትዎ ጓል ነይራ እሞ ንኩሉ ግዜ ዝመጻ ነይሩ፣ ኮሚደረ ገለ መለ ትሸይጥ ጓል። ሕጂ ናብኡ ተቋጺርና ምስኡ ንኣኽበረትሲ ከምዚ ኢለ ክስታይ ገይረ ኣለኹ፣ ቆጺረ ኣለኹ ገለ ይብላ። ጽቡቕ ሰሊጡካ ኪዳነ ገለ ገለ ብለን። እዎ ተመጺኣሲ ዝሰልጠኒ እዩ ዝመስል። ግን ደንጉያ ኣጋጣሚ። ሕጂ ኣብቲ ከባቢ እንዳ ኪዳነ ምህረት እንዳ ስዋ ነይሩ። ሽዑ ብጣዕሚ ዝሰታያት ኢና ነርና። ብፍላይ ኣነ ዝያዳ ካብ ዳይመንድ ክቡንስ መስተ ተቐሪቦምለይ ናብቲ መስተ ይጎይ። ሰብ ክንድኡ ስዋ ኢኻ ከዓ ትፈቱ ነርካ? እዎ። ሕጂ ክላ ንዓና ኢልናስ ክንሰቲ ንኸይድ ስዋ። ኣብኣ እንዳሰተና ኣኽበረት ድማ መፅያ ናብኣ። ኪዳነ ዳ የለን ድዩ ገለ። ሕጂ እምበር ደንጊኸዮስ ምስ ተሸመ ከይዶም። ተሸመ ኸዓ ነጊርዋ እዩ። ኣጋጣሚ ረሲዓታ ሽማ ኣብ ከባቢ ኪዳነ ምህረት እያ ግን እንዳ ስዋ እንዳ ክስቶ ኣለና ገለ ምናልባት ተመፅያ ይብላ። ሽዑ ዳርጋ ኣቢላ ኣብ ፅቡቕ ረስኒ ኣቲና ድማ ንሱ እንዳሰተና እንዳሰተና እንዳጨረብና ክስታይ። ሽዑ መፅያ ንተሸመ ፅዋዕ። ወፂኡ ኣነ ክሸየን ገለ ይመሲሉኒ ብሰብ እያ ፀዊዓታ እያ ትወቅቲ ንሳ። ተመሊሳ ኣኽበረት መፅያ ትፅበየላ ገለ። እሞ ንዓበል መፅያ ኣኽበረት ገለ ብለኒ ኣነ ናብኣ ገዲፈ ይኸይድ። ሕጂ እታ መጀመርታ መዓልቲ ከምዚ ፃዕዳ ስፒል ዓይነት ጫማ፣ ጎና ክሳይ ጎልፎ ተኸዲና እያ መፅያትኒ። ዘይርስዓ። በቃ ሽዑ ኣብዚ ማክላይስ ካብ ቀደም እዩ ነይሩ። ተታሒዝና ኣብዚ ማክላይስ መፂና ማለት እዩ። ከምዚ ሕጂ ዘለዎ ጋርደን ገለ መለ ግን ኣይነበረን። እዚ መናፈሻ ገለ ዘሎ ሪኻ ከምኡ ኣይነበረን። ሓመድ ገለ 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 እዩ ነይሩ። እታ ፅርግያ ናብኣ ናብታ ክሳይ ጥራሕ እያ። ኣብታ ማእከላይ ናብኣ ጥራይ። ኣብኣ ኣቲና፣ ኣብኣ ሽዑ የዕሊለያ እሞ ክሳብ መዓስ ኢና ከምዚ ኢልና ክንዘውር? ኣነሲ ኦረዲ እቲ ናይ ፍቕሪ ገለ ዝበልከ እቲ ናተይ ናታን ምቅርራብ፣ እቲ ወዲ ምስ ሃረመና ገለ ገለስ ርዱእ እንዳኾነ ይመጽእ። ተረዲኸኒ? ኣነ ስርሐይ ገዲፈ ከምቲ ዝበልኩ ምስኣ ይውዕል፣ ንሳ እውን ከምኡ ተረዲኣ ብዙሕ ክፍለያ ኣይትደልን ነይራ ገለ። ሕጂስ ክልቴና ኮኾበይ ኮኾብካ ተጋጢሙ ገለ ድዩ ዝበሃል? ናይ ክልቴና ኮኾብ ከም ዘበለስ ርዱእ ነይሩ ናብ ክልቴና። ገና ኣነ ኣግሂደላ ክሳብ መዓስ ኢና ክበረት ከምዚ ኢልና ክሳይ ኣነ እውን ከማኻ እሞ ፍቓደኛ እየ ዋላ ሓንቲ ገለ ትብለኒ። ካብኡ እቲ ናይ ክሳይ ነገር ንጅምሮ ማለት እዩ። ፍቕራዊ ጉዕዞኹም ተጀሚሩ። ከመይ ትዝክርዎ ፍቕራዊ ጉዕዞኹም? ከመይ ነይሩ እቲ ኩነታት? ሕጂ ሓቂ ሓይሽ ኣነ ዝያዳ ኣብኡ ኣብቲ ገዝኦም ከሕልፎ እዩ ደስ ዝብለኒ ነይሩ። ኣብ ክንዲ ከተማ ወፂኻ ገለ እዚ ገለ ብዙሕ ኣይኮንኩን ኣነ፣ ዋላ ብባህረይ እውን ብዙሕ ክሳይ ኣይኮንኩን። ግን ዝያዳ ኣብ ገዝኦም ቡን እንዳሰተና እታ ነሕልፋ ገለ መለ ኣወል ራብዓይቲ ሓሙሸይቲ ዘይኮነሲ 20,000 ገለ መለ ኢና ንበፅሕ ነርና። ናይ ብሓቂ ከይተፈለጠና ተሓድሳታ ቡን ንቕፅል፣ ተሓድሳታ ቡን ንቕፅል። ስሕት ኢልና ግን ሸኽ ጀሚል ንኸይድ ነርና። ኣነ ዝያዳ ዝዝክራ ናይ ቀደም መናፈሻ ዘይኮነሲ ከምዚ ሓደ ክሳይ ኣሎ ሸኽ ጀሚል ዝበሃል ቦታ ኣስላምን ክስታንን ዝጥቀሙሉ ዘምልኽዎ ቦታ እዩ። ተረዲኸኒ? ሕጂ ናብኡ ኩሉ ሰብ ቡን ሻሂ ገለገለ ሕጂ ኣብዚ ክልተ ሰለስተ ኮይኖም ይዕልሉ በቲ ገለገለ ገለ ሶኒን ረቡዕን እዩ ነይሩ ዝያዳ ሰብ ዝኸዶ። ስሕት ኢልና ድማ ሸኽ ጀሚል ንኸይድ ነርና ቤት ገርጊሽ። እዚ ዝያዳ ዝከረኒ። ሕራይ ኣኽቢር እስከ እዚኣ ሕቶ ናባኺ ከብላ። ኪዱን ዝበዝሕ ግዜ እቲ ንዛወረሉ ዝነበርና ቦታ ናብ እንዳ ቤት ናይ ኣኽቢር እዩ ክብለና ጸኒሑ። ኣብኡ እውን ነዊሕ ግዜ ተሕልፉ ከም ዝነበርኩም እውን ፍሉጥ ነገር እዩ። ኣብቲ ገዛ በይንኺ ስለ ዝነበርኪ ወላዲትኪ ስራሕ እያ መስለኒ ኣይተርክበኩምን ነይራ ወይ ጎረባብቲ ኣለዋ? ጓል ኣንስተይቲ ከም ምዃንኪ መጠን እሞ ከዓ ሽዑ ዓቃባዊ ዝኾነ ባህሊ ስለ ዘለና ከዓ እንታይ ክገብር እዩ እቱ ምልስ ዝብል ዘሎ ዝወዲ እውን ክብላ ይኽእላ እየን። ሕሜታታት ዘይተርፍ እዩ። ከመይ ትብድህዮ ነርኪ እዚ ኩሉ ዝነበረ ክተዕልልና? እወ እዚ ሕሜታ ባህራዊ ናይ ጓል ኣንስተይቲ ግድን ዘሎ እዩ። ኪዳነ ክኣቱ ከሎሲ ይርእዮ እቲ ዘለናዮ ገዛ ከዓ ናይ ስድራ ቤት እዩ። ብድሕሪኡ ገዛ ኣትሞ ንዓይ ኣይዛረባንን ነደይ ግን እዛ ቆልዓሲ ሓደ ኣሎ መፂኡ እዛ ገዛ ኮፍ ኢሉ ውዕል ቡን ክሰትዩ ውዕሉ ደይትዛረብ እያ ገለ ኢለን ነደይ ይነግራ። ደሓር ኣደይ ስራሕ ውዒላ ቡን ገለ ቀራሪበ እታ ምግቢ ይቕርበላ እሞ እንዳፈርሐ ሽዑ ኣኽበረት ጓለይ እዚ ወዲ ሲ እንታይ ክገብር ኣብዚ ገዛ ኣቱ ኣሎ እንታይ ስለ ዝኾነ እንታይ ይደሊኪ ኢላ ኣደይ ሽዑ ትሓተኒ ማለት እዩ። እሞ ብኸምዚ ደልዩኒ ደልዩኪ እወ ጽቡቕ ደሓን ግን ዋላ ኣደይ ከላ እውን መፂኡ እኳ ኣይሓፍርን እዩ። ዋላ ኣደይ ከላ ይመፅእ እዩ ይመፅእ እዩ። ተላሊዋ ንወላዲት ተላሊዋ ተላሊዋ ጽቡቕ ዕላል ዕልሉ በቃ ብኸምዚ ሽዑ እዚ ወዲ ሲ ንዓ ይደልያ እዩ ኢላ ስለ ዝነገረተን ተን ቤተሰብና ተን ገዛውቲ ገለመለ በዚ ተራግየን ተን መሓዙተይ ግን እዚ ወዲ እንታይ ይኸውን ይመፅእ ዘሎ ይሓታኒ ኣፍቂረዮ ፈትየዮ። ሕጂ ከምዚ ድራማ ከም ዝሰርሕ ከዓ ኣይፈልጥን እየ ኣይፈልጥን እየ። ድሓር ሓደ ግዜ ፊልሚ ክርኢ ንዕናይ ገለ ናይ በዓል ኣሚት ገለ ነይሩ ሒዝኒ ፊልሚ ይኣቱ እሞ ኣፋኒ ንገዛ እንዳመፃ ከለኹስ እዚ ወዲ ምሳኺ ዝፀንሐ ሲ ድራማ ሰርሕ እኳ ኢላኒ። እንታይ ድራማ? ድራማ ከም ዝተዋሳእ እዩ። ኖ ተጋጊኺ ተዋሳኢ ኣይኮነን። ምኽንያቱ ከም ዝተዋሳኢ ገለስ ኣይገለፀለይ ንዓይ ኣይኮነን። ድሓር ኖ ኖ ብለኪ ድየ ኣለኹም ኣነ እንደ ርእየ መድረኽ ትብለኒ። እዋእ እወ ብድሕሪኡ ረኺበ እዋእ ኪዳነ ትዋሳእ ዲኻ? እወ ይዋሳእ። ኣይትፈልጥን? ኣይፈልጥን እየ። ፅቡቕ ድሓን ኣብ መድረኽ ከርኢ እሞ ኣብ መድረኽ ሽዑ ክዕድመኪ ኢልኒ። ኣብ መድረኽ እንዳሰርሐ ከሎ ኣዝዩ ዝመሰጠኒ ከዓ ሽዑ ማለት እዩ። ሕጂ እቲ ህይወት ብኸምኡ ቀጺልና። ኣብታ ናይ ኣዲኣ ቁሩብተይ ክምልኣልኪ፣ ኣዲኣ ንፍዕቲ እያ። ተረዲእክኒ ኣለኺ? ደሓር እቲ ናታ ህይወት ናብኣ ድማ ክደገም፣ ሓንቲ ጓል ወሊዳ ስቕ ኢላ ብዙሕ እዩ ዘብላ ነይሩና። ተረዲእክኒ? ሕጂ ጓላ ግን ሓዳር ገይራ ክትበዝሓላ ክትከብረላ እያ ትደሊ ነይራ። ብፍላይ ደቂ ጓላ ክትርኢ ብዙሕ ሃንቀውታ ነይርዋ። ሕጂ ኣብታ ናይ ምህራም ክመጻኪ፣ ቁሩብተይ ክስታይ ኮይና ናብዚ ኣኽበረት እቲ ወዲ። ሕጂ ናብቲ ድሕሪት እየ ዝመልሰኪ ዘለኹ ኣነ። ናብቲ ሚስተር ኤክስ ካብታ ፓርቲ መጺና ምስ ከድና ንክልቴና ምስ ሃረመና። ንሳ ገዛ ምስ ኣተወት፣ እንታይ ደኣ ኮንኪ ኢላታ፣ እዚኢታ ክስታይ ገለ ሪኣታ። ሚስተር ኤክስ እንዲ ሃሪሙኒ ከምዚ ኢሉ። ሕጂ ኣብ ኣኸርያ እንዳ ዒሻ ትበሃል እንዳ ሻሂ ነይራ፣ መንእሰያት ዝውዕሉላ ገለ ፍልጥቲ ገዛ እያ እታ እንዳ ዒሻ እንዳ ሻሂ። እሱ እውን ኣብኡ ኣትዩ። ከይዳቶ። ኣጋጣሚ ግን ኣይረኸበቶን። እዚ ሲ ሰብኣይ ኮይኑ ሲ፣ ሕጂ ከምቲ ዝበለትኪ ድማ ኣርባዕተ ቆልዑ ከም ዘለዎ ገለገለ ከዓ ትፈልጥ እያ ሳራ፣ ኣዲኣ ማለት እዩ። ደሓር ሓያል እያ፣ ንፍዕቲ እያ ገለ። ከምቲ ዝበልኩኺ ግን፣ እቲ ህይወት ናታ ሓንቲ ወሊዳ ሱቕ ዝበለታ ብዙሕ እዩ ዘተሓሳስባ ነው። ናብ ጓላ ክትድገም ኣይትደልን እያ ነይራ፣ ናብ ኣኽበረት። ጓላ ክትበዝሓላ፣ ክትፈሪ ክትበዝሕ እያ ትደሊ ነይራ። ከምቲ ዝበልኩኺ ስኢናቶ። ዝገርመኪ ገዝኡ ከይዳ። ገዝኡ ከይዳ ረኺባቶ፣ ብዙሕ ክስታይ ገይሮም ተዘራሪቦም። ደሓር ዝከረና ኣነ ናብ ስነ ጥበባዊ ኪዳነ ጽባሃ፣ እሱ ድማ ናብ ሕብረት ሱቕ ዝበሃል ይሰርሕ ነይሩ፣ ሕብረት ሱቕ ዝበሃል ነይሩ፣ ከይድዎ ናብኡ። ኪዳነ ሽፋ ግበርሉ፣ እንታይ እሞ ገለ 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 ኢሉ፣ ከምኡ ይትበል ኢሉ። ሽፋ ግበርሉ ይትበል። ፈቲኻ ይገደፍካ፣ ኣይደለየትካን ኣኽበረት። ብምርጫኻ ኣይኮንካን ትገድፎ ዘላ። ንሳ ስለ ዘይደለየትካ። ምሽ ከምዚ ጌርካ ሃሪምካዮም፣ ኣካላቢጥካዮም ገለ መለ፣ ንሳ ሽፋ ግበረሉ። ሽዑ ዘይትብሎ፣ ክትረኽቦ ከለኻ ሽፋ ግበረልካ ዘይትብሎ። ገለ ገለ ኢልና ስለ ዝኸደት ሳራ እየ ግን ንሱ ክስታይ ገይሩ፣ ኣነ ንዓኻ ገዲፈካ ማለት ገለ ገለ ብጓለይ፣ በታ ሓንቲ ጓል ክትመጻኒ ገለ። ሕጂ ከምዚ ዓይነት ክስታይ ነይሩ ድማ ማለትሲ ጓላ ክትከብረላ፣ ክትወልድ፣ ክትዘምት ገለ ድሌት ነይርዋ፣ ባህጊ ነይርዋ። ሕጂስ ዋላ ተተራኺብና ነዕልል ኢና ክፍልና፣ ንሳ እውን ዓላሊት እያ፣ ተዋዛይት እያ። ዋላ ትግርኛ እውን ፍሉይ እዩ። ተረዲኽን? ናታ ውስጠ ዘለዎ ገለ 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 ትግርኛ እያ ትጥቀም፣ ምሳሌ፣ ምስላ። ሕጂ ዋላ ክንራኸብ ከሎናስ ብሓንሳብ ቡን ንሰቲ ገለ ማለት ብዙሕ ኣይትጸልኦን ነይራ። ከምቲ ዝበለትኪ፣ ኣንቲ እንታይ እዩ ዝወዲ ኣታዊ ይወጽእ፣ ኣብዚ ከፍተኛ 7 እየ ትሰርሕ፣ ገለ ጽባሕ ንግሆ ገለ ገለ ኢለን ክሳይ ይገብራ እየን። ደሓር ኣኽበረት ጓለይ ብቁም ነገር እዩ ዝደልየኪ ዘሎ። ዋላስ ከምዚ። ደሓር ንዓ ድማ እንታይ ኢሎማ፣ ልብኽን ክረክብ ኢሉ እምበር ኪዳነስ ተዋሳኣይ እዩ። 1000 ሰብ ገለ መለ ኣብ መድረኽ ኣቢሉ ዝውዕል ሲ ከመይ ገይሩ እዩ ከም ዝገብር ገለ። ደሓር ሓደ ስምዓኒ እንዶ ኪዳነ ኢላ፣ ከተታልለና ዲኻ ትመጽእ ዘለኻ? ተዋስኦ እንዲኻ ትሰርሕ ንስኻ ገለ መለ ኢላትኒ። ሕጂ ከምዚ እቲ ናይ ኣዲኣ ክምልኣላ ደልየ። ጽቡቕ። እንታይ እቲ ደስ ዝብለካ ነገር፣ ፍቕሪ ብዘይ ወላ ሓደ ቅድመ ኩነት ኢኹም ጀሚርኩሞ። ንሳ ወላ ሓንቲ ኣይትፈልጥን እያ ነይራ ብዛዕባኻ፣ ተዋሳኣይ ዲኻ? ንስኻ እውን ብዓቢኡ ንኽትምስጣ ኢልካ እውን፣ ተዋሳኣይ ኢልካ እውን ኣይተላለኻያን ኣብቲ ግዜ እቲ። በብታ ዝነበረትኩም ኢኹም ተላሊኹም። እታ ናይ መጀመርታ ግዜ ኣብ ሽዑ ናይ መድረኽ ድራማ እዩ ነይሩ። ፊልምታት ኣይነበረን። ናይ መድረኽ እዮም ዝበዝሕ ግዜ ኣሉላ ኣባነጋ እንዳተባሃለ ዝፅዋዕ ነይሩ። እታ ናይ መጀመርታ ግዜ ንኽትርእዮ ዝዓደመኪ ድራማ እንታይ ትኸውን ነይራ? ትዝክርያ ዶ? ዘይተሓስበ መርዓ ገለ እያ ትብል ነይራ። ዘይተሓስበ መርዓ። ዘይተሓስበ መርዓ። ብድሕሪኡ ከምዚ ዕድመ ትኬት ትህቦ፣ ከምኡ ዕድመ እዩ ማለት እዩ። ኪዳነ ጽባህ ከዓ ሒዝና ኣትዩ። ኮፍ ኢልና እንዳረኣና ስነ ጥበባዊ ኪዳነ ጽባህ ማለት እዩ። እቲ ዕርክነትናስ ቅድሚ 35፣ 36 ዓመት እዩ ምስ ኪዳነ። ክልቴኹም ከዓ ኣብ ሓደ ሞያ ኢኹም ከዓ ዘለኹም። ሓደ ሞያ። ኮፍ ኢለ በቃ ከምዚ ኢለ ይሪኦ እሞ ብድሕሪኡ እቲ ድራማ ናቱ ምስ ረኣኹ መሲጥኒ። ዝያዳ ፍቕሪ ሒዙኪ። በዓል ምልኣልክሎ፣ ዝያዳ ፍቕሪ ሒዝዋ ብለክሎ። እቲ ናይ መጀመርታ እምበር ደስ ዝብለካ፣ ከም ዝበልኩ ኣቐዲመ፣ ዋላ ሓንቲ ከይፈለጠት ከላ ኣፍቂራትካ፣ ነታ ንስኻ ከምታ ዝነበርካያ ንስኻ ማለት እዩ። ንስኻ እውን ንክትዕበ ኢልካ ነቲ ዝነበረካ ዝናን ካልእ ነገራትን ኣይተጠቐምካሉን። ልክዕ ከምታ ዝነበረታ ኢኻ ነጊርካያ። ክሳብ ኣብዚ ግዜ እዚ ከዓ ከምዚ ንሪኦ ዘለና፣ ሕጂ እኳ ኣብነታውያን ኢልና ኣብ ህድሞና ነባሪት ፀዊዕናኩም ኣለና። ሽዑ መሰረት ዘደለለ ክሳብ ኣብዚ እዋን እዚ ኣለና። ሓዳርኩም ኣለኹም ማለት እዩ። ነዊሕ ግዜ ሒዘኩም ፀኒሐ፣ ቁሩብ ናይ ማይ ምስታይ ዕረፍቲ ክበኩም እሞ፣ ዕላልና ክንቅፅል ኢና። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ሰናፅና። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ቀዳማይ ምርጫኹም ህድሞና ነባሪት ምግባር ምሳና ሓቢርኩም ዘለኹም ፍትዋትን ክቡራትን ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ከምዚ ትርእይዎም ዘለኹም ናይ ሎሚ ዕዱማት ኣጋይሽና ክቡር ስነ ጥበበኛ ኪዳነ ግርማይ ምስ ክብርቲ በዓልቲ ቤቱ ኣኽበረት በይን ኢና ዘለና። ሕራይ ዕላልና ክንቅጽል ኢና። ኣብ ናይ ፍቕራዊ ጉዕዞኹም ኢና ዘለና ክሳብ ኣብዛ ዕላል እዚኣ በፂሕናያ ዘለና ማለት እዩ። ድሕሪኡ ከመይ ቀፂሉ? ንክንደይ እዋን ኢኹም ፍቑራት ኮይንኩም ዜርኩም? ንስኺ ዶ ትቕፅሊ? ሕጂ ከምቲ ዝበልክኸ ብፍላይ ሳራ ኣዲኣ እታ ሓማተይ ማለት እዩ፣ ከምኡ ክሳይ ተብል ስለ ዝነበረት ሞተይ ንግበር ኣኽበረት ተባሂልና። ሕጂ በቃ እሞ እቲ ዳስ ሰሪሕኻ ዕድመ ጌርካ ገለ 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 ገለ፣ ኣነ ዋላ ብባህረይ ከምኡ ኣይምነይን ነይረ። ኣይ ከምዚ ምግናን ገለ ዘይኮነ። ንሳ ድማ ከምኡ ዋላ እቲ ክሳይና ድማ ቀልጢፍካ ናብቲ ሓዳር ዓለም ምእታው ገለ። በቃ እሞ ክንዲ ክሳይ ንገብር መርዓ ገለ ገለ ኣቑሑት ገበሩልና፣ ናይ ሓዳር ዘድሊ ገለ ኩሉ ሓዳርና ንውፃእ ገለ ተባሂልና። ኣዲኣ ሳራ ማለት እዩ ድማ ኣነ ድማ እዛ ገዛ እዚኣ ኣብዚኣ ሓዳሮም ክወፁ ፈቃደኛ እየ። ኣብቲ ናታ ውርሻ ማለት እዩ። ናይ ኣሕዋት እባ ናይ ወረስቲ ንነብሮ ገዛ ተረዲእኒ። ኣብዚኣ ሓዳሮም ኣብዛ ናተይ ክሳይ ሓዳሮም ክገብሩ ኣነ ከዓ ፈቃደኛ እየ። ከምዚ ዝበልኩኺ ንሓዳር ዘድሊ ክሳይ ብምሉኡ መሊእና ሃይልና ጀሚርና ሓዳርና ማለት እዩ። ቅድሚ እዚ ግን ኤፍሬም እቲ በኹሪ ወድና ኣብ መንገዲ ኣብ ከምዚ ኣነ ምስ ስድራይ ንሳኻ ምስ ኣዲኣ እንዳናበረት እንከለና እያ ተወሊዱ። እቲ በኹሪ ወድና ኤፍሬም። ድሕሪኡ ናብ ሓዳር ኣቲኹም ማለት እዩ። ኣብ ሓዳር ዓለም ኣቲና። ኦኬ፣ ከምዚ ክርዳእኒ ዝፀንሐ ናይ መርዓ ፅምብል ኣይገበርኩምን ጥራሕ እዋ፣ ኣብኡ ሕጂ ከለኹም ሽዑ እንታይ ጌርና መሲሉኪ? ዘመድ እዚ ሽማግለ፣ ዘመድ ሽማግለ ሽዱሽተ፣ ሰለስተ ብኣይ፣ ሰለስተ ድማ ብኣ ክሳይ ኣብ ማዘጋጃ ቤት ሕጋዊ ጌርናዮ ማለት እዩ። እቲ ፅምብል ኣይነበረን። እንታይ ከምፅኦ ደልየ፣ ምስ ናይዚ ግዜ እዚ ዘሎ ዘይተደለየ ገፋሕፋሕ ናይ መርዓ፣ ካብ ዓቕምኻን ካብ ወፃኢታትካን ወፃኢ ዝኾነ ዘይተደለየ መርዓ ይረአ ኣሎ ኣብዚ ግዜ እዚ እሞ፣ ሰባት ክመሃሩ ስለ ንደሊ ኢና ኩሉ ግዜ ኣብዚ ኣብነታውያን ሰብ ሓዳር ፀዊዕና ነዘራርብ። እቲ መሰረታዊ ነገር ከመይ ጌርካ ተፋቒርካ ሓዳርካ ገጥ ኣቢልካ ትኸይድ እዩ እምበር፣ እቲ መርዓ ናይ ዝገፍሐ ኣይኮነን፣ እቲ ሓዳርካ ብኡ መጠን ዘፅብቐልካን ዝገፍሓልካን ማለት። ስለዚ ምስቲ ናይ ቀደም ምስቲ ናትኩም ኣረኣኢኹምን ምስዚ ናይ ሕጂ ዘሎ ፅምብል ናይ መርዓ ኣረኣኢኹምን እንታይ ክትብሉ ትደልዩ? ኣነሳ ይብሎ መሲሉኪ፣ ከምዚ ኣብ ለጭላጭ ነገር ምሽ ኣለኪ ማለት ፅቡቕ በብዓይነቱ እዚ ዴኮሬሽን ናይ ገዛ ድዩ ገለገለ፣ ግን ቤት ረዋ ገለ ተደርቢኻልስ ሻሕ ዝብል ዝስበር፣ ክፃወር ዘይክእል፣ ክፀንሕ ዘይክእል፣ ከምኡ ገይረ ክስተ የብሎ። ምኽንያቱ ከምዚ ትብልዮ ዘለኺ፣ ሕጂ ዝያዳ ብወረ ዝሰርሖ ገለ ዝሰምዖ እምበር፣ ኣነ ዳኛ ኮይነ ወይ ኣኽባር ሕጊ ገለ ዘይኮንኩሲ፣ ሰኑይ ተመሪዖምሲ፣ እባ ሰንበት ተመሪዖምሲ፣ ሰኑይ ናብ ቤት ፍርዲ እዮም ዝውዕሉ። ገለ ገለ ከምዚኢታት ዘረባታት ትሰምዕ ኢኻ ዋላ ክሳብ ሕጂ ገለ። ከምቲ ዝበልኩ ድማ፣ እዚ ነቲ መርዓ ዝገበርካዮ እውን፣ ዋላ ንሓደ ሰብ ሓደ ጤል ቀሪብካሉ፣ እታ ናትካ መርዓስ ኣይዝክራን እየ ከማን። እታ ሸዓ ዋይ ዝበላዕናያ ገለ ክብል ይኽእል። ኣታ እቲ ሓዳሮም ከ ከመይ ኮይኑ? ወሊዶም ዶ ገለ ከማን ዝብል የለን። ኣታ ንታዲድ እዮም ዳ ሓንቲ ጤል ቀሪቦምልና። ንሰኑይ ዝፋትሑስ ገለ ገለ። ሕጂ ንሱ ዘይኮነ፣ እቲ ናይ መጻኢ ማለት ሲ፣ ሕጂ ምስ ኣኽበረት 35 ዓመት ጌርና ኣለና ማለት እዩ። ግርጭት ክህሉ ይኽእል፣ እንዳወደቅካ፣ እንዳተሳእኻ፣ ገለ ገለ ገለ፣ ተረዲእኒ። ግን ናይ ደቅና ድማ ንሓስብ። ከምቲ ዝበልኩኺ፣ እቲ ኣነ ንሳን ዝተጠማመትናዮ ሲ ናይ ብሓቂ ፍቕሪ ንኽንምስርት ኢልና ኢና። ኣብቲ ፍቕሪ ድማ ብድሕሪኡ ድልዱል ዝኾነ ሓዳር መስሪትካ፣ ኩሉ ከምቲ ዓለም ዘብሎ ክሳይ ኮይንካ ክትሓልፍ፣ ዘርእኻ፣ እቲ ሓረግ ዘርእኻ ክቕጽል፣ ደቅኻ ናትካ ዲሲፕሊን፣ ናትካ ክሳይ ሒዞም ክዓብዩ፣ ናትካ ኣብነት። ተረዲኽኒ? እወ። እዚ እዩ። ኣነ ሎሚ፣ ነዚ ናይ ሎሚ ግን ብቤትሮ ዝተሰርሐ ገዛ ምሽ ኣለኪ፣ እቲ መርዓ ገለ መለ ገለስ ከምኡ እዩ። ሕጂ ኩሉ ዘይኮነሲ ገለ ገለ እምበር፣ ብኸምኡ ሓሊፎም እውን ድልዱል ሓዳር ገይሮም ገለ ገለ ኣብ ጽቡቕ ደረጃ ዝበጽሑ እውን ኣለዉ። ብ10 ኢቲ ናይ ቀደም ዝያዳ እንታይ መሲሉካ፣ ካብ ኣዴታትና ዝወረስኦ እንድየን ንሰን። ኣዴታትና ዋላ ኣይሃለዎምሲ ቅናተን ቀጥ ምስ ኣበላ ሪኢ ከለኻ ቁርሲ እውን በሊዐን ይውዕላ። ንኽልተ ሰለስተ ደቀን ግን ከመይ ገይረን እታ ሓንቲ ቅጫ የእኽልኣ፣ እታ ናይ መቑሎ ቅጫ ክሳይ ዝገብረን። ሕጂ ኣብ ምንታይ እየን ግን ዝኣምና ነይረን? ኣብ ቃል ኪዳን፣ ኣብ ሓዳር፣ ኣብ ገለ። እዚ ስለ ዝኣምና ብሉጻት መንእሰያት ድማ የጎብዛን ይወልዳን የፍርያን ነይረን። ኣነ ንሱ እቲ ናይ ቀደም ይበልጽ ይብል። ሕጂ እቲ ናተይን ናይ ኣኽበረትን ዘይኮነሲ ብሓፈሻ ኣብ ባህልና ዝነበረ፣ እወ። ኣብ ባህልና ዝነበረ ስነ ምግባር፣ ኣብ ባህልና ዝነበረ ወግዒ፣ ኣብ ባህልና ዝነበረ እቲ ኣገባብ ናይ መርዓ ዝያዳ ሽዑ ይበልጽ ነይሩ ይብል። ጽቡቕ። እስከ ኣኽቢርከ ብወገንኪ ዝበዝሕ ግዜ ገፋሕፋሕ ክንብል ከለና፣ ወራይ ክንብል ከለና፣ ደለይቱ ደቂ ኣንስትዮን እተን ኣንስቲ ዝበሃላ ኩሉ ግዜ ኣብቲ ውራይ ኣተኪረን ክሰርሓሉ ዝደልያ። ንስኺ ግን ዘይከም ካልኦት መዛንኺ ብናይ ኪዱን ከምታ ዝበለኪ ንስኺ እውን ፍቓደኛ ኮንኪ ኣጽብብ ኣቢልኩም ኢኹም እቲ ሓዳርኩም ጀሚርኩሞ። ከመይ ነይሩ? ከመይ ትዝክርዮ ብወገንኪ? ንምንታይ ዓቢ መርዓ፣ ዓቢ ዳስ ኣይበልክን? እወ፣ ሕጂ እቲ ዓቢ ዳስ፣ ዓቢ ውራይ ዘይምግባረይ ቅድም ቅድም ኣደይ ሰራሕተኛ ከምዚ ድኽነት ስለ ዝነበረ፣ ካልኣይ ነገር ናይ ክልቴና ምርጫ ከኣ ስለ ዝኾነ፣ ኣብቲ ናተይ ምርጫ ከኣ ኣደይ ኣትያ። ከምዚ ዝበለኪ ግን ናተይ ውላድ፣ ናተይ ሓዳር እያ ትደሊ ነይራ። ወሊዳ ክተዕብየለይ ሓንቲ ስለ ዝኾንኩ ኣነ። ብድኾነ ግን ናይ ክልቴና ምርጫ ስለ ዝኾነ፣ ነብሶም መሓሩ ስድርኡ ከኣ ከምኡ ምኽሪ ምስ ሰምዑ ተቐቢሎሞ። እሞ እንታይ ትደልዩ ኣቑሑት ሕጂ እንታይ እንታይ፣ እታ ኣርማድዮ ኣላ እኮ፣ እታ ኣርማድዮ፣ ሳሎን፣ ከረዴንሳ፣ እዚ ንብረት እዚ ንሕና ንደሊ። ብድሕሪኡ ከም ዝበለ ናይ ዘመን ሽማግለ ጌርና ንውድኦ። ቅድሚ ኣብዚ ግን እቲ ኤፍሬም ዝበሃል ቆልዓ ምስ ጠነስኩ፣ ምስ ወለድኩ ግን እቲ ናይቶም ገዛ ድሌት ናይ ኪዳነ ውላድ፣ ባህጊ ውላድ ከም ዝነበሮም ኣብቲ ኣመጻጽኣ ናይቲ ባህሊ ኣብዚ ርእየ ማለት እዩ። ብጣዕሚ ተሓጒሶም። ኪዳነ ወድና ወሊዱ ዝዓይነቱ ማለት እዩ። ክገርመኪ ምክት ዝበሃል ሓፍ ድይብል ምክት፣ ኮቦርታ፣ ርብዒ ዝኸውን ስርናይ ተጣዕጢዑ ገዓት ንሓራስ ዘድሊ። ሕጂ እቲ ኮቦርታ ዝበሃል ንሓራስ የለን ጠፊኡ እዩ። ግን ሽዑ ኮቦርታ እንድሕር ኣምፂኦምልካ ዓቢ ክብረት እዩ። እቲ ምክት ክብለኪ ክንድዚ ገዛ እዩ ዝኸውን ተሓሪዱ። በቃ እቲ ቤተሰብና ተኻንሸሎና ዋላ ኣደይሲ ብጣዕሚ ኣድኒቓቶም ነቶም ገዛ ማለት እዩ። በዚ ምስ ተወለደ ከም ዝብሎ እሞ እንታይ ንግበር፣ ሓዳር ንግበር እምበኣር ሓዳር ትገብሪ ተኾንኪ ትብለኒ ሕጂ። እዘን ክልተ ገዛ ኣነ ክበኪ እየ፣ ካብዚ ኣይትወፅን ኢኺ። ንስኺ ክትወልድለይ ኣነ ከልዕለኪ ደቅኺ ከዕብየልኪ ስለ ዝደሊ ኣብዚኣ ሓዳርኩም ግበሩ። ሓሞይ ሽዑ እንታይ ይብል፣ ኖ ወደይሲ ምስ ሓማቱ ክቕመጥ ኣይንደልን ኢና ገዛ ከምዚ ኢልና ፍጹም ኣይከውንን። ኣነ ሓንቲ እያ ንሳ። ኣነ ኸኣ ኪዳነ ኣደይ ኢሉ እንድሕር ኣኽቢሩኒ ፍርቂ ኪሎ ቡን እንድሕር ገዚኡለይስ ንዓይ እኹል እዩ። በቃ በዚኣ ሕራይ ተባሂልና እተን ክልተ ገዛ ሂባትና፣ ንሳ ንበይና ገዛ ኣላ። እታ ቡን ምሸት ንጽዋዕ ትሰቲ ምሳና እምበር ንበይና እያ። እንጀራኣ ምግባ ገለ ንበይና። ግን ኣብ ሓደ ካንሸሎ ብሓንሳብ ኢኹም። እዋ። ምሸት ግን ምሳና ምስ ደቀይ ምስ ሰብኣየይ እሳ ኸኣ ምሳና ኮፍ ኢላ ኣትሊስት ስጋዕ ሕጂ ምሳና ትነብር ኣላ። ኣብዚ ደረጃ እዚ ዘብጽሓኒ ግን ክብርን ምስጋና ንዓ ይኹኖ ሳላ ኣደይ ክብል ዝኽእል። ምኽንያቱ ኤፍሬም ዝበሃል ተወሊዱ፣ ዮሃንስ ዝበሃል ተወሊዱ፣ ኮኾብ ትበሃል ምስ ተወለደት ሓዚላ፣ ኣነ ተቖኒነ ተፈሺለ ገለ ስረ ገይረ ክወጽእ ከለኹስ ሓዚላቶም ደቀይ ምሳይ እያ ትኸይድ። ኣብ ዝኾነ ውራይ መርዓ እንተኸይድና ሓዚላቶም እያ ትኸይድ። ኣነ ከም ቆልዓስ ከምዚ ገይረ ኣይሓዝልን እየ ተበልኩም ብደይ ምግናን ማለት እዩ። ካባይ ንላዕሊ ደቀይ ተኽብሮም ትፈትዎም። እዚ እቲ ህይወት ትብለኪ። ሕጂ ናባኺ ክምልኣልክሲ ነደይ ነቦይን ነዴን ኣነሲ ኣኽበረት ጠኒሳ ገለ ገለ ኢለ። ሕጂ ከምቲ ዝበለትክን ኣዝዮም ናይ ኣደይ ሓደ ግዜ ኣብዚ ጠቒሰ ነይረ። ናባይ ዝነበረ ፍቕሪ ፍልይቲ ወላዲት እያ ንዓይ። ተረዲኸኒ ኣለኺ? ዓለም እያ ንዓይ ነይራ ኣደይ። እንታይ ክትዛረቡ ዘለኹ? እቲ ገብሮን ትዛረቦን እኮ እዩ ቢላ። ንጽባሒቲ ከይዶም ከምዚአን ዝክረን ተን ኮቦርታ ኣርባዕተ ኣንጎሎ ኮቦርታ ናይ ከምዚ ኳድራት እየን ነይረን። ጠዋሊ ክሳይ ገዚኣ ናይ 6 ወርሒ ድያ ገለ መለ ጥንሲ ነይርዋ ሸዋ ኣኽበረት። ከይዳ ኮቦርታ እዚ ንሓራስ ወይ ንኣቆልዑ ዘድሊ ጨርቂ መርቂ ምሻል ሽዑ ከም ዳሳብቲ ኢኻ ትገዝኦ። ከምኡ ኣይትበሊ ከምቲ ዝበለት ክስርናይ ጠስሚ ገለ ገለ ገና ከይተወለደት ቆልዓ ኣብ ገዛና ኣብ ትሕቲ ዓራት ኣቐሚጣ ትጸንሕ። ድሓር ከምዚ ምስ ሓረሰት ድማ ከምቲ ዝበለትኪ ኣቦይ ምክት ክንድዚ ህድሞና ዝኾነ ክሳይ ገዚ እንታይ ኣቦ እዚ በጊዕ ስቕ በል ሓራስ እንድያ ሕቖ ክኾና ገለ መለ መደልደሊ ገለ እንታይ ትፈልጥ ንስኻ ገለ በል ሕራይ ገለ። ሽዑ ኣነ ሞጎስ እዚ ኣብ ኮሜዲ ምሳይ ዝሰርሕ ገለ ክልቴና ሒዝናዮ ጎቲትና ነቲ ምክት ኩሉ እቲ ዘድ ምስ ሓረሰት ማለት እየ። መዓስ እያ ትሓርስ ኢላ ካብኣ ንላዕሊ ኣደይ መዓልቲ ትጽብጽብ ነይራ። 6 ወርሒ ናይ 6 ወርሒ ዘሎ ገለ ምስ በልኩ። ሕጂ እቲ ኣጋጣሚ ሲ እቲ ሓዳር ሲ ክልቲኦም ፋሚሊ ክልቲኦም ስድራ ቤታት እውን ይደልይዎ ነይረ ማለት እዩ። ኣዲኣ ሓንቲ ምዃና ኣደይን ኣቦይን ድማ ከምቲ ኣብ ልዕለይ ዝነበሮም ፍቕሪ ገለ ሕጂ ኣጋጣሚ ክስታይ ኮይኖም ማለት እዩ። ክልቲኦም ወለዲ። ጽቡቕ። እቲ ኣብ ሕብረተሰብና ኣዝዩ ደስ ዝብለካ ነገር እንተ ደኣ ሃልዩ ካብ ካልእ ዓለማት ፈሊኻ እትሪኦ፣ ንስኻ ጥራሕ ኣይኮንካን ትማርዖ፣ ንስኻ ጥራሕ ኣይኮንካን ሓዳር ትገብር። ሓዳር ክትገብር እንድሕር ደኣ ኮንካ ናይ ክልቲኡ ስድራ ቤት እውን ሓዳር ይገብሩ እዮም። እጃሞም የበርክቱ እዮም። ባሪኾም ቀዲሶም እታ ዘላቶም እውን ብዝተኻእለቶም መጠን እውን ነቲ ውሉዶም ዝህቡ ስድራ ቤት እዮም ዘለውና እሞ በዚ ኣጋጣሚ እዚ ኸዓ ናይ ክልቴኹም ስድራ ቤት ምስጋና ይብፅሓዮም። እስከ ኪዱ ናብዚኣ እንታይ ክትብል ፀኒሓ ኣኽቢር? ገዛ ኣብ እንዳ ሓሙኻ ንክትቅመጥ እዩ። እንተኾነ ባባ ግርማይ ብዙሕ መጀመርታ ኣይተቐበሎን ይመስለኒ። ንስኻ ኸ ከም ሰብ እንታይ ተሰሚዕካ ናብ ሕጂ እንታይ ድዩ መሲሉኪ? ኬድካ ክትቅመጥ? ይሄሉ ንዝኾነ ነገር ሲ እቲ ፍቕሪ ስለ ዝስዕር ዋላ ናይ ኣቦኻን ናይ ኣዴኻን ምኽርስ ኣይትቕበሎን ኢኻ። እሱ ጥራሕ እዩ ዝረኣየካ እቲ ውላድካ እቲ ወድኻ። ሕጂ ኣቦይ ንምንታይ መሲሉኪ ክብረይ ንኸይትንከፍ ኢሉ እምበር ጸሊእዋ ገለገለ ዘይኮነሲ እዋ። ሕጂ ሰብኣይ ሲ ሰብኣይ ክኸውን እንተኮይኑስ ኩሉ ነገር ባዕሉ ክስታይ ከብል ኣለዎ እዩ ዝብል። ሕጂ ሓንቲ ምስላት ኣምፂለይ ነይሩ መሲሉኪ። ኣብ ዓለም ሲ ዝሞቱ ዘለዉ ዶ በዝሑ፣ ዘለዉ ዶ በዝሑ ዋላ ዝሞቱ ገለ እዩ። እዋ ዘለና እምበር ዝሞቱ ምስ እንዳ ሓማቶም ዝቕመጡ፣ ምስ እንዳ ሓሙኦም ዝቕመጡ ወሲድካ ዝሞቱ በዝሑ ገለ ኢሉኒ። ሕጂ እንታይ እዩ እዚ ሓደ ናጽነት ክስማዓና ንክልቴና ተረዲኽኒ። ካልኣይ ድማ ሰብኣይ ሲ ሰብኣይ ኮይኑ ክስታይ ክኸውን ኣለዎ ኢሉ እዩ ክስታይ ገይሩ። ደሓር ግን ምስ ረኣይዋ ገለ ዋላ እንዳፈተውዋ ከይዶም ንዓኣ እቲ ዘለዋ ሓልየት ኣብ ክልቴና ከምቲ ዝበለትኪ ነቶም ኣቆልዑት ክስታይ ምግባራ ገለ ዳርጋ ቅቡል ገይሮም ወሲዶሞ ማለት እዩ። ጽቡቕ። እንታይ እዩ ኣብቲ ተቐሚጥካ ቦታ ዘይኮነስ እቲ ዋና ነገር ፍቕሪ እዩ። ከመይ ጌርካ ተሳኒኻ፣ ከመይ ጌርካ ተሰማሚዕካ ትኸይድ ጥራሕ ኮይኑ እዩ ዝስምዓኒ፣ ናተይ ናይ ውልቂ ርእይቶ ማለት እዩ። ሕራይ፣ እዚ ኩሉ ገልጠምጠም ናይ ፍቕሪ ሓሊፉ ኣብ ሓዳር በጺሕኩም፣ ድሮ እውን ዕድል ጌርኩም ገዛ ብነጻ ተዋሂብኩም ኣብ ሓዳር ኢኹም በጺሕኩም። ሓዳር ከመይ ተጀሚሩ? ኣብ ሓዳር ዘሎ ብድሆታትን ብልጫታትን ከ ከመይ ትርእይዎ? እዎ ኣሎ እንዲ ሽዑ ናይ ንእስነት ነገር። ሕጂ እታ ብኣጋጣሚ ክትሓትያ ኣነ ሰታይ ነይረ፣ ይሰቲ ነይረ። ሕጂ እታ ገዛ ርኢኻ ኣለኻ፣ እታ ናይ ኣዲኣ ገዛ፣ እታ ንቕመጠላ ገዛ ማለት እዩ፣ ኣብ መንገዲ እያ፣ ኣብ ጽርግያ እያ። ዋላ ሰዓት 1 ምጻእ፣ ዋላ ሰዓት 2 ይምጻእ፣ ገለ መለ ፈጺማ ኣይትዓጽዋን እያ እታ ገዛ። ዋላ ከረው ኢላ ደቂሳ ጸኒሓትኒ ገለ መለ፣ ብእግረይ ዝያዳ ክሳይ ዝደፍኦ። ተረዲኽኒ? ፈጺማ ኳሕኲሐስ ኣትየ ኣይፈልጥን ክብለኪ ይኽእል። ሕጂ እንታይ እያ እታ ምስጢር ተሓተትክያ ጽቡቕ። ሓራይ ኣኽቢር፣ እታ ምስጢር እንታይ እያ እዛ ጀሚርልና ዘሎ ኪዱን? ምኽንያቱ ኣብ ገዛ እንዳ ሓሙኡ እዩ ዝቕመጥ ዘሎ። ሰቲ ኸኣ ነይረ ኸኣ ኣብላ ኣሎ። ማዕረ ክንድኡ ክትጻወርዮ እሞ ኸኣ ኣብ ጎረባብትኹም ከኣ ኣለዉ። ጎረባብቲ ጥራሕ ዘይኮኑ ኸኣ ቤተሰብ እንከላይ ዝተሓወሶም ጎረባብቲ እዮም ከኣ ነይሮም። ስለዚ ነዚ ኩሉ ኣብ ካዊንክ ንኽትከድስ እንታይ እዩ ነይሩ እቲ ምስጢር? ከመይ ጌርኪ ክትጻወርዮ ነይርኪ? ስለ ዘፍቅሮ ስለ ዝነበርኩ። ክኩሕኩሕ እዩ። ሕጂ ክኩሕኩሕ ከሎሲ እቲ ጎረባብቲ ከይሰምዕ። ከይሰምዓኒ። ተረዲእኪ ኣሎ? እቶም ጎረባብቲ ተሰሚዕናንስ፣ ኣይትሓፍር እንድያ፣ ሕጂ እዋን ድዩ ይብሉ ክመጻ ከሎስ፣ ኣበይ ኣምሲኻ፣ ምስ መን ኣምሲኻ፣ እውን ቁሩብ ነገር ሰብኣይካስ ትሓቶ እንዲኻ። ስለዚስ ኣብቲ ሰዓት ሰትዩ ክሓቶ ኣይብልኒ፣ ሰትዩ ከም ዝመጽእ ተዋሳኢ ከም ምዃኑ ፈልጥ፣ ምስ ብዙሓት ሰብ ከኣ ይፋለ፣ ፍልጠት ኣለዎ፣ ፍቶት ኣለዎ። ስለዚ ምስ ከምኡ ኣገማጊመ እታ ገዛ ኣይዓጽዋን፣ ደፊኡ ባዕሉ ይኣቱ። እታ ልቺ ይውልዓ፣ እታ ገዛ ሸጊጡ ኸዓ እድቅስ ማለት ኢና። ብሜላ ኢኺ ትነብሪ ነይርኪ ማለት እዩ። ምንባር ብሜላ። ግን ከምዚ ክትነብር እንተኾንካ ኸዓ ኢልካ ኣብቲ ናይ መወዳእታ ኣምላኽ ከኣ ይበልየልካ እዩ፣ ትዕወት ኢኻ። እዚ እምነት ከኣ ነይሩኒ። ተጻወረ፣ ተጻወረ እዩ ግን ዝሓልፋ እዚኣ። ሕጂ ብኣዝየ ይጻወር ነይረ ኣነ። ኣብዚ ግዜ እዚ ግን ከምኡ ዝጻወራ ደቂ ኣንስትዮስ እህልዋ ዶ ይብል ሕጂ። ናባኻ እያ እታ ሕቶ የለ። የለን፣ ሕጂ እዚኣ ክትምልስለይ እወ። ኣነ ክምልሰልኩም፣ ኣብቲ ሰብ እንድዩ ሓቂ ዘረባ ዝምርኮስ፣ ግን ተጻዋርነት ኣብዚ ግዜ እዚ የለን ኮይኑ ይስምዓኒ። ምኽንያቱስ ከምዚ ግዜ እዚ፣ ኣብዚ ግዜ እዚ ዘሎ ፍቕሪ ኣይበዝሐን፣ ኣብዚ ግዜ እዚ ዘሎ መርዓታት ቀልጢፍካ ምምርዓው እውን ኣይተረኣየን ኣብ ብዙሕ ግዜ። ግን ልዕሊ ኩሉ እታ ተጻዋርነት እትብል ቃል ነተግብራ ኣለና ኢለ ኣይሓስብን፣ ብፍላይ ንሕና ኣብ መንእሰያት ማለት እዩ። እንታይ ገደሸኒ፣ ከይውጻዕ፣ ከየብል፣ ከምቲ ናይ ቀደምስ ምጽማም ዝበሃል ነገር ነብሰ ፍትወት ኣላ ሎሚ። ነብሰ ፍትወት ኣላ ሎሚ። ግን ካብቲ ናይ ቀደም ክትሪኦ ከለኻ፣ ካብ ስድራኻ፣ ካብ ዘዕልሉልኻ እውን ክትሰምዕ ከለኻ፣ እቲ ተጸመመ ቁሩብ ድሕር ጽምም ኢልካ፣ ድሕር ደኣ ጽቕጥ ኢልካሲ፣ ዘይበለሉ ነገር የለን። ብፍላይ ካብቶም ደቂ ተባዕትዮ ማለት እዩ። ኣብዚኣ ናትኪ ወላዲትኪ፣ ክብርቲ ወላዲትኪ ወይዘሮ ሳራ ከይመስገንኳ ክሓልፍ ዘይደሊ እውን፣ ንሳ ንባዕላ ኣኽቢር ደሓን ትጻወረካ ነይራ እንድያ። ወላዲታ ኸዓ ዓቢ ዝኾነ ምኽሪ እውን ትህባ ነይራ እያ። ተጸመሚ፣ ከምኡ እንዳበልካ እዩ ሓዳር እንዳበለት እውን ነቲ ሓዳር ንኸይብተን ዓቢ እጃም ተእቱ ነይራ እያ። እሞ ወላዲትኪ እውን በዚ ኣጋጣሚ እዚ ክብሪ ይግባእ እዩ ኣኽቢረይ። ሕራይ፣ ብዛዕባ ናይ ምጽማም፣ ናይ ተጻዋርነት ካብ ኣልዓልና፣ ኣብ ሓዳር ኮንካ በበይኑ ሓሳብ ክህልወካ፣ ነናትካ ርእይቶታት ክህልወካ ወይ እውን ዘይምስምማዕን ምግርጫዋትን ክረአ ንቡር እዩ ኮይኑ ይስምዓኒ። ትኽክል። ንዘጋጥመኩም ኣብ ሓዳርኩም ግጭት ብምንታይ ትፈትሕዎ? ዜርካ ዜርካ ደኣ ኮፍ ኢልካ ምዝርራብ እዩ። ሕጂ ንኣብነት ከምዚ ትብልዮ ዘለኺ ሰሙን ዋላ 10 መዓልቲ ገለ ኣይንዘራረብን። ተረዲኸን ኣለኻ? ደሓር ግን ኮፍ ኢልካ ኣብ ጣውላ ምፍታሕ እዩ ወይ ኣብ ጀበና ምፍታሕ እዩ። ኣብ ጀበና ኢኻ ትፈትሓ። ቡን እንዳፍላሕካ? እወ፣ ኣብ ጀበና ኢኻ ትፈትሓ። ከምዚ ስለ ዝኾነ ገለ ገለ ኢልካ ማለት ንስኻ ገለ ሸለል ትብሎ ነገር፣ ኣነ ሸለል ዝብሎ ነገር ኣሎ፣ ንሳ ድማ ከምኡ ሸለል ትብሎ ነገር ኣላ። ደሓር ኣብቲ ምርድዳእ ትመጽእ ማለት እዩ። ንግዜኡ ትሓርቕ እንዲኻ፣ ሕጂ ተቐጺልካዮ ብኡ ግን ህልኽ ኢኻ ትኣቱ ክልቴኻ። ትገድፎ ሽዑ። እቲ ነገርሲ ኮፍ ኣቢልካዮ ትጸንሕ። ከምቲ ዝበልክዮ 10 መዓልቲ ዘይንዘራረበሉ ግዜ ኣሎ። ኣብ ሓደ ገዛ እንዳነበርኩም? ኣብ ሓደ ገዛ፣ ኣብ ሓደ ዓራት እንዳነበርና ዘይንዘራረበሉ ይብለኪ ኣለኹ። ግን ሕማም እዩ ንባዕሉ፣ ገለ ሕማም እዩ ዝፈጥረልካ። ኣብ ገዛኻ ከተዓርፍ፣ ከተብል ገለ መጺኻ ተናፋፊሕኻ፣ እዚኣ ተብልሲ ክብድ ዝበለ ነገር እዩ። ሕጂ ከምዚ ዝብለኪ ግን ዜርካ ዜርካ ናብ ጀበና ኢኻ ክትፈትሖ። ኣብ ክቢ ጀበና ኢኻ ክትፈትሖ። ሕራይ፣ ንዘጋጠመኩም ሽግራት ወይ እውን ዘይምስምማዕ ከ ንሰብ ኣሕሊፍኩም ሂብኩም ትፈልጡ ዶ? ሕጂ ዝያዳ ሓቂ ሓይሽ ንሳ ካባይ ንላዕሊ ኣብ ከምዚ ዕትብ ዝበለት ሰብ እያ። ተረዲኸኒ? ኣነ ምስ ኣዕሩኽተይ ኣዕልለ እየ። ከምዚ ከምዚ ይነፍሰለይ ድማ ኣብ ክንዲ ስቕ ኢለ ሓቢጠ ተተኪሰ ዝመውት፣ እንድሕር ምስ ሰብ ኣዕሊለ ገለስ ከምዚ ፍርቂ ናይቲ ሽግርሲ ሼር ዝገበርኩ ኮይኑ ይስምዓኒ። ሄለን ንሳ ግን ዋላ ነዲኣ ከማን ኣይተዛረባን። ናይ ብሓቂ ዋላ ነዲኣ ከማንሲ ኣይተዛረባን። ኩላ ውሽጣ ገይራ ስቕ ትብል። ሕራይ ኣኽቢር፣ እስከ ንዓኺ ክሓተኪ፣ በዓል ቤትካ ወይ ከዓ እቲ በዓል ቃል ኪዳንካ ዝበሃል ገዝኡ ንኽፈቱ፣ ሓዳሩ ንኽፈቱ እታ ጓል ኣንስተይቲ ዓቢ ተራ እዩ ዘለዋ። ከም ጓል ኣንስተይቲ መጠን እንታይ ክትገብር እዩ ዘለዋ? ሓንቲ ንሰብኣያ ንክትስሕቦ፣ ናብ ቤታ ንኸተብሎስ እንታይ ክትገብር ኣለዋ? እንታይ ዓይነት ምኽሪ ትህብና? እወ፣ ሕጂ ትጋራጮ እንዲኻ፣ እምኒ ንእምኒ ከማን ይጋራጮ ዝበሃል ነገራት ኣሎ። ትጋራጮ ኢኻ። ክትጋራጮ ከለኻ ግን ከም ዝብለኪ ዘሎ ሓንሳእ ይሕርኣኒ እሞ ክልተ ሰሙን ገለ ንናፋፋሕ። ግን ዋላ ቡን ከምቲ ናይ ቀደመይ ኣይገድፎን እየ። ይስተ ይስተ ግን ኔርካ ዋላ ክልተ ሰሙን ገለ ከዓ ትረዳዳእ እሞ ትፈትሖ እቲ ነገራት። ኣነ ክሕልፎ ዝደሊ ግን ሕጂ ግን ኣብዚ ግዜ እዚስ ኔርካ ኔርካ ዘይበሊ ነገራት የለን። ዘይትዕወት ጓል ኣንስተይቲ ከዓ ኣይትህሉን እያ። ምኽንያቱስ ኔርካ ኔርካስ ኩሉ ነገር ተራፋይ እዩ። መስተ ተርፍ እዩ፣ በላያ እዩ፣ እቲ ካልእ ካልእ ወልፊ እውን በላያ እዩ። ስለዚ እንድሕር ጸኒዕካ ሓቦ ጌርካ እንድሕር ንኹሉ መኪትካዮ ሲ እቲ ሓዳር ክቕጽል ይኽእል እዩ። ነተን ደቂ ኣንስትዮ ከዓ ካብ ውስን ኣቢልካ ንዝኾነ ነገር ትበትኮስ ሓሲብካ፣ ኣስተውዒልካ ሰሙን ተባኢስካ ሰሙን ድሕር ጌርካ እታ ሰሙን ሽዑ ትረጋጋእ ኢኻ፣ ትዝሕል ኢኻ። ስለዚ ኣነ ከሕልፈለን ዝደልስ ቃል ኪዳን ከቢድ እንድዩ። ምስ ቃል ኪዳነን ብዓቕሊ ገይረን ሰብኣይ እጋገይ ይኽእል፣ እሰቲ ይኽእል፣ እዝሙ ይኽእል፣ እወልድ ይኽእል። ባህርያዊ ናይ ወዲ ተባዕታይ እዩ ሕጂ እዚ። ግን እዚ ከዓ ኮፍ ኢልካ ትፈትሖ ነገራት እዩ። ወዲደ ተይልካስ ትገብሮ ነገራት ዋላ ሓንቲ የለን። ንድሕር ሕጂ ንኸይትደግም፣ ንድሕር ሕጂ ንኸይትውስኽ ኢልካ ጥራሕ ክሳይ ትገብረላ። ምለሶ ናብ ከብዳስ ኣይትብለን ኣነ ትውላድ ሓቀይ ትመፂ። ወሊዱ ተመፂ። ወሊዱ። ሕጂ ኣነ እዚ ከመሓላልፈለን ይደሊ። ስለዚ ዋላ ንደቅና ከምኡ ኢልና ንሕልፈሎም ማለት እዩ። ሕጂ ኣነ ንደቀይ ከምኡ ኢለ ይመኽረን፣ ከም መሓዙተይ ኮይነ ይምዕደን ማለት እዩ። ምስ ኣቦኽን ከምዚ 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 ኔርና፣ ሕጂ ከዓ ተጠንቀቓ ኢለስ ንደቀይሲ ይምዕደን ማለት እዩ። ኮፍ ኣቢለ ምስ ዘለኽዎ ሕጂ ግዜ ማለት እዩ። ሕጂ ግን ከምዚ ዝበለፀ ኪዳነ እዩ። ሰንበት ተመርዒኻ ሰኑይ ትፋትሓሉ ነገራሲ እዚኣ ሕጂ ብጣዕሚ እያ ትኸብደኒ። እሞ እኽሊ ማይ ፈሲሱ፣ እቲ እኽለ ማይ ንቡር እንድዩ። ሕጂ ከምዚ ከቢድ ኣኽቢድካ እኽለ ማይ ጌርካ መርዓ ምሕላፍ ትርጉም የብሉን። ሕራይ ንቡር እዩ። ሕፅር ኣቢልካ ብዚ ዓቕምኻ ጌርካ ውላድካን ወድኻን ተፋኑ። ግን ተፃዋርነት እዩ ብሓፂሩ። ልዕሊ ኩሉ ከዓ ኣብ ደቂ ኣንስትዮ። ደቂ ኣንስትዮስ ውሱናት ክኾና ኣይክእላን እየን። ንዝኾነ ነገርሲ ተፃዋርነት ብሓፂሩ። ሓሲብካ መኺርካ ትገብሮ ነገር የለን። ካብ ሓደ ኣቦ ውላድ ከዓ ዝመስልዎ ከዓ የለን። ካብ ክልተ ውለድ እሞ ኣይትተሓጎስ ዝበሃል ምስላታት ስለ ዘሎ እዩ። ሕጂ እዚ ኣነ ከመሓላልፍ ዝኽእል። ብዙሓት ከዓ ዘሐጎሱ ኣለዉ ካብ ክልተ ሰለስተ ወሊዶም። ኣይመስለንን። የለውን፣ የለውን። ወዲ እታ ሓንቲ ርግምቲ ተኾነ፣ ወዲ እታ ሓንቲ ብሩኽ ክኸውን። ኣሰጉዲ እንታይ ኣለቶ መሲልኪ? ከም ውሽምነት ፈትዉ። ውሽምነት እንታይ ኮይኖም እዮም? ፈትፊተን ስለ ዘብልዖም። በዓልቲ ቃል ኪዳን ከይትፍትፍት እንድያ። ደሓር እታ ውሽምነት ከዓ ይሄ ኪደለይ ውፃለይ፣ ንስኻ እንታይ ገባርያ ምሰልካ ከዓ ተመሊስካ ከዓ ናብኣ። እዋ፣ ኣባኻ ይምለስ። ሕጂ ሲ እዚኣ ኣነ ትገርመኒ። እቲ ኣዝዩ ደስ ዝብለካ ነገር እንታይ እዩ? ከም ደቂ ኣንስትዮ ንሕና ተዋሂብና እዩ እቲ ላዕለዋይ ኢድ ክንሕዝ፣ ንሓዳርና ንኽንጠምር፣ ነቲ ተፃዋርነት፣ እቲ ወዲ ተባዕታይ ቀልጢፉ ንክሓርቕ ገለ ናቱ ዝኾነ ነገራት ብተፈጥሮ ኣለዎ። እታ ጓል ኣንስተይቲ ግን እቲ ፅቡቕ ነገሩ ንኽትፃወር፣ ትሕት ንኽትብል፣ ነቲ ሓዳር እውን ጠሚራ ንኽትከይድ እውን ተዋሂብዋ እዩ። ሓይሊ፣ ሙሉእ ሓይሊ ኣብታ ጓል ኣንስተይቲ እዩ ዘሎ። ስለዚ እቲ በዓል ቤትካ ንኸይከደካ እታ ጓል ኣንስተይቲ እያ መስለኒ ክትነፍዕ ዘለዋ፣ እቲ ዝለዓለ ተራ ከዓ ክትፃወት ዘለዋ ኣብታ ጓል ኣንስተይቲ ኮይኑ ይስማዓኒ እምበር፣ እዚ ውሽምነት ገለ፣ እዞም ናይ ሕጂ ወለዶ ከነትርፎ እንዲና ንብል ዘለና። ውሽምነት። ኪዱን፣ እወ። እንታይ ሽም ኢኹም ተትረፍኩማ እምበር፣ እቲ ኣብ ሰለስተ ኣርባዕተ ሓሙሽተ ምብጻሕስ ኣይተርፍን እዩ። እታ ውሽምነት ግን ብኻልእ ሽም ክትትክእዋ ኢኹም። ሕጂ መሓዛይ መፂኣ ኣላ። እታ ውሽምነት ጠፊኣ። መሓዛይ ንኹሉ ተጠቓልል። ሕራይ፣ ነዊሕ ግዜ ሒዘኩም እየ፣ ቁሩብ ዕረፍቲ ክንወስድ ኢና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ንትህቡና ዘለኹም ዝተፈላለዩ ርእይቶታት ከምኡ እውን ሃናጺ ነቐፌታ ብልቢ ኢና ነመስግነኩም። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ እዚ ኣብነታውያን ሰብ ሓዳር ኣብ ህድሞና ነባሪት እዩ። ኣብዚ መደብ እዚ ዝተፈላለዩ ሰባት ብምዕዳም ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ብግልጺ ዘዕልሉሉ መደብ እዩ። ኣብ ናይ ሎማዓንቲ መደብና ከዓ ከም እትሪእዎ ዘለኹም ኪዱን ልዑል ምስጋና እዩ ዘለኒ ኣባኻ። ምኽንያቱ ኣብ ግዜ ንእስነትካ ዝነበረ ዝተፈላለየ ነገራት ትገብሮ ዝነበርካ ብግልጺ መምሃሪ እውን ክኸውን እዩ ኢልካ ብግልጺ ትነግረና እውን ስለ ዘለኻ፣ ምስጋና ኣለኒ። ኣብዚ ግዜ እዚ ኪዱን ካልእ ዓይነት ሰብ እዩ። እቲ ትኽክለኛ መንገዲ ሒዙ ዝጓዓዝ ዘሎ ኪዱን ኢና ንርኢ ዘለና። እቲ ዝሓለፈ ግን ተመክሮ ክኸውን ይኽእል እዩ፣ ንኻልኦት እውን መምሃሪ ይኸውን ኢልካ ብዘይሕብእ ትነግረና ስለ ዘለኻ ምስጋና ኣለኒ ማለት እዩ። ኣኽቢረይ እውን ካብኡ ብዘይፍለ ዓብዪ ክብርን ምስጋናን እዩ ዘለኒ። ምኽንያቱ ብዙሕ ከምኡ ኣይትርእን ኢኻ። ሓዳራ ንኸይፈርሳ ኣብ መንጎ ስድራ ቤት እንዳነበረት፣ ሰብ ንኸይሰምዓ፣ ኣብቲ ምሲኻ ትኣትወሉ ዝነበርካ ግዜ፣ ብናታ ሜላ ብናታ ጥበብ ሓዳራ ዘውሓሰት ክብርቲ በዓልቲ ቤት እያ ዘላትካ። ካብኡ ብዝሓለፈ እውን እሱ ጥራሕ ኣይኮነትን ገይራ ኣኽቢር ብሰብ ኣብ ካልእ ዝሰማዕክዎ ማለት እዩ። ነዚ ዕላል እዚ ክንገብር ምዃንና ምስ ነገርኩ ብኻልእ ዝሰማዕክዎ፣ ኪዱን ካብ ካልእ ወሊድካ ምስ መጽኻ ዝተጻወተቶ ተራ ኣብቲ ሓዳር ንኸይፈርስ እውን ልዑል እጃም እያ ገይራ ኣኽቢር። ኣኽቢር እዛ ሕቶ እዚኣ ናባኺ እያ። በዓል ቤትካ ዝኣክል ካብ ካልእ ወሊዱ ክመጸካ ምናልባት ሓደ ሓደ ግዜ ክትጻወሮ ዘይትኽእል ሕርቃን እውን ክስማዓካ ይኽእል እዩ። ኣብቲ ግዜ እቲ ብትኽክል እንታይ ተሰሚዕኪ? ድሕሪኡ ኸ እንታይ ወሲንኪ? እወ፣ እቲ መጀመርያ ኪዳነ ምስቲኣ ጓል ክዘውር ከሎ ኣፍልጦ ኣይነበረንን፣ ግን ሓንቲ ነገር ዝኾነ ነገር ትሪኦ ነገር ኣሎ ብኣምላኽ ማለት እየ። ከምዚ ሕልሚ ነገር ሓሊመ። ነብሳ ኣምሓራ ትርሓስ ትበሃል ነይራ መሓዘይ። ትርሓስ ከምዚ ሓሊመ ምስ በልኩዋ፣ ኣነ ሕልሚ ይፈትሕ እየ እሞ ክነግረኪ ዶ ኢለያ። ሕራይ ንገርኒ፣ ኪዳነ ክወልድ እዩ ኢለያ። ብሕልሚ? እወ። ውይ ኢላ እወ። ባዕልኺ ፈቲሕካያ? እወ ባዕለይ። ሕጂ እውይ ትብለኒ እወ። ብድሕሪኡ ብዝኾነ ኣጋጣሚ ሓማት ሓፍቱ ኦሮታ ይኣትዋ እሞኒ ኪዳነ ይቆጽረኒ ንኦሮታ ክንበጽሐን። ምስቲኣ ጓል ከኣ ጠጠው ኢሉ እሳ ከኣ ነብሰ ጾር እንዳተዘራረቡ ከለዉስ ርእይ ኣቢለዮ። ኪዳነ ንዓይ ደኣ ጠሊምካኒ ዲኻ ዋላ ክንከይድ ኢና ኢለዮ። ርእይ ምስ ኣበለኒ ሕጂ ስንባደ ስለ ዘሕደረ ደሓን ካልእ ግዜ ክንበጽሐን ኪድ ኢሉኒ። ጽቡቕ ዕላሎም ቀጽሉ ኢለ፣ ቆልዓ ሒዘ ነይረ ካልኣይ ማለት እዩ ዮሃንስ ዝበሃል ገዛይ ተመሊሰ። ብድሕሪኡ ኣተሓሳሲባትኒ ንሓንቲ ይሓታ እሞ ከም ዝመስል ድያ ትብለኒ እሞ እወ እውይ ካብኡ እንድያ ጠኒሳ ኢላኒ። ስንባደ ኣሕዲረ። ግን ሄሉ እዚኣ ተጋግየ፣ ቆልዓ ኣይነበረኒ፣ ነብሰ ጾር እየ ነይረ። ብጽሕቲ ወርሒ ማለት ንኻልኣይ። ካልኣይ ቆልዓ ጥንስቲ ነይርኪ? እሳ ኸኣ ነብሰ ጾር ኣላ። ኣነ ግን ዳርጋ ቀሪበ ክሓርስ ማለት እዩ። እዋእ። ሕጂ መጺኡ ኪዳነ እሞ ኣነ ናይ ብሓቂ ዘይተጸበኹ ስለ ዝኾንኩ ሰንቢደ፣ እሱ ግን ስለ ዝረኣኹዋ ኸኣ ቁሩብ ክሳይ ኣሕዲሩ በቃ ትም ትም ኢልና። ትም ኢልና ኣነ ወዲ ተጋላጊለ ጥምቀት ኮይኑ፣ ጥምቀት ምስ ኮነ እታ ጥምቀት ጽቡቕ ኣሕሊፍናያ። እዚ ተጻዋርነት ናተይ እየ ክብለኪ ዝደሊ ሕጂ። እታ ጥምቀት ጽቡቕ ኣሕሊፍናያ ገለ ሰንበት ምሸት ምስ ኮነ ሽዑ ኪዳነ ስምዓኒ ኢለ ኮፍ ኣቢለ። ንዓኻ ትመስል ሒዝካ ኣለኻ መስለኒ፣ ንዓይ ግደፈኒ። ስለዚ እንድሕር ንዓኣ ምርጫኻ ኮይኑ ፍቂርካያ እንድሕር ኮንካ ጸገም የለን። በዚኣ ታዕታዕ ኮይኑ ብድኾነ ግን፣ ቤተሰብ ተኣኪቦም ሰብኣይ እሞ ይወልድ ኣቦይ ንባዕሉ ማለት እዩ። ዋላ ኣቦኡ ተጋግዩ እንድዩ እዛ ጓለይ፣ ሕጂ ግን እዚ ኣይከውንን እዩ፣ ብዝተጋገየ ኸኣ ቀጺለ ኣይንብለክን ኢና ኢልና በዚ ተራዲእና ኸኣ ሓዳር ቀጺልና። ብድሕሪኡ ወዲ ተወሊዱ ማዕበል ዝበሃል ቆልዓ ማለት እዩ። ሕጂ ኣብዚ ክገልጸልኪ፣ እሳ ቆልዓ ሓቒፋ፣ ኣነ ቆልዓ ሓቒፈ ኣብ መድረኽ ንራኸብ እሞ፣ ምስ ተራኸብና ኪዳነ ወጺኡ፣ እሳ ትኸይድ፣ ኣነ ኸኣ ጠጠው ኢለ። ሕጂ ክልቲኦም እንታይ ከም ዘራኸቦም ኣይፈለጥኩን። ቆልዓ ሒዛ ነይራ፣ ብገለ ብገለ ይባእሱ። ይጸፍዓ እሞ እቲ ቆልዓ ህጻን ይበኪ። እውይ፣ ኪዳነ ኣይተብክዮ እቲ ቆልዓ፣ ንዓ ኺድ ምስኣ። ዝበለትካ ስምዓያ ተረዳእያ። ኣነ ወደይ ሒዘ ገዛይ ከይደ። ክልቲኦም ተረዳዲኦም፣ በዚ እቲ ናይ ውላድ ነገር ምስ ወለደ ዋላ ሓንቲ ሽዑ ንግዚኡ ተሰሚዑኒ እንድዩ፣ ዋላ ቀኒኤ ተበልኩ ከይህሉ ብዘይ ምግናን። ከምዚ ኣዴታትና ድብልኦ ሲ፣ እንትረፍ ሰብኣይካ ክወልደልካ ሲ፣ ሃመማ ኣብ ጻሕልኻ ከማን ኣይትእተኻ ይብላ። ሕጂ መኪተ እየ ብሓጺሩ፣ ኩሉ ነገር ተጻዊረዮ። ብድሕሪኡ ዋላ ምስኣ ክሪኦ ከለኹ ዋላ ሓንቲ። እዚ ኣብዛ ዝበለታ ህሞት ኣብ ሲነማ ኣዝመራ እየ ነይረ። ሰኽራም ሓሊፉሉ ትብል ናይ መድረኽ ድራማ ኢና ንርኢ ነይርና። ሕጂ ኣነ ቀልጢፈ ክዳነይ ቀይረ ገለመለ በቲ ተዋሳእቲ ዝወፅሉ ክወፅእ ብኡ ጌርና ወሪድና ክሳይ ምስ ኣበልና ኣኽበረት ድማ ትፅበየኒ። ኣኽበረት ዋን ማለት እዩ። እወ። ምስዚኣ እንዳዕለልኩ ድማ ኣኽበረት መፅያ። ተረዲኣኒ? እወ። ሕጂ ናብኡ ደሓር ከምዚ ባእሲ ገለመለ ገለ ኣቢልና እቲ ህዝቢ ኣብቲ ስቴጅ ዝወዓለ ኣብ እቲ ኦድየንስ ማለት እዩ ክርኢ ዝወዓለ። ኣንታ ቅጽልዋ ድዮም ዘለዉ እታ ሰኽራም ሓሊፉሉ? ድራማ ድዮም ዝሰርሑ ዘለኻ መሲልዎ። ናይ ብሓቂ ልክዕ ዋላ ብዛዕባ ናይ ናትና ክሳይ ገለገለ ሳይ ኣንታ ሰኽራም ሓሊፉሉ ኣብዛ ኸኣ ደግምዋ ኣለዉ። ናይ ብሓቂ እኮ እዮም ሰኽራማት ገለገለ ኢሉ ክሳይ ገይሩ ዘይርስዓ እታ ክሳይ። ብድሕሪ እዚ ሽዑ ማለት ከምቲ ዝበለትኪ ነው ወሊድካ ክሳይ እሞ ክሳብ ከምኡ ክትቅበለካ ገለ እቲ ልቦናኣ ኣነ ዝጋገ ዘለኹ ገለ ኢላ ኦልሬዲ እቲ ቆልዓ መፂኡ፣ ስድራይ እውን ተቐቢሎሞ። ዝኾነ እንታይ ዝበሃል ዝፈሰሰ ናይ ሕፈስ ገለ እዩ ዝበሃል። ደሓር ውላድ እዩ ድማ ከም ሰብ መጠን ገለ ግድን ክትቅበሎ ዘለካ እዩ። ተቐቢሎሞ ስድራይ። እቲ ኣብኣ ዝነበረኒ ፍቕሪ ገለ ግን ዝያዳ ንኽሳይ ገይሩ ከምዚ ወሊድካ መፂኻ ምኽሳይ ሸዓ ድማ ደሓን ግደፎም ኣቡ ከላም ክልቲኦም ይኺዱ እቲ ቆልዓ ንምንታይ ይበኪ ገለ ማዕበል ዝበልናዮ ድማ ብሽምታ ናትና ናይ መድረኽ ማሕበርሲ ማሕበር ቲያትር ማዕበል ኤሪትራ እያ ትበሃል ነይራ። ሕጂ ናይታ ማሕበር ናይታ ናይ መድረኽ ክስታይና ዝነበረት ናቱ ሽም ኢና ኣውፂናሉ ንማዕበል። ምስ ተቐበለቶ እቲ ናታ ክስታይ ነው ልዕሊ ኩሉ እቲ ንዓይ ኣብ ስቓይ ኣየእተወትንን ኣብ ጭንቀት ኣየእተወትን። ኪድ ገጽካ ክርእየካ ኣይደልን እየ ገለ እውን ኣይበለትንን። ከምዚ መጺኡሲ ክሳብ እቲ ወለዲ ድዮም ዘረጋግእዎ ወለዲ ድዮም ናብቲ ሓዳርካ ክሳብ ዝመልስዎ ገለስ ክሳብ ከምኡ ክሳይ ኣይከደትን። በቃ ተቐቢላቶ። ዝያዳ ድማ ነው እንዳኽበርኩዋ ገለ ክኸይድ ጀመርኩ። ምኽንያቱሲ ይግባኣ እዩ ኢለ። ብትኽክል። ከምዚ ክትገልጾ ዝጸናሕካ፣ ሓደ ሓደ ግዜ ኣዒንቲ ልብኻ ዓዊሩ፣ ወላ ጥዕምቲ ትኹን እቲኣ በዓልቲ ቃል ኪዳንካ፣ ኣብ ስሕታን ውዒልካ ናብ ካልእ ክትከይድ ትኽእል ኢኻ። ተጻዋርነት ናይታ ጓል ኣንስተይቲ ግን ማዕረ ክንደይ ይመልሶ ነቲ ልቢ ወዲ ተባዕታይ መሊሱ መሊሱስ ማዕረ ክንደይ ይመልሶ ኣኽቢር ንህለት ህያው ኣብነት እያ እሞ ደጊመ ኣኽቢረይ ምስጋና እዩ ዘለኒ ብሽመይን ብሽም ኩላተን ደቂ ኣንስትዮን ማለት እዩ። ምኽንያቱ ኣብዚ ግዜ እዚ፣ ኣብ ቦታኺ የእትየ ዋላ ነብሰይ ክሪኣ ፈቲነሲ ከቢድ እዩ። እቲ ውሳነስ ኣዝዩ ከቢድ እዩ። ሕርቃን ኣሎ። ንምንታይ ኢኻ ከዓ ትሓርቕ? ምናልባት እቶም ደቂ ተባዕትዮ ዘይርድኦም ከይከውን ከዓ ናትካ ክኸውን ስለ ትደልዮ ጥራሕ ኢኻ። ካልእ ኣይኮነን። ርዳእኩም ድዩ? ናትካ ክኸውን ጥራሕ ስለ ትደልዮ ኢኻ፣ ናብ ካልእ ክኸደካ ስለ ዘይትደሊ ኢኻ። እሞ ከዓ ክሳብ ክንድኡ መስዋእቲ እንዳኸፈልካ ከለኻ ሰብኣይካ ናብ ካልእ ክኸይድ ፈጺምካ ኣይትቕበሎን ኢኻ እሞ ክብሪ ይግባኣኪ እዩ ኣኽቢረይ። ሓራይ ምስኣ ትተሓሓዝ ስድራኹም ማዕረ ክንደይ ኣብቲ ናትኩም ሓዳር እጃም ነይርዎ? ደጋጊምኩም ክትጠቕስዎ ጸኒሕኩም ኢኹም። ውላድ ምስ መጸ እውን ኣዴኺ ገሲጻትኪ፣ ከምኡ እንዲ ደኣ ሰብኣይ ከምኡ እዩ ይጋገ እዩ ኢላትኪ፣ ብስድራ እንዳሓሙኹ እውን ከምኡ ሙሉእ ኣኽብሮት ኣርእዮም ይኸ እዮም። ከመይ ይኸውን ዘሎ ዝምድናና ምስ እቶም ወለድና? ኣብ ሓዳር እንታይ ዓይነት እጃም እዮም ክገብሩ ዘለዎም ንሳቶም? ለባማት ክኾኑ ኣለዎም እምበር እንድዒ ስድራና ስድራን ስድራይን ለባማት ኮይኖም ማለት ካብ ካልእ ወለዲ ለባማት ኮይኖም እዮም ማለት ኣይኮንኩን። ሕጂ ንበኣስ ገለ ምሽ ኣነ ገዛና ይኸይድ። ናይ ብሓቂ ኣቦይ ዝያዳ ካባይ ንላዕሊ ንዓይ ይፈትዋ ነይሩ። ሱቕ በል ንስኻ ኢኻ በደለኛ። ሕጂ ከይደ ይመፅእ ምስ ያ እዛ ጓል እዚኣ ከምዚ ገለ ገለ ሱቕ በል ብጀካ ንዓኻ ትሕዘካ ኣላ። ሓሳዊ ንስኻ ኢኻ ትብድል ዘላ። ክሳብ እዛ ሰዓት እዚኣ ኣነ ናታ በደል ኣይረኣኹን። ኣይቅበለንን እዩ ነይሩ ኣቦይ። ኣነ ኣንፀርፂረ ገለ ክመፅእ ከለኹ ፈፂሙ እዩ ዘይቅበለኒ። መሊሰ ሓርቕ። ክንዲ ንወዱ ዝኣምን ገለስ እንታይ እዩ ዝሕለቐላ ገለ ብጀካ ኣኽበረት ንዓኻ ትሕዘካ የለን። ንስኻ ጥራሕ ኢኻ ትብድል። ኣምሲኻ ትኣቱ፣ ገለ ትገብር፣ ገለ ትገብር፣ ኣቑሑት ትሰብር። እንታይ ኢኻ ትዛረብ ዘለኻ ኪዳነ? ብጀካኻ ትሕዘካ ጓል የላን። ኣዝዩ ክሳይ ዝሓልየላ ነይሩ ዋላ ኣቦይ እውን ነይሩ። ሕጂ እዚ ድማ ናይ ወለዲ ነገር ድማ ሲ ተራ ኣለዎ። ባ ከምዚ ክትብለካ 20 ጓልስ የምፃልካ ግደፋ እንዶ ጠንጥና ገለገለ ዝብል ኣቦ እውን ኣሎ። ሕጂ ምናልባት ካብ 100 ግን ሓሙሽተ ክኾኑ ይኽእሉ እቶም ከምኡ ዝብሉ። እምበር ዝያዳ ኣቦታት ዋላ ኣዴታት ሓዳር ዘደልድላ ወይ ድማ ሓዳር ዝኣልያ እየን። ውላደን ሲ ሓዳር ክገብረለን ኣብ ሓዳሩ ክቕፅል እየን ዝደልያ። ሕጂ ኣቦይ ድማ ሓደ ካብቶም ሰባት ከምኡ ነይሩ ማለት እየ ኣነ ተረዲኸኒ። ኣንፀርፂረ ምሳ መፅእ ገለ ንጎ እንዳቆረሰ ፀሓኒ ኣቦይ ያኸ ሕጂ ድማ ከምዚ ኮይኑ ሱቕ በል ንዓይ ከምኡ ከይትብለኒ እዩ ዝብለኒ፣ ንዓይ ከምኡ ከይትብለኒ። ብጀካ ክብረት ንዓኻ መን ዝሕዘካ ኣሎ? ገጽ ኣይህበንን እዩ። እመን ኣይትእመን እዩ። ኣብ ተግባር ከዓ ስለ ዝረኣየቶም ክኸውን ይኽእል እዩ መስለኒ። እወ፣ ይርእይዋ ስለ ዘለዉ ብትኽክል። ክኸውን ይኽእል ይመስለኒ። ብትኽክል። ኪዱን ጽቡቕ እዩ ክገልጾ ጸኒሑ። ናይ ስድራ ቤት ምትእትታው ኣብቲ ሓዳር ልዑል እጃም እዩ ዘለዎ። እሞ ከዓ መንገዲ የማን ዝመርሑ ስድራ ቤት እንድሕር ደኣ ኮይኖም ኣዝዮም ነቲ ናትካ ሓዳር ስኒ ክቐጽል ልዑል ባይታ እዮም ዘጣጥፈልካ። ምክንያቱ ዋላ ንስኻ ተፋቲኻ ዋላ ኣኽቢር እውን ተቐቢላቶ እንዳኸደት እንከላ ርሑቕ ቤተሰብ መፂኡ እውን እኮ ከምዚ እንዲ ጌርኪ ዘይትፈትሕዮ ኣበይ ዝነበረ እዩ ኢሉ እውን እኮ ሕማቕ ዝመክር እውን ኣይክስኣን እዩ። ኣብ ናይ ክልቴኹም ቤተሰብ ከም ዝረኣኽዎ ግን ክልቲኦም መንገዲ የማን ዝመርሑ ገሲፆም ናብቲ ትኽክለኛ መንገዲ ዘእትዉ ቤተሰብ እዮም ነይሮም። ኣኽቢረይ ስድራ ቤት ናይ እንዳ ኪዱን ከመይ ትዝክርዮም? ብፍላይ ከዓ ባባ ግርማይ ከነልዕሎ ስለ ዝፀናሕና። እወ፣ ኣነ ክገልፆ ዝኽእል ኣበይ ግርማይ ተኽሉ በሃል ሓሞይ ብጣዕሚ ብልቢ እዩ ዝፈትወኒ። ሕጂ ኣብ ሰለስተ ቆልዓ ምስ ወለድኩሲ ኣነ በቃ ሕጂ ይኣኽለኒ፣ እንታይ ይገድሰኒ፣ እዚኦም ሰለስተ እኹላት እዮም። ኪዳነ ከምዚ እንዳሰተየ እሞ ኣብ ርእሰይ ገለ ለስ ምስ ኣለኪ ኣብ ሓሳብ ምስ ኣተኹስ ዳርጋ እታ ሳልሰይቲ ቆልዓስ ጎቢዛ ኣብ ሓሙሽተ ገለ ገለ በፂሓ ዕድመ ጓል 5 ዓመት ማለት እዩ። ሕጂ እንታይ ይብለኒ? ኣኽበረት ኣቤት ንዕስ ክብዛ ጥቓይ ኮፍ በሊ። ሓራይ ኮፍ ኢለ። እንታይ ይኾንኪ ደይትወልዲ? ውላድ ደንጊኺ። ኣቦይ ይኣኽሉኒ እዚኦም። ይኣኽሉኒ ክትብሊ? እወ። ኢሂ ከምዚ እንዳገበረ ሰትዩ እንዳመፀ ከምዚ እንዳገበረኒ። ሕጂ እቲ ሽግረይ ምሻ ኣሎ ከምዚ ምንኣስካ ሓውኻ እውን ምዕባይካ ሓውኻ ከምዝን ከምዚ ኢልካ ሽግርካ ተካፍሎ ልክዕ ከምኡ ይዛረቡ። ከምዝን ከምዝን ኪዳነ እንዳገበረ ኖ ጽባሕ ንግሆ ክትጠዓሲ ኢኺ። ኢልኪ ኢልኪ ከምዛ እዚ ቀጺልክያ ዘለኻ ክትዕወቲ ኢኺ። ክገድፎ እዩ። ሰቲ ክኸውን እዩ። ሕጂ ውለዲ። እሞ እንተ ኣቦ ከምዚ ኖ እብለኪ ኣለኹ ውለዲ። ኣነ ከለኹ ናይ ብሓቂ ኸኣ ካብ ኣቦይ ንላዕሊ እዩ ብዘይ ምግናን። ብድሕሪኡ ስራሕ ይሰርሕ ነይረ። ካብ ስራሕ እቱ ምስ በልኩ እታ ቆልዓ እንታይ ገይራ ቡን ገለ ቀራሪባስ ክትቆሉ ክትፍትን ይቆልወላ እሞ ገዲኤ ሂበያ። ኮፍ ኢልና እንዳሰተና እንታይ ትብለኒ፣ ማማ ኣቤት ደይትወልዲ ኣይኣኽለን ኣይወልድን እየ። ሓፍቲ የብለይን ክትጉሂ ዶ ትብለኒ። ዋይ ጉሂ እሞ ኣነ ኸዓ ሓፍቲ ደልየ። ስለዚ ሓፍቲ ስለ ዝደለኹ ክትወልዲ ኣለኪ። ብናይ ኮኾብ እያ ሽማ እታ ቆልዓ። ሓቃ እያ እዛ ቆልዓ ኢለ ሽዑ ብድሕሪኡ ኣድሓነ ትበሃል ጓል ከዓ ደጊመ ማለት እዩ። እሰይ፣ ጽቡቕ። ሕጂ እሳ ምስ ወለድኩ እሱ ከዓ ኩሉ ነገራት ከዓ እንዳገደፎ ሰቲ እንዳኾነ መፂኡ። እሳ ምስ ተወለደት ግን ብዙሕ ነገራት ሽግር ስለ ዘጋጠመኒ እምበር ዋላ መወሰኽኩ ሽዑ፣ ምኽንያቱ እቲ ጠባየይ ከዓ እንዳተመሓየሸ መፂኡ። ዳርጋ እቲ መስተ እንዳቐነሰ ገለ ገለ ስለ ዝገደፎ፣ እቲ ካልእ ብእዋኑ ኣትዩ ቡን ክሰቲ ስለ ዝኾነ፣ ሕጂ እዚ ወዲ ጽቡቕ ጠባይ ቀይሩ ኣብ ጽቡቕ ነገራት በጺሕና ማለት እዩ ኢለ። ሕጂ እሳ ክትውለድ ከላ ብዙሕ ጸገማት ተጋጠመኒ ነገራት ኣሎ። ሓኪም ንኸይወልድ እውን ኪዳነ ፈሪሙ ስለ ዘይከውን፣ ብኸምዚኣ ኣርባዕተ ቆልዑት በጺሕና ማለት እዩ። ኣድሓነት ዝበልናያ ሕጂ ኣደይ ኣድሓነት እያ ሽማ። ናይ ኣደይ ሽም ኣደይ ንክትዝከር ኢልና ኢና። ኣድሓነት ኢልና እዛ ናይ መጨረሽታ ቆልዓ ማለት እዩ። ሽም ናይ ኣደይ እዩ። ሕጂ ንሳ ክትውለድ ከላ ከምዚ ዝበለትኪ ብዙሕ ክሳይ ኣነ ሕጂ ኣብቲ እንዳ ሓራሳት ከይደ ንጽበ ክሳይ ነብል ገለ ገለ ሕጂ ክሳይ ገይሩ ገለ እቲ ናይ ሕክምና ክሳይ ምሽ ኣሎ። እዎ ከምኡ ገይሩ ገለ ከምዚ ቅልጥፍ ቅልጥፍ እንዳበለ ይመጽእ። መርሓባ ዝዓርከይ ሰላማት። ሓሪሳ ዶ ኣኽበረት ሓሪሳ ዶ እንታይ ሓሪሳ ኢልካ ትሓተኒ ኣብዚ መጺኻ መን ኢኻ ንስኻ? ኣነ በዓል ቤታ ውጻእ። ኣንታ ጥዑይ ዲኻ ጽሉል? ኣነስ በዓልቲ ቤት እያ እሞ ብሰላም ዶ ሓሪሳ? ኣታ ውዲ ትሰምዕ ዲኻ? መን ኢኻ ንስኻ ንዓይ ትሓተኒ? ውጻእ እብለካ ኣለኹ። ትሕረስ ኣይትሕረስ ኣይፈልጥን እየ ኣነ። ዕግርግር ኮይኑ ሰላሕ ኢለ ወፅየ። እንድዒ እንታይ እዩ ኮይኑ እንታይ ኢለ ኺፍዎ ገለ ኣይርዳእንን። እታ ሕጂ ትብላ ዘላ ክሳይ ግን ድሕሪ ብዙሕ ሽግር ገለ መለ ምስ ሓረሰት ማለት እየ። ግዜ ምስ ወሰደት ገለ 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 ኣነ ተጠራጢረ ሓሪሳ ዶ ኣኽበረት ገለ እንታይ ሓሪሳ ኢልካ ክትሓተኒ መን ኢኻ ንስኻ ንዓይ? ውጻእ እስኪ በዚ። ኣንታ በዓልቲ ቤተይ እኮ እያ ብሰላም ዶ ሓሪሳ እብለካ ኣለኹ ባዕልኻ ትፈልጥ። ሓሪሳ ኢልካ ኣብዚ መጺኻ ክትሓትት ኣይትሓፍርን? ኣበይ ከይደ ክሓትት? ካባኹም ዝበለ ደኣ እሞ ንመን እየ ክሓትት ኢልካ? ንስኻ እንዲኻ። እዋ ሕጂ እቲ ናይ ሞት ሕቶን ስለ ዝነበረ ትመውት ዶ ትወጽእ ዶ ኮንሳይ ነይሩ። ሕጂ ብድሕሪኡ ንሱ ከምኡ ኢልዎ ምስኡ ሓሪቑ ምስ ከደ እተን ቤተሰብና ኣደይ ኣብ ኣፍ ደገ ይረኽባን እሞ ንክፍሊ መጥባሕቲ እንዳሓለፍኩ ከለኹ ናይ ሽዑ ናይ ኣደይ ኢደ ይርስዓኒ ማለት እዩ። እዚ ዓቢ ወደይ ከዓ እዛ ኢዱ ከምዚ ገይሩ ጠውይዋ ብድሕሪት። ካብኡ እንታይ ናበይ ትወስዳ ኣለኽን ናበይ ተእትዋ ኣለኽን ኢላ በኽያ። እዘን ሰበይቲ ኣዴኺ ድየን? እወ ኣደይ። ዶክተር ክብረኣብ እዩ ሽዑ ንኻልኣይ ግዜ ስኺ ተጋጥምኒ ኣለኺ ከም ሽግር እዚ። ስለዚ ንኪዳነ ጸዊዑ ክንደይ ወሊድኩም ራብዐይቲ እዚኣ ማለት እዩ ኢሉ። ንስኻ ዕድለኛ እያ፣ ንስኻ እውን ዕድለኛ ኢኻ። ስለዚ ከምዚ ስለ ዝኾነ ጸጋም ስለ ዝኾነ መጥባሕቲ ክትገብር እያ ተባሂለ። ኣብ ክፍሊ መጥባሕቲ ኣትየ መጥባሕቲ ገይረ 10 መዓልቲ ኣብ ኣሮታ ደቂሰ። ሽዑ እቲ ዘይርስዖ ሓሞይ ርኢ ምስ ኣበለኒ ከም ጓል ኣንስተይቲ ብኽያት በኽዩ በኽዩ። ኣብ ልዕሌኺ ዘለዎ ፍቕሪ። በቲ ፍቕሪ፣ በቲ ደም ገይረ፣ በቲ ናይ ሓይሊ ገለ ተኺለ ምስቲ ዝነበረኒ ጻዕሪ ድኻም ነይሩኒ። ደሓር ነተን ዶክተር እንታይ ኢለን ነደይ ኣይትእትዋኣ በጃኻትክን ኢለን። እንድሕር ሪኣትኒ ኡይ ክትብል እያ። ኣይትእትዋኣ በጃኻትክን ኣይእቶን ኢልክን ጽቡቕ ኣላ ኢልክን ስደዳ ጽባሕ ትእትዋ ኢለን። ዓቢ ሓፍቱ ኣልጋነሽ ሽዑ ምስ ረኣየትኒ ምስ ሓሞይ ኮይነ ናይ ብሓቂ በኽዮም ማለት እዩ። እታ ቆልዓ ግን ከምዚ ሽማ ኣድሓነት እያ። ኣይተሸግርን እያ። ኩሉ እተን ሆስፒታል እዚ ብጣዕሚ ገርመኒ ነይሩ። ኣይትበክይን፣ ኣይተሸግረንን። ብድሕሪኡ ገዛ ምስ ወፀኹ 5,000 እንታይ ኢልኒ፣ ኣኽበረት ጓለይ፣ ኣነ ከምዚ ኢለኪ ሳብ እንዲኺ ወዲእኪ፣ ሕጂ ግን ደሓን። ከመይ ዝኣምሰለ መርዓ ኢኺ ትብልዮ ወራይ ሓሊፉ ጥምቀት ማለት እዩ። ጥምቀት ናይ ኣድሓነት። እዋ። ናይ ሓጎስን ናይ ደስታን። እዋ። ስራሓቱ ከመይ ኢኺ ትከታተልዮ? ኣዝዩ ብዙሕ ዝኾነ ስራሓት እዩ ሰሪሑ፣ እሞ ከዓ ብዓቢኡ ካብቶም ኣለውና እንዳበልና፣ ኦ፣ ቴንክ ዩ። እንዛረበሎም ኮሜድያን ናይ ሃገርና ሓደ እዩ። ስለዚ ቴንክ ዩ። ንስራሓቱ ብኸመይ ኢኺ ትከታተልዮ? ዓይነተን ስራሓቱ ከ ብዝያዳ ትፈትውያ? እወ፣ ጂ እንታይ ድዩ፣ እቲ ስራሓቱ ጽቡቕ እንዲኻ ትብሎ፣ ኣብ ድራማ ዓለም ኣቲኻ፣ ጽቡቕ ህይወት ትሕልፍ፣ ጽቡቕ ፍቕሪ ትሕልፍ። ስለዚ እቲ ገዛኻስ ማሙቕ ትሕልፎ ማለት እዩ። ኣብቲ ገለ ገለ ክሓርቕ ከሎ ኸዓ፣ ምስኡ ይሓርቕ ማለት እዩ። ከምዚ ገይሮም፣ ከምዚ ገይሮምኒ፣ ከምዚ ክብል ከሎ ኸዓ ይሓርቕ ማለት እዩ። ሕጂ ኣብ ማመ ዘጋጠሞ ነገራትስ ብዙሕ ምስትንኻል እንድዩ ነይሩ። ኪዳነ ኣይትሸገር፣ እንድሕር ከምኡ ኣብ ክሳራ ዓለም ትኣቱ እንድሕር ኮንካስ፣ ወርቀይ ክበካ ሽጦ እንደ ኢለዮ። ምኽንያቱ ዕዳ እንድሕር ኣለዎ፣ ዕዳ መኽፈሊ ማለት እዩ። ብዘይ ሓደ ነገር ንሰብ ኣይተስርሖን ኢኻ። ሕጂ ዳሕራይ ግን ከምኡ እንዳበለ ቁሩብ እንዳማዕበለ መፅዩ። ኣኽቢር ንስራሓቱ ብደቂቕ ትከታተልዮ ከም ዝነበርኪ እዩ ዘረድእ። ምኽንያቱ ኣብቲ ናይ ፊልም ናይ ማመት ከምዚ ክትብልዮ ፀናሕኪ፣ ክሳራታት ኣጋጢሙ ማዕረ ስልማትኪ ኣውፂኺ፣ መተካእታ ንክኸውን ነቲ ናይ ስርሑ ክሳራታት ክሳብ ትህብዮ ገይርኪ። ኣብኡ ከለና ንእግረ መንገዲ ከዓ ንዓኺ ከነመስግነኪ ንፈቱ ማለት እዩ። ኩሉ ነገራ ንሓዳር እትህብ ክብርቲ በዓልቲ ቤት እያ ዘላትካ። ኪዱን ዋው፣ ቴንክ ኣዝያ ዩ። መመሊሳ እትድነቕ፣ ካብቲ ተፃዋርነታ ርኢኻ መሊስካ ከዓ ዋው። እቲ ስልማት ማለት ንጓል ኣንስተይቲ ዓቢ ነገር እዩ። ትኽክል። ኣብቲ ክሳራ ዘጋጠመካ፣ ግዜ ከዓ፣ ክትህበካ ትጭነቕ፣ ወሲና ዋው። ሸጥካ ዝተጠቕመሉ ዝበለትካ ዋው። ክብርቲ በዓልቲ ቤትካ እያ እሞ፣ ብድሕሪኡ ኸ፣ ከመይ ትከታተልዮ ነርኪ ድሕሪ እቲ ናይ ማመት? ብፍላይ ከዓ እታ ካብ ኩላተን ካብተን ስራሓቱ ከዓ ብፍሉይ ተድንቕያ ተላትካ? እወ፣ እተን ዘድንቐን ሓንቲ ባናና ትብል እያ፣ ዘድንቓ ማለት እዩ፣ ኮሜዲ። ሰበና ኸዓ። ኣነ እዚአን ኣድንቐን ማለት እዩ፣ ካብተን ፊልምታት። ንምንታይ ንዐን መሪፅክየን? እንታይ ትሕዝቶ እዩ ዘለወን? እወ፣ እቲኣ ባናና፣ ባናና ረጊፆም ሸተት ኢሎም መስሓቕ ስለ ዝኾነት የድንቓ ማለት እዩ። እታ ሰበና ከዓ ብዙሕ ነገር መሃሪት ስለ ዝኾነት። ፍሉይ ክእለት። ፍሉይ ክእለት፣ እወ፣ እወ። ፍልይቲ ፊልም እያ። ሕጂ በዚኣ ንክልቲአን የድንቐን ማለት እዩ። ሕጂ ዝያዳ ግን ኣኽበረት ካብ ናይ ፊልሚ ስራሓት ናተይ ናይ መድረኽ ስራሓት ትፈትዎ። ናይ ቀደም ትሪኦ ዝነበረ። ኣዎ፣ ኣብ መድረኽ ንሰርሖ ዝነበርና ንዑ ተድንቖ ዝያዳ ካብዚ ፊልምታት። ሓቃ፣ እሱ ከዓ ተዘካርን ኣዎ። ዘይምኖን ኣብቲ ናይ መድረኽ ትሰርሕዎ ትኽክል። ዝነበርኩም ኣዝዩ ልዑል ኣዎ። ዝኾነ ፃዕሪ ዝሓለፎ ስራሓት እዩ ነይሩ። ብትኽክል። እቲ ናይ ቀደም ተዘካሪ ዝኾነ ስራሓት ተዘካሪ ኢኹም እዩ። እውን ሰሪሕኩም። ጽቡቕ ኣላ። ሕራይ፣ ካልእ፣ ውልቃዊ ሕቶ ሓተኩም። ኦኬ። ኪዱን ኣኽቢር ባዕላ፣ ካብ ዕላላ ካብ ዝተገንዘብናዮ ኣዝያ እትድነቕ ክብርቲ በዓልቲ ቤት እያ ዘላትካ። ትኽክል። ካብ በዓልቲ ቤትካ እተድንቖ ንስኻ ኸ ብፍሉይ ወይ ከዓ ናይ ኣኽቢር እዚ እዩ እቲ ዝሓየለ ጎና እትብሎ ነገር እንድሕር ደኣ ሃሊካ ዕድል ንዓኻ ክንበካ። እቲ ሕጂ እሞ ብምሉእ ተዓንቶ እዩ ዝገለጽክዎ፣ ከምቲ ዝበልክዎ እቲ ተጻዋርነታ ብሽግር ሲ ኣይትደሃልን እያ። ተረዲኸኒ? ማለት ሲ ኣብ ጸድፊ ተእትወካ ዓይነት ሰብ ኣይኮነትን። ከምዚ ተዘይገበርና ገለ ገለ። ሕጂ ምሻለኪ በዚ ኣጋጣሚ ንህድሞና ነባሪት ከመስግና ክደሊ። ደዊሎም ትበጊዕ ከብሉናስ ኣብ ናይ 0 ሰዓት ኢና ነርና ሓቂ ሓይሽ። ተረዲኸኒ ኣለኻ? ኣዎ። ደሓር እንታይ እሞ ብደርሆ ዘይንሓልፎ ገለ መለ ገለ ኢላትኒ። ኣጋጣሚ ድማኒ፣ ኣሮኔታ ደዊሉ ከምዚ፣ ከምዚ፣ ከምዚ እሞ ተጸበየና ማለት ሲ ንሰባት ዕጫ ከተግበር ኢኻ። ካብ ክልተ ተናትና ክሳይ ሲ መን በጊዕ ናይ ትወስድ ገለ ገለ ኢሉ ክሳይ ገይሩኒ። ኣንታ ባዕለን ዕጫ ዘይገብራ እታ ኣሮኔታ ገለ ኢለ ብቴሌፎን ማለት እዩ። ኣዎ። ኖ፣ ኖ፣ ኣበይ ኣለኻ ሕጂ እሞ ኢሉኒ። እሞ ሲነማ ሓማሴን ኣለኹ ገለ ኢለ። ተጸብየዮ መጺኦሙኒ። ደሓር በቲ ከባቢ እንዳ ሳዕሪ ዝበሃል ኣባጊዕ ኣለዋ ገለ፣ ካብዚአን ምረጸለን እሞኒ ደሓር እታ ዕጫ ክተውደቓ ኢኻ ኢሉኒ። ሓንቲ በጊዕ መሪጽና እሞ እዚኣ እንትሕሸን ገለ መለ ኢለ፣ እታ ዕጫ ሃባ ከውድቐልካ እሞ ኣነ ክኸይድ። ደሓር እታ ዕጫ ናባኻ በጺሓ ኪዳነ ይብለኒ። እሞ እንታይ ኢኻ ትዛረብ ዘለኻ ኢለ። እዚ በጊዕ መሪጽካዮ እንዲኻ ናትካ እዩ። ህድሞና ነባሪት ብኣጋጣሚ ንበዓል ፋሲጋ ኢሎም ህያብ ዝሃቡኻ እዮም። እባ ደርሆና ዝሓሰብናያ በጊዕ ሒዘ ከይደ። በዚ ኣጋጣሚ ግን እታ በጊዕሲ እንደገና ካ በጊዕ ስሒባ ሓፍተይ ትዕበ ግርማይ ማለት እዩ። 3000 ድሕሪ እቲ ኣውደ ኣመት ማለት እዩ። ሶሪ ደንጉየ ሰዲደልኩም ገለ ገለ ኢላ ንዓይና ሓፍተይን ድማ 3000 ንበጊዕ ኢላ ሰዲዳትልና። ሕጂ እታ በጊዕ ናይ ህድሞና ነባረት ሲ በጊዕ ኢኻ ስሒባ። ሽዑ ናብኡ እንዲ ክመልሰኪ ደልየ፣ ንምንታይ እሞ ብደርሆ ዘይነሕልፎ ገለ ኢላትኒ። ደርሆ ክንገዝእ እንዳወዳእናዮ ከምዛ ዝብለካ ሃንደበት ድውል ኣቢላ ኣሮኔታ ዕጫ ክትውድቐልና ኢሉ ሓፍ ዘይብል በጊዕ ኣትሒዙና ከይዱ ማለት እዩ። ኪዱን ከምዚ ክትብሎ ዝጸናሕካ ናይ ኣኽቢር ገሊጽካ ዝውዳእ ኣይኮነን። ካብቲ ጽቡቕ ባህርያታ ብዓቢኡ እውን እቲ ተጻዋርነታ ክትብለና ጸኒሕካ ኢኻ። ኣብ ገለ ገለ ግን እንታይ ይረአ እዩ? ወላ እኮ ሓዲገልካ እንዳበለ እቲ ሰብ ኣብ ነዊሕ ግዜ ወይ እውን ኣብ ዝሓርቀሉ ግዜ እቲ ናይ ቀደም ዝገበርካዮ በጨቕ ክብሎ ይረአ እዩ። ኣኽቢር ከም ሰብ ከመይ እያ? ነቲ ዝሓደገቶ ነገራት ጠቕላላ ድያ ትሓድጎ ወላስ ንድሕሪት ተመሊሳ መሊሳ? ሕጂ ከምኡስ ኣይትብልን እያ። ከምኡ ትብል ተትኸውን ኣነ ምስ መለስኩላ ማለት ሲ ምስ ዓረኩ ማለት እየ። ከምዚ እንዳዘከርከይ ከተሳቐይኒ ወይ ቁስሊ ከተውፅለይ ገለ ኣይደልን እየ ኣነ ምስ በልኩ። ምኽንያቱ ሲ እቲ ዝሓለፈ ሕማቕ ኣብ ሓዳርካ ትፍፅሞ ዝነርካ ናብ ገዛኻ ትፍፅሞ ዝነርካ ተጣዒስካ ዘይመለስ ነገር እዩ። ፈውሲ ዘይብሉ ቁስሊ እዩ። ተረዲኸኒ? ሕጂ እቲ ዘሐጉሰካ ንዑ ኣይትዝክሮን እያ። ከምኡ ትብለኒ ነይራ እንተትኸውን ምናልባት እውን ገለ ግፍዕ ዝበለ ግርጭት ገለ ምስ መፀ ነይሩ። ከምኡ ስለ ዘይትብለኒ ግን ክሳብ ሕጂ ስሙዝ ንኸይድ ኣለና ማለት እዩ። ፅቡቕ። ንዝቐፀለ ሓዳርኩም እውን ለምለምን ሰትን ዝኾነ ሓዳር ኢና ንምንየልኩም ንሕና እውን። ኣኽቢረይ ናባኽ ክመልሳ እዛ ሕቶ፣ ኣብ ኪዱን ብፍሉይ ተድንቕዮ ባህርያት ናቱ እንታይ ኢልኪ ምገለፅኪ? ምክንያቱ ብዙሕ ሓርጎፅጎፅ ሓሊፍኪ ኢኺ፣ ካብ ብዙሓት እውን ካብ መጀመርታ መሪፅክዮ ኢኺ። ብፍሉይ ንዓኺ ፀኒዕኪ ንክትከዲ ዝገብረኪ ካብቲ ናቱ ባህርያት ሲ እንታይ ይህሉ ይኸውን? እወ፣ እቲ ፀኒዑ ከፅንሓኒ ዝኸኣለ ሓራቕ እዩ። ክሓርቕ ከሎ ከዓ ክስታይ የብሉ ማለት እዩ። ብጣዕሚ ሓራቕ እዩ። ሕጂ እወ ፍሬን የብሉን። ነዚ ዘረባ ፍኑ ፍኑ ወብሎ። ኮይኑ ግን ከድንቆ ዝኽእል ኣብ ትሕዝትኡ ማለት እዩ። ኣብ ሓዳሩ ሲ በጣዓሳዩ። ካልኣይ ነገር ንዓይ ዋላ ሕማቕ ነገር ክሳይ ገይርኒ ሽዑ እንድሕር ወሪዱ ስጣዓስ እንታይ ኢለ ከም ዝበልኩዋ ገለ ገለ ምሽ ኢለለክ። ቀልጢፉ ልቡ ይስበር። ይስበር። ካልኣይ ነገር ኣብ ሓዳሩ ከዓ ክብረት ኣለዎ። ትሕዝትኡ ከዓ ፅቡቅ እዩ። ሓቂ ትሓይሽ ብትሕዝትኡስ ኣነ ኣይኮነን ካሸለሙሉ የመስግናሉ እዮም። ዋላ ኣብቲ ሓዳር ሕጂ ክትገሪ ከለኽስ ባእ ትሕዝቶስ ከም ኪዳነ ተትኸውን ዋላ ክሓርድ ከሎ ከምዚ ውድ ኣመት ሕጂ ይርእኦ ተኣሲሩ ገለ ምሽ እዋ ትሕዝትኡ ክፅቡቅ እየን ድብላ። ብሓቂ ከዓ ትሕዝትኡ ፅቡቅ እዩ። ከምዚ ሕማቕ ነገር ክገዝእ ከዓ ኣይደልን እዩ። ሕጂ በዚ ኣዝየ ከዓ የድንቆ ማለት እዩ። ፅቡቅ። እስኪ ካብ ናይ ትሕዝቶ ኣልዒልና ካብ ሃለና ዘለዎ እትዋት ከም ሰራሕተኛ መጠን ከም ንሱ ዝወሃብ ገንዘብ ደመወዝተኛ መጠን ኪዱን ኩሉ ኣታዊታትካ ንኣኽቢር ተፍልጣ ዲኻ ወላስ? ኣይ ኣይፍልጣን ኣይፍልጣን፣ ሓቃሓሸ የለን። ንምንታይ? ምክንያቱ እቲ ዘድሊ ቀረብ ኣብ ገዛና ከምቲ ዝበለትኪ ሲ እቲ ኩሉ ዘድልየና እንድሕር መሊአላ ብቐሪብ ኣብ ገዛ ሲ እንዲኣ ከምኡ እዚ ኣታዊ ኣለና እዚ ኣቐሚጥና ገለ ኢለ ኣይፈልጥን ሓቃሓሽ። ዜሩ ዜሩ ግን ነቲ ሓዳር ንምምላእ ነቲ ገዛና እዩ። ግን ምንጋር ፅቡቅ እዩ። ኩሉ ምፃዮ ተበልክና ኩሉ ምፃዮ ኣሎ ድማ። እቲ ጽቡቕ ነገሩ ተረዳዲእካ ከመይ ጌርካ ትኸይድ እንድዩ። ክሳብ ሕጂ ዘኸይደኩም እውን እቲ ሓዳሩ ሙሉእ እንድሕር ደኣ ኮይኑስ፣ ተዘይስኢንካስ ክሳብ ክንድኡ እውን ክትጸባጸቦ ኣይትኽእልን ኢኻ። ነቲ ሰብኣይ ተጎዲልካ ኢኻ፣ ክንደይ ዲኻ ተእቱ፣ እዚኤን ደይኮና እንዶ መስካ እንዳበልካ ትጸባጸቦ። ኣኽቢርከ ኪዱን ዘይፈልጦ ገንዘብ ተቓቕሪ ዶ እስኺኸ? እንታይ እሞ ካብ 500 ሲ እንታይ እሞ ከኣርሰን ከኣ። ኣንቲ ንፍዕቲ ቆናኒት እንዲኺ። እወ። እሞ ኣውደ ዓመት ሕጂ ብዙሕ እያ ትቑንን፣ ከምዚ ብዙሕ ዶ ትቑንን? ኣነ ከይጸባጸባ ኣነ ሕተት እያ። እንተ እቲ ክልተ ገለ ገለ ኣይብላን እየ። እሱ እንዳደኸምካ እንዲኻ ትኸይድ። ዕቁብ ኣለዋ፣ ገለ ኣለዋ። እንዳጸላእካዮ እንዳደኸምካ ትኸይድ። ሕጂ ግድን ካብ ሰብኣይ ሃበኒ ንኸምዚ ንመርዓ ንገለ ምብጻሕ እውን ትብል እኮ ኢኻ። ሕጂ ኪዳን ኸኣ ሓቂ ትሓይሽ ከምኡ ክሳይ የብልካን። ኣነ መርዓ ኣይከይድን እየ ብዙሕ። መርዓ ኸኣ ኣይዕድምን እየ ንሰብ። ኣነ ይኸይድ ግን ንመርዓ። እሳ ትሽፍነልካ ስለ ዝኾነት። እሳ እያ ትሽፍነልካ። ንዓይ? ባዕላ ትኸደልካ ንሳ ናይ ክልቴኹም። እወ እሞ ግን ብዙሕ ኣነ ኣይዕድምን እየ ኸኣ ኣነ ሄሎ። ኣይዕደም ኣይዕድም። እንታይ ኣብ መርዓ ድዩ? ኣብ መርዓ ኣይዓደምካ? ኣይዕደም፣ ኣነ መርዓ ዘይዓደምኩ ናይ ማዕበል እኮ ብዘይ ዕድመ እዩ ነይሩ። ግን ሰብ መጺኡ ዶ ኣብቲ ዳስ? ላላ እሞ ምሽ ኣለካ ዕድመ ሂብካ እዚ 50 ቅርሺ 100 ቅርሺ ከጽዕብ ብዘይ ዕድመ። ዕድመ ነይሩ። ብዘይ ዕድመ። ብዘይ ዕድመ፣ እወ። ምጽሓፍ ዕድመ ንሰብ ኣይሸገርካን። ምኽንያቱ ዕዳ እዩ። መልስካ እታ ዝጸሓፍካያ ጥራስ ናይ ዕድመ። ገንጺልካ። እስቲፋኖስ 100 ጽሒፉ ነይሩ፣ ሒዝካ 100፣ መሊስካ ሓደ መርዓዊ 50 እዩ ጽሒፉ፣ ንሱ 50፣ እቲ ሓደ ኸዓ 20፣ ወይለ 20። እንታይ ስቑልካ ዘይተቐስም ተለካ ዋላ ብበጊዕ ብዘይ ዕድመ ተብልዕ ሰብ ንስኻ ኸዓ ኣይትኸይድን ኣይትሽገርን። ተስካር ቁርብቲ ኣረቂ ሒዘ ኸይድ ገለ ኣብ ገለ ግን እምበር ኩሉ ግዜ ኣይኮንኩን። ኣብቲ ዘድሊ። ፍሉያት ሰባት ኣለዉ፣ የዕሩኽተይ ወይ ቤተሰብ ገለ ገለ። እምበር ቤተሰብና ከማን ጢን እዮም ዝብሉኒ። ኣነ እንታይ ምስ ሰብ ዘይቀርብ ገለ ይብሉኒ። ግን ተፈጥሮ ኮይኑ ሄሉ። ብዙሕ ኣይትኸይድን። ብዙሕ ሕውስ ኣይኮንኩን። ብዙሕ ሕውስ ኣይኮንኩን። ሕጂ ምሽ ኣለካ ሓዘን ገለ ይበጽሕ ገለ ጫፍ ኮፍ ምባል እየ ከማን። እዎ መጺ መጺ ብርሃነ መጺ ከስሕቐና እዩ ገለ መለ። ሱቕ እየ ዝብል ኣነ። መሊሱ እዩ ዝኸብደኒ። ብፍላይ ብዙሕ ርእየዮ ዘይፈልጥ ሰብ ገለ ቀሪብካ ከተዕልሎ ገለ ነቶም ዝለመድክዎም ሰባት ተዘይኮይኑ፣ ኦ ከስሕቐና እዩ ብርሂን ገለ። ዳዕሪ ታታይ ዳኒ እምኒ ሱቕ ምስ በለ። ቀልጢፈ ደሓር ጽንዓት ሃብኩም ገለ ኢለ ዝኸይድ ይህሉ። ሕጂ ብዙሕ ተሓዋሳይ ኣይኮንኩን ብተፈጥሮይ። ኣኽቢር ግን ናይ ክልቴኹም ደማሚርኪ ባዕልኺ ትኸዲ ማለት እዩ። ኣብቲ ቤተሰብ ዝብጻሕ እንድሕር ደኣ ኣሎ ሲ። ምኽንያቱ ሓዘን ምስ ሰብ፣ መርዓ ምስ ሰብ እንድዩ። ሕጂ ባህላዊ ደሎ እዩ ናይ ባህልና። እዚ ስለ ዝኾነ ሲ ክትሕወስ ኣለካ። ሕጂ ኣብቲ ካንሸሎና ከም ዝብለኪ ቤተሰብ እንዲና፣ ጸበል ገለ ገለ ይግበር ናይ ሓደ በዓል። ንዓ ጸበል ጥዓም ተባሂሉ ኣይጥዕምን እዩ። ዋላ ክጥዕም ከይዱ ከዓ ብዙሕ ሰብ ተሪኻ ምልስ ዝብል። ሕጂ እንታይ እዩ እዚ ባህሪ እንድዩ። ግን ኣብቲ ቤተሰቡ ዋላ ኣብቲ ቤተሰበይ ኣነ ይኸይድ እየ፣ ይበጽሕ እየ። ኣብ ቤተሰቡ ከዓ ፍትውቲ እየ። ሓቂ ተሓይስ በዓላ ንኢዳታ። እዚ ክንዕልሎ ዝወዓልና እንድዩ። እተን ቤተሰብ ኩሎም ከም ዘኽብሩኽስ ርዱእ ነገር እዩ። ዘራይ ዝበሃል ኣሎ ሕጂ እቲ ዝበልኩኺ ሓቦይ ገለ ካባኻ ሰበይትኻ ትነፍዕ እሞ ንዓ ዓድማ ድሕሪ ሕጂ ንዓይ ትዓድመኒ። ኣይመጾን እየ ኣነ። ከምቲ ዝበልኩኺ የለ። ጽቡቕ ደሓን ንስኻ ምስ ስራሕ ኮን ግን ምስቲ ናተይ ጠባይ ድማ ለይቲሲ የማርር እየ። ከምኡ ክኸውንሲ ኣይደልን እየ ኣነ። እንድዕቲ ተፈጥሮ ምሽ ኣለኪ ናይ ሰንበር ካብ ኣዝማድካ ክትፍለ፣ ካብ ጎረባብትካ ክትፍለ። ኣለውኻ ሕጂ ክትከይድ ኣለካ። እንታይ ዕድመ ሞ ዘግብር ኣለኒ ዋላ ዝምርዓ እቶም ተኸድዮም መፅኹ ሓቀደ። የለን ግን ሕየስ ከተዛረብ እየ። ደሓን ደሓን ኣብ መወዳእታ ኣባላት ህድሞና ነባሪት ብሓንሳእ ምዃን ክንመኽሮ ኢና ንኺድ። እቲ ጽቡቕ ነገሩ እንታይ እዩ? ናብ መርዓ ናብ ሓዘን ንሕወሰሉ እቲ ባህልና ስለ ዝኾነ፣ እቲ ፍቕርና ስለ ዝኾነ መማመቕ እዩ። ንሰብ ኣኽቢርካ ኢኻ ትኸዶ፣ ነቲ ትሕዝቶ ኢልካ ዘይኮንካስ ነቲ ሰብ ኣኽቢርካ ኢኻ ትኸዶ። እቲ ጽቡቕ ነገሩ ግን ኣኽቢር ናይ ክልቴኹም ሸፊና ናብቲ ቤተሰብ ስለ ትኸይድ ጸገም ዘለዎ ኣይኮነን። ስራሕ ስለ ዝኾንካ ንስኻ እውን እቲ ሰብ እውን ንርድኦ ይኸውን እዩ። ሕራይ ዕረፍቲ ክንህበኩም ኢና ቁሩብተይ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ኣይተርሕቑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ሓንቲ ሎማዓንቲ ተኸዲነዮ ዘለኹ ክዳን ገይረ ንኸምዕርግ ንዝገበረትኒ ዲዛይነር ሮዛ ቤላ ሽፎን ብልቢ የመስግና። ኣብ ዝተፈላለየ ኣጋጣሚ ዘይድገም ወይ ከዓ ፍሉይ ዝኾነ ዲዛይን ዝኾነ ሽፎን ምስ ትደልዩ ናብ ሮዛ ቤላ ሽፎን ዱባይ ክትእዝዙ ትኽእሉ ኢኹም። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ኣብ ናይ ሎማዓንቲ ዕላልና ብዓብዩ ክግንዘቦ ካብ ዝኸኣልኩ ነገር ስነ ጥበበኛ ኪዳነ ግርማይ ን41 ዓመት ከየቋረፀ ካብ ሓዲድ ናይ ስነ ጥበብ ክኸይድ ዘግበሮ ምኽንያት ብድሕሪኡ ዕጥቕቲ ወይ ከዓ ዕውትቲ በዓልቲ ቤት ስለ ዘላቶ ኮይኑ ይስማዓኒ። ምኽንያቱ ኣብቲ ዘለኻዮ ሞያ ደጋፊ፣ ሓጋዚ፣ ከምኡ እውን ንቕድሚት ንኽትስጉም ዝገብረካ ሓይሊ ብትኽክል የድልየካ እዩ። ኣብዚ ቤት እዚ ከዓ ክሪኦ ከም ዝፀናሕኩ ወይ እውን ካብ ዕላል ክሰምዖ ከም ዝፀናሕኩ ክብርቲ በዓልቲ ቤቱ ሙሉእ ነገራ ወፍያ ናብ ሓዳራ ገጥ ኣቢላ ትኸይድ ዕጥቕቲ በዓልቲ ቤት እያ ዘላቶ እሞኒ ናብ ዕላልና ክንምለስ ኢና። ፍትዋትን ክቡራትን ተኸታተልትና፣ ኪዱነይ፣ ከምዚ ክብሎ ዝፀናሕኩ ናይ ምስጋና ቃላት እዩ ዘለኒ። ብዙሕ ነገር ኢኻ ትመሃር ኣብዛ ናትኩም ቤት፣ ኣብዛ ናትኩም ስድራ፣ ኣብዚ ናትኩም ሓዳር። ኣብ ህይወት ላዕልን ታሕትን ገጋጥም ንቡር እዩ። ግን ከመይ ጌርካ ተደጋጊፍካ፣ ከመይ ጌርካ ተኻኻኢልካ፣ ከመይ ጌርካ ብዓቢኡ ተፃዋዊርካ እትኸይድ ነዚ ሕጂ ዘሎ ወለዶ፣ ነቶም ጀመርቲ ሰብ ሓዳር፣ ነቶም ኣብ ሓዳር ዘለዉ ዓብዪ ኣብነት ኢኹም ንስኹም። ሕራይ ናብ ዕላልና ክንቅፅል ኢና። ዓንቶይ ኣልዕል ኣቢልኩማ ኔርኩም ኪዱን ምስቲ ቤተሰብ ብዙሕ ኣይኮንካን፣ ተኸድካ እውን ብዙሕ ኣይትዕልልን ኢኻ ከም ባህሪ ክትብለና ፀኒሕካ። ግን ኪዱን ከተልዕል ከለኻ ኩሉ ግዜ እንታይ ኮይኑ እዩ ዝስማዓካ? ኣፍካ ዘየኽድኑ ዋዛታት ዝነግር፣ ወላ ኣብቲ መዓልታዊ ህይወቱስ ዘስሕቐካ፣ ዝዋዘ፣ ዓውዓው እንዳበለ ዝኸይድ ኢኻ ትፅበ። ብኣንፃሩ ግን ትሕትና ዘለካ፣ ብዙሕ ዘይትዛረብ ኣብቲ ናይ ብሓቂ ህይወትካ፣ ኣብቲ ናብራኻ ማለት እዩ። ቅድም ንኣኽቢር ክሓታ፣ ኣብ ቤትኩም ከመይ እዩ ኪዱን? የስሕቐኩም ዶ? የዘናግዓኩም ዶ? ዋላስ ከም ኖርማል በዓል ቤት እዩ? ኖ፣ ኖ፣ ኣብቲ ምስ ደቅና ተኣኪብና ቡን ክንሰቲ ከለናሲ ዝኾነ ነገር ዘረባ ይዛረቡ እሞ ይስሕቁ እቶም ደቀይ። ዋላ ኣብቲ ገዛሲ ልክዕ ከም መስሓቕ እዩ። ስለዚስ ኣብ ድራማን ኣብ ገዛንሲ ሓንቲ ዓይነት እዩ ተበኩም ደይመክን። እቲ ኮሜዲስ ኣብቲ ቤት እውን ኣሎ፣ የስሕቐኩም እዩ። ኪዱን። ብዙሕ ኣይኮንኩም። ብዙሕ ኣብ ገለ ገለ ከምዚ ትብሎ ዘላ ቃላት ገለ ምሽ ይብሎም ይስሕቁ ገለ መለ። ሕጂ ምስቲ ኮሜዲ ድዮም ዘተኣሳስርዎ ንሶም ምስ ዝሰርሖ ገለ ገለ እምበር ብዙሕ ኣማን ኣብ ገዛ እኮ ይዛረብን እየ ኣሎ። ኣብ ገለ ገለ እዋን ገለ ቃላት ተዛረቦም ይስሕቁ ኣሎ ድማ ምሽ ኣለኪ ከም ገለ ንሶም ሕክያ የምፅኡ ገለ ገለ ኣብ ከምዚ ኸ ገለ እዋን ኣብ ገለ እዋን እምበር ከምዚ ዝብለክ ብዙሕ ምዝራብ ዝፅላኣኒ ነገር ሰብ እየ። እመን ኣይትእመን። ኣብቲ እንዳወዳእካዮ ዶ ኸውን ኣብቲ ስራሕካ? እንታይ ኣብኡ እሞ ፅሑፍ ንደይ ሓድሽ ሓድሽ ፅሑፍ እዩ ዝመፃካ። ኖ፣ ኖ፣ ማለት እቲ ዘረባ ብዙሕ ኣብኡ ስለ ትዛረብ ድዩ ወላ እንታይ? ብዙሕ ክሳይ ኣይኮንኩን ይህሉ። ከምዚ ዝብለኪ ሕጂስ ሙሽ ፀበል ገለ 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 ኣብቲ ካንሸሎ ከምቲ ዝበለትካ ከዓ ኩሎም ቤተሰብ እዮም። እንድሕሪ ልዕሊ 15 20 ሰብ ፀኒሖም ንምልስ እየ ዝብል። ኣይትፈቱን ኢኻ ከም ባህሪ? ምልስ ኢለ ገዛ ይኮፍ ብል። ወይ ምሸት ገለ መለ ንእሽተይ ነገር ጥዒመ በሎ ዓመት ንዓመት ይዓወርኩም ገለ መለ ኢለ ወፅእ። ብርክሳይ ኣይኮንኩን። ግን ኣነ ምስ ተፈጥሮይ ድማ የማርር። ከምኡ ክኸውን ኣይግባኣንን ነይሩ ይብልና። ሰባት ግን እቲ ብደገ ዝርኢ ሰብ ግን ከይመረፅክዎ እየ ከምኡ ኮይነ ኣነ ብናተይ ምርጫ ኣይኮነን መን እዩ ከም ባህሪ እዩ ዘለካ። እቲ ብደገ ዝርኢ ሰብ ግን እንታይ እዩ ዝመስሎ? ኩሉ ግዜ ወላ እቲ ህይወትካ፣ እቲ ናይ መዓልታዊ ህይወትካ እውን እንዳስሓቕካ ትኸይድ፣ ኣብ ዝኾነ ኣፍካ ዘይኽድን ሰብ እዩ ዝመስሎ። ብኸመይ እዛ ሕቶ እዚኣ ኣልዒለያ ፀኒሐ? ሕጂ ናይ ሰብ ሓቂ ክንዲኹም ኣብ ገለ ገለ እዋንሲ ሰብ ክበኣሱ ገለ መለ ከም ኩሉ ሰብና ደው ኢልካ ትርኢ ገለ መለ ብርሃነ እዚኣ ከዓ ስራሓላ ፅባሕ ሰንበት ኣብ ቴሌቪዥን በለስ ክትበልዕ ገለ ይርኢ ኣነ በለስ ይፈቱ እየ ኣሎ። ኣታ ብርሃነ ኣብ መንገዲ በለስ ትበልዕ ኣይትሓፍርን? እንታይ ክበልዕ ኣብ መንገዲ ካብ ሬቶ እንታይ እያ ክበልዕ? በለስ ኣብ መንገዲ እዩ ዝብላዕ። ኣነ ከምዚ ተሪሎም ፀንሑኻ ምስ ዓርክኻ ድዩ ምስ ገለ ገለ ኣበይ ኮንካ እሞ ትበልዕ ኣብ ሆቴል? ሰብ እንታይ ዝመስሎ? ኣታ ብርሃነ ኣብ መንገዲ በለስ ትበልዕ እሞ እንታይ ካብ ሬቶ ክበልዕ ኣብ መንገዲ በለስ እዩ ዝብላዕ እምበር ወይ ጋባ። ሕጂ ከምዚ ገለኻ ከምዚ ዝበልኩ ኸ ክበኣሱ ዝጸንሑ ገለ ገለ። ብሪን እዚኣ ጽባሕ ሰንበት ስራሕ ኣላ ኣብ ቴሌቪዥን። ናይቶም ዝበኣሱ ዘለዉ ገዲፎም ናብኣ ስራሕ ኣላ ኸዓ እዚኣ ብሎ። ሕጂ ብዙሕ ከምዚ ስለ ዘጓንፍ ዋላ ተባኢሶም ከማን ብዙሕ ክትሓዋወስ ብርሂን ጽባሕ ሰንበት ከምጽኣ ኣብ ቴሌቪዥን። ሕጂ ከምዚ ትብልዮ ዘለኺ እወ፣ ኩሉ ሻዕሲ ኮሜዲ ገይሩ ክሳይ። ሳንዲያጎ ሓደ ግዜ ኢንተርቪው ዝገበራ ገለ ኮሜድያን ብክሳይሲ ዋላ ኣብ መንገዲ ንሰብ ንምስሓቕ ኢሉ ዝተፈጥረ ፍጡር ገይሮም እዮም ዝወስድዎ ገለ ትብል ጽብቕቲ በሃላ ነይራ ናይ ሳንዲያጎ። ማለትሲ ትሑት ደሓር ከምዚ ዋላ ናብቲ መነባብሮኻ ዋላ ኣብቲ ሓንጎልካ ተሓሳስባኻ ገለስ ኮሜድያንሲ ንሰብ ከምዚ ባምቡላ ምሻለክ ንቆልዓ ትገዝኣሉ ገለ ንመስሓቕ ኢልካ፣ ኮሜድያን ድማ ናይ ሰብ ንመስሓቕ ኢሉ ዝተሰርሐ ገይሮም ይወስድዎ። ተረዲኸ ደ? ሕጂ ብኸምኡ ገለ ኣብ ገለ ዝጸልኦ ሰብ ተኣኪቡ ገለ ትርኢ ገለ። ሕጂ ሓደ ግዜስ ቆልዓ ደርብያ ሓንቲ ካብቲ ማርሻይስ ኣብ መንደቕ ኣጸጊዓ ገለ መለ። እቲ ቆልዓ እንዳበኸየ ሰብ ተኣኪቡ ገለ ገለ። ናይ ብሓቂ እየ ዝብለኪ ዘለኹ። ኣነ ኸዓ ደንጊጸ ከም ሰብ። እቲ ቆልዓ ከም ዛሕሊ እየ ከማ ነይሩ ዝገርመኪ። ጽቡቕ ገይራ ጠቕሊላቶ ገለ፣ እታ ገጹ ጥራሕ እያ ከፊታቶ እቲ ቆልዓ። ሕጂ ይበኪ ገለ መለ። ኩሉ ሰብ ተኣኪቡ፣ ኣንታ ፖሊስ እንዶ ደውሉ፣ ኣንታ ገለ ገለ ገለ። ብሪን እዚኣ ኸዓ ጽባሕ ሰንበት ከተውጽኣ ኢኻ እምበረይ ናብ ክስታይ ጽቡቕ ስራሕ ረኺብካ። ወላ ነቲ ዘሕዝን ኣጋጣሚ ኮሜዲ፣ እወ። ኦይ፣ እንታይ እቲ ሕጂ ብዙሕ ሰብ ብማዕዶ ጥራሕ እንታይ ኮይኖም ኣታ ገለ ትብል ከምዚ ስቕ ኢልካ ትኸይድ። እንድሕር መጺኻ ከምዚ ይኹን ገለ ኢልካ፣ ኣንታ ግደፎ እንደ ጽባሕ ሰንበት ክስርሓላ ደሊኻ እምበር እንታይ ስቕ ኢልካ። እዚታት ክስታይ የብለካ የሉ። እቲ ሕብረተሰብ ካብ ፍቕሩ ንምግላጽ ዝኣክል እንዲዩ ከምኡ ዝብለካ። ምኽንያቱ ኮሜዲ ክትብል ከለኻስ ኩሉ ህይወትካ ከምኡ ዝተኣሳሰር በቃ፣ ንሰብ ንምስሓቕ ሲሪየስ ዝኾነ ክስታይ ዘለካ እውን ኮይኑ ኣይመስሎን። ኩሉ ኮሜዲ ህይወትካ እዩ ዝመስሎ። ጽቡቕ። እዚኣ መስተ ብዙሕ ግዜ እንዲኹም ደጋጊምኩማ ኪዱነይ፣ ናይ ቀደም ዕላል ኢኹም ተዕልሉና ዘለኹም። ኣብዚ ግዜ እዚ ኸ መስተ ቶባእ ኢልካዮ ክትከውን ተስፋ ገብር። ከባቢ 10 ዓመት ገይረ። ጠቕላላ ገዲፍካዮ። ከምኣ ሰሚዐ ስለ ዝነበርኩ እየ እዛ ሕቶ እዚኣ ኣምፂኤልካ። ዳርጋ 10 ዓመት ይኸውን ገዲፈዮ። ጠቕላላ ገዲፍካዮ። ምኽንያቱ ከምቲ ዝበለትኪ ናብ ጽሉል ቀይረኒ። ዋላ ናይ መብዛሕትኡ ከማን ይርስዕ እየ መነይ ተመነይ። ኣታ ኪዳነ ተኾንካ ትማሊ ከምዚ ጌርካ፣ ዋላ ተማርኹተይ ከምዚ እኮ ኢኻ ጌርካ። ምስ መን ተራኺብና ዲና ከምኡ? ጠቕላላ ኣይትዝክሮን ኢኻ? ፈጺመ። መብዛሕትኡ ዋላ ንዓ ዝዛረባ ዝጸርፋ ገለ ገለ ኣይዝክሮን ትንጽባሒት። ሕጂ ልክዕ ናብ ዕቡድ ስለ ዝቐየረኒ ክሰቲ ከለኹ ማለት እየ። በቃ ዳርጋ 10 ፈጣሪ። በዚኣ ገይሩ ኸዓ ነቲ ቤትሮታት ከዓ ሽዋሕ ኣብሎ። ኣብ ገዛ ምስ ኣተወ። በቃ ሽዋሕ ይብል። ሽዑ እቲ ቤተሰብ እንታይ እዩ ጸገም ዝወዲ እንታይ ገለ ገለ ብሉ። ደሓር ከም ዝብለኪ ግን ዋላ ሰብ ተዛሪቦ ኣይተረድኣንን ንብል። እቲ ቤትሮ ግደፍዮ ኣብቲ ገዛ ብል ኣብ ነብስኻ ክወድቀካስ ከቢድ እዩ። ሕጂ እዚ ግን ከምዚ ዝበልኩኺ ኢልካ ኢልካ ንዝኾነ ነገር እንድሕር ተጸሚምካ ዓቕሊ እንድሕር ጌርካ ዘይትዕወተሉ ነገራት የለን። ስለዚ እግዚኣብሔር ይመስገን ኣብዚ በጺሕና፣ ወሊድና፣ ደቅና መርዒና፣ ደቂ ደቅና ርኢና። መስተ ገዲፍና። መስተ ገዲፍና። ከባቢ 10 ዓመት ነዊሕ። ከባቢ 10 ዓመት ይኸውን። ስለዚ ንደቅና ከምኡ ንትምነየሎም። ዋላ ኣንስ ደቀይ ከምኡ ይብለን ሕጂ። ምዕደን ኮፍ ኣቢለ፣ ከምኡ እዩ ሓዳር፣ ከምዚ ኣነ፣ ከምዚ ኣነ ይብለን። እሞ ብና እስኺ ከምኡ ኣሕሊፍክስ ንሕና ከዓ ከምኡ ከነሕልፍ እብላኒ። ተሕልፋ ወይ ሓደ ውላድ ክኾነልክን። ዋላ ብሕዝ ተምፅኦስ ጥዑም ድዩ? ስለዚ ከምኡ እንዳገበርኩ ኸዓ ነተን ኣንስቲ ደቀይ ይምዕደን። ዝገደደ ስኽራም ክመፀካ በል። ይምዕደን ማለት እዩ። እሰን ሕጂ ከምኡ ገይረ ምዝራበካ ኣዝየን ፈትዋኒ። እወ፣ ግልፂ ኮንኪ ምሕባርኪ። መመሊሱ ናይ እንዳገረመካ ዝኸይድ ነገራት ኢኹም ክትዕልሉ ጸኒሕኩም። ዋጋ ትዕግስትኺ፣ ዋጋ እቲ ትሕት ዝበልክዮ። ኣብ መወዳእታ ኪዱን መስተ ገዲፉስ እንሆ እኮ ናይ 10 ዓመታት ገጽ መስተ ከይረኣየ፣ ካብቲ ናይ መስተን ናይ ምምሳይን ዓለም ገዲፉ ሰጢሉ ስድርኡ ሓዳሩን ዘኽብር ክቡር በዓል ቤት ኮይንልኪ እሞ Thank you. ኣዚኺ ዕድለኛ ኢኺ። ንስኺ እውን ኣኽቢረይ። ልዕሊ ኩሉ ከዓ ምስጋና ንዓኺ፣ ከምታ ኣቐዲመ ዝበልክዎ ብሽም ኩለን ደቂ ኣንስትዮ፣ እታ ትሕት ዝበለትሲ፣ ትሕት ዝበለ ልዕል ይብል እዩ እግዚኣብሔር። ስለዚ ዋጋ ትዕግስታን ዋጋ ዓቕላን ኣብ መወዳእታ ፍረ ስለ ዝረኸበትሉ እንቋዕ ሓጎሰኪ ክብለኪ ይፈቱ። ሕራይ ኣኽቢረይ፣ ብዛዕባ ደቅኹም ቁሩብ ሸፈፍ ኢልኪ ሓሊፍክያ ጸኒሕኪ ኢኺ። ክንደይ ውሉዳት ኢኹም ወሊድኩም? ኣብ መርዓን ናብ ደርዓን ከ ክንደይ በጺሖምልና ኣለዉ? ካብ ደቀይ ክፈልዩ ኣይደሊን እየ። ሓሙሽተ ወሊድና ማለት እዩ። ምስ ማዕበል። ምስ ማዕበል። ቀዳማይ ኤፍሬም ይበሃል፣ ካልኣይ ዮሃንስ፣ ሳልሳይ ከዓ ማዕበል። ድሕሪኡ ኮኾብ? ኮኾብ ኣድሓነት። ኣድሓነት ናይ መወዳእታ። ተመርዕዮም ድዮም? ዝተመርዓዉ ኣለውና ድዮም ካብዚኦም? ኤፍሬም ተመርዕዩ ሓንቲ ጓል ወሊዱ ኣሎ፣ ነፍሰ ጾር ኣላ። ጽቡቕ። ማዕበል እውን ኣርባዕተ በጺሑ። ስለዚ ዓቢ ጸጋ እዩ። ከመስግኖ ዝኽእል እግዚኣብሄር ኣብ ዘብጽሓና ምስግንኡ ኣይጉደል። ኣሜን። ሕጂ ዝገርመኪ ሄሉን ኣብዚ ኣብቲ ናይ ማዕሙሽ ኣለካ ገለ ቅንኣት ዝስምዓ ገለ ወይ ድማ ንሲ ዋላ እንዳሰራሕኻ ግን ብዙሕ ኣበርክቶ ማለት ደስ ከይበለካ ትሰርሖ ስራሕ ገለ ከምኡ ይኮነትን። ምስ ሓፍተይ ኣላ ምናሴ ሓፍተይ ምስኣ ልክዕ ከም ኣደ ኮይና ክልቲአን ኣዴታት ኮይነን እየን ክሳይ ነቲ መርዓ ክሳይ ካብ ዝጅመርሲ ክሳብ ዝውዳእ ዋላ እቲ ሕጽነቱ ክሳብ ዝውዳእ ካብ ጎኒ ሓፍተይ ከይተፈለየት ከም ኣደ ኮይና መርዓ ናይ ማዕበል ኣሕሊፋቶ። ተረዲእኒ? ኩሉ እቲ ናይ ብሓጎስ እያ ዘድሊ ነገራት። ተቐቢላቶ። እወ። ምሽ ገለ ትርኢ ኣብ ገጽ ገለ ተንብብ ግን ከምኡ እዩ ልክዕ ከም ካብ ማህፀና ዝወፀ ገይራ እያ መሪዓቶ። ጎኒ ጎኒ እውን ሓትንኡ ኣላ ገነት፣ ገነት እውን ብጣዕሚ ክሳይ ትግደሰሉ ቆልዓ ሓትነ እያ ንዑ ንማዕበል ማለት እዩ። እወ። ኣዲኡ 30 ዓመት ኣለዋ ብስደት ካብ ኤሪትራ ካብ ትወፅእ ማለት ሲ ማዕበል ወዲ ዓመት ከሎ ከባቢ ገለ እያ ወፅያ 29 ዓመት ገይራ ኣላ። ኣይፈልጣን እዩ ግን ከምዚ ዝብለኪ ዘለኹ ዝያዳ ኣብ ስእሊ ጥራሕ እየ ነዲኡ ዝፈልጣ። ኣብቲ ዓመታ ብዓመቱ ውዒላ ሕምባሻ ክውርስ ከሎ ገለ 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 ሕጂ 29 ዓመት ኣዲኡ ይፈልጥን እቲ ቆልዓ ብወረ ብስእሊ ብገለ ብሓትነታቱ ገለ ገለ ተዘይኮነን እታ ሓትንኡ እውን ሓቂ ሓይሽ ትግደሰሉ እያ ማለት ኩሉ ግዜ ቴሌፎን ትድውል ብኣካል ተዘይመፀት ኣብ ዝኾነ ውራይ ናቱ ኣብ ጥምቀቱ ድዩ ገለ ኣቦ ሰለስተ ቆልዑ ኮይኑ ኣሎ ማዕበል ሕጂ። እታ በኹሪ ጓሉ ራብዓይ ክፍሊ ትመሃር። ጎቢዞም ምንኣሳ ሳልሳይ እቲኣ ሳልሰይቲ ቆልዓ ድማ ሕጂ ናብ ቀዳማይ ሓሊፋ ኣላ ማለት እዩ ካብ መዋእለ ህፃናት ገለ። ሕጂስ በቲ በቲ ዋላ ኣደ ይስኣን እምበር ኣደ ከዓ ረኺቡ። ተረዲኽኒ? እታ ካብ ማህፀን ዘውፃእቶ ወላዲቱ ዋላ ይስኣንና እምበር ኣደ ከዓ ረኺቡ። ሓፍተይ ኣኽበረት ሓትንኡ ኣብ ኩሉ ሕንቅቕ ዝያዳ ከማን ሰለስተ ኣዴታት ረኺቡ ክብለኪ ይደሊ። ኣብ ኣኽበረት መፂኡ ሕንቅቕ፣ ናብ ሓፍተይ ከይዱ ሕንቅቕ፣ ናብ ሓትንኡ ከይዱ ሕንቅቕ። ከምዚ እቲ ቆልዓ እውን በዛ ኣጋጣሚ ዕድለኛ እዩ። ልዕሊ ኩሉ ኣቦይ ኣማሚቑ ከም ኣቦን ከም ኣደን ኮይኑ የዕብዮ። ብጣዕሚ እዩ ዝፈትዎ ነይሩ ኣቦይ። እታ ጽብቕቲ ግን ኣነ ንኣምላኽ ዘመስግኖ ናይቲ ኩሉ ዘዕበዮ ኣቦይ ናቱ ጻማ ድማ መርዕኡ ሪኡ ድሕሪ 2 ዓመት ድዩ ዓመትን ገለ መለን ከ ዓሪፉ ኣቦይ። ሓጎስ ኣብ 96 ዕድሚኡ በዓል ጸጋ ዕድመ ኣቦይ ኣምላኽ ኣብ መንግስተ ሰማይ ይቀበሎ። ኣሜን። ማለት ሲ ዘማርር ህይወት ኣይኮነን ዘለና ሄሉ። ኣምላኽ ይመስገን ደሓን ዝሓሸ ህይወት ነሕልፍ ይብል ኣነ። በቲ ዓቕምና በቲ ናትና ስታንዳርድ። ሕጂ ፍቓደኛታት ተኾይንኩም ህድሞና ነባሪት ናብ ኣኽበረት እዛ ኣደ በዓል ማዕበል ማለት እዩ። ሰለስተ ቆልዑ ኣለዋ። እንታይ ክብለኪ ዝደሊ ኣኽበረት ደቅኺ ብሃንቆታ ይጽበዩኺ ኣለዉ። ንዓኺ ኣይፈልጡኽን እዮም። እታ ሓንቲ ጓልኪ ኣብ ካናዳ ኣላ፣ ወደብ ኣብ ካናዳ ኣላ። ማዕበል ወሊዱ ኣቦ ሰለስተ ቆልዑ ኮይኑልኪ ኣሎ። ሳምራዊት ኣብ ዓዲ ቀይሕ ሓዳራ ሒዛ ማሙቕ ሓዳር ኣለዋ። ሕጂ ንዓኺ ይሕግዙኺ እምበር ካባኺ ዝጽበዩ ኣይኮኑን። ንዖም ዘድልዮም ፍቕሪ ኣደ እዩ። ስለዚ እንስሳ ከማን ሸቲቱ ሸቲቱ ደቁ ዝደሊ ብኣጋጣሚ ብህይወትኪ ኣብ ዓለም ከም ዘለኺ ሰሚዕና ኢና ሳላ ገነት ሓፍትኺ። ሕጂስ ንደቅኺ ካልእ ይትረፍ ዋላ ይትምጽእ ግን ቴሌፎን ደውሉሎም። ናይ ነብሲ ወከፍ ደቅኺ ቴሌፎን ትፈልጢ ኢኺ መስለና ኣኽበረት። በዚ ኣጋጣሚ እዚ እዚኣ መልእኽቲ እዚኣ ከመሓላልፈልኪ ይደሊ። ህድሞና ነባሪት ድማ ተንኪዩ ነዚ ዕድል እዚ ዝሃብኩምኒ ነደ በዓል ማዕበል ንኣኽበረት ቱ። ከምዚ ዓይነት መልእኽቲ ከመሓላልፈላ ዕድል ዝሃብኩምኒ የቐንየለይ። ሕራይ ኪዱነይ፣ ንሕና እውን በዚ ኣጋጣሚ እዚ ነታ ናይ ብሓቂ ወላዲት ካብ ከርሳ ዘውጻቶ ንማዕበል ሓውና፣ ኣብ ዘላቶ ሰላም ኢና ንምነየላ። መጀመርታ ብጥዕና ብሰላምን ክትህሉ፣ ብድሕሪኡ ከዓ ከምዚ ክትብሎ ዝጸናሕካ ደሃይ ናይ ውሉዳ ድሕሪ ደኣ ብድሓን ሃልያ ማለት እዩ፣ ደሃይ ናይ ውሉዳታ ንኽትገብር፣ በዚ ኣጋጣሚ እዚ በዚ ተረኺቡ ዘሎ ዕድል ናይ ህድሞና ነባሪት ክበጽሓ ተስፋ ንገብር ማለት እዩ። ሃኽቦ ከዓ ይሃቦም ነዞም ቆልዑት እዚኦም ገጽ ወላዲቶም ንኽሪኡ። እንተዘይኮይኑ ግን ማዕበል ሓውና ከምቲ ዝበልካዮ ብክብርቲ ኣኽበረት በይን ብኣኣ ማሚቑ ዕለተ መርዕኡ ጸንቢሉ፣ ከምኡ እውን ብሓፍትኻን ብሓትንኡን እውን ከቢቡ ውዒሉ እሞኒ ዝሰኣኖ የብሉን። ንሱ ግን ብትኽክል ብትኽክል። እታ ፍቕሪ ናይ ወላዲት ትበሃል ነገር ስለ ዘላ እሞ ከዓ ብሂወታ ኣብ ርእሲ ምድሪ ስለ ዘላ ከዓኒ ትሰምዓና እንድሕር ኣላ በዚ ኣጋጣሚ እዚ፣ ነቶም ውሉዳትኪ ብዝተፈላለየ መንገዲ ጌርኪ ንክትረኽብዮም በዚ ኣጋጣሚ እዚ ክንሕብረኪ ንፈቱ ማለት እዩ። ሕራይ ናብ ካልእ ዕላልና ክንከይድ ኢና። ካብ ዘሎ ሃዋሁ ቁሩብ ውፅእ ክንብል፣ ብዛዕባ ናይ ሰብ ሓዳር ኮንካ ወይ ኣብ ፍቕራት ኮንኩም ትወሃሃብዎ ዝነበርኩም ህያባት ትህባ ነርካ ዲኻ ነኽቢር ወይ ከዓ ኣኽቢር ትህበካ ነይራ ድያ? ከላ መጀመርታ ሰዓት ሓይ ሸበጥ ፋሽን መፅአ ነይረን ሸበጥ ኣምፅአላ። ደሓር ግን እቲ ምስ ማዕበልና ክውድኣልኪ መታን ሽዑ ንሳ ድማ ናታ ሓሳብ ትዛረብ። ፑት መፅአን ነይረን እቲ ስፒል ናተን ሸላሕቲ ዓይነት ፀሊም ናይ ደቂ ኣንስትዮ ማለት እዩ፣ ረቀቕቲ ቆርበት። ንሳ እንደገና ጂንስ ስረ ምስኣ ትኸይድ፣ ናይ ላዕሊ ኸዓ እዚኣስ ሒዘላ ክኸይድ ኣለኒ ኢለ ሒዘላ ዝኸድኩላ መዓልቲ። እዚአን ክልተ ህያብ ዝሃብኳ ዝከረኒ። ፍቕራት ከለኹም ማለት እዩ? ላላ፣ ኣብ ሓዳር ዓለም ምስ ኣተና። ፍቑራት ከለና ሸበጥ እየ ገዚአላ። ኣኽቢር ትዝክርዮ ነገር ተለኪ? ኣነስ ሓቂ ትሓይሽ ከምዚ ጊፍት ገለ ልሲ ኣይ ግን ኣብቲ ሽዑ ቡት፣ ጂንስ ስረ ገለ ምስ ገዛኣለይ እንታይ ይብለን ነይሩ? ኣይትቆነኒ፣ ባንከር ግብሪ ጨጉርኺ። በቃ ባንከር ጌርኪ ትኸዲ። ክትቁነን ከላ ዝተፅላኣኒ እያ ነይራ። ሽዑ እቲ ግዜ እቲ። ኣነ ምቁናን ከፅላኣኒ፣ ሕኛ ኸዓ፣ ሕኛ ምግባር። ከመይ ደኣ ኣላ እዚኣ ኪዱን? ሕጂ ኸ? ኣብዚ ግዜ እዚ ኸ? ዋላ ሕጂ ኸማን እንድሕር ሕኛ እንዳገበረት ፀኒሓትኒ ከይደ እየ ዝድቅስ ሓሊፈ ገለ በጃኺ ከይደ ኣብቲ ታሕቲ ገዛ እየ ዝብላ። ኣይትፈቱን ከይደ ኢኻ? ሕኛ ክሒዝኪ በጃኺ። ቁኖ ግን? ንሳ ኸዓ እዚ ፈሊጣ ገለ ኣብቲ ኣነ ዝኣትወሉ ሰዓት ገለ ኣይትገብርን እያ። ኣጋጣሚ ገለ ተቢል በጃኺ ከይዲ ውረዲ ናብቲ ታሕቲ። ሕኛ ሒዛ ትኸይድ በቲ እዚኣ ሕጂ ይህልኹም እየ ትገልፅያ። ጓል ኣንስተይቲ ሲ ማዓርጋ ቁኖን ሕኛን እዩ። እቲ ዓንተይ ዝበልናዮ ውሽጣዊ ፅባቐ እዩ። እወ፣ እንታይ ድዩ ኣብ ሓደ ደረጃ ምስ በፃሕካ ከዓ ወላዲት ኮንካ ዓባይ ምስ ኮንካ ከዓ ኣይፈቱን ዳ ኢልካ ብነብስኻ እምበር ኪዱን ተቆኒና ግርማኣ ጌራ ሽፎና ጌራ ባህላዊ ክዳና ጌራ ክትከይድ ከለኻ ኣብ ርእሲ እቲ ግርማኣ ሲ ማዕርግ እዩ ዝውስኸላ ከም ባህላዊ መጠን ከም ምዃኑ። ተቆነን እንድሕር የለኹም ኢላ። ገዛ ራእያ እንዶ ገዛ እንድሕር ተለቕሊቓ እንታይ ትኸውን? እወ እሞ ሓንቲ ቤት ክትኣቱ ከላ ከመይ ድያ ኳዕ ኢላ መፅያ ተሓጒስና ከመይ እንዳበልና ሕጂ እንዳሃሰሰት ከይዳ። ኖ፣ ኖ፣ እቲ ምስ በለት እምበር ብጣዕሚ ተሓጒስና ተቆናኒና ምስ መፀት። ዋላ ክንራኸብ ከለናስ ከመይ ፍርቂ ሰዓት ክኸውን ጠሚትኒ። ብዶ ስልብ ኣቢልኪ? ተጋጌ ካልእ ሰብ ድያ መፅያትኒ ገለ ኢለ። ሕራይ። ኣዝዩ ደስ ዝብል ዕላል፣ መመሊሱ ዝምቀር ዕላል ኢና ንዕልል ውዒልና። ኣብ መወዳእታ ገጽና ኢና ንኸይድ ዘለና። ቁሩብ ሕቶታት እየን ተሪፈናና ዘለዋ። ብዙሕ ዝኾነ ምኽርን ኣዝዩ ንህይወትካ ክጠቕመካ ዝኽእል ኣካይዳ ናይ ሓዳርን ኢና ክንሰምዕ ውዒልና። ኣብ መወዳእታ ብወገን ክልቴኹም ማለት እዩ፣ ንጀመርቲ ሰብ ሓዳር ዘለኩም ምኽሪ እንታይ ክትብሉ ትፈትዉ? ኣብ ሓዳር ዘለውን ጀመርቲ ዘለውን ማለት ክጅምሩ ዘለውን ምኽሪ ዘድልዮም እንታይ ክትብሉ ትፈትዉ? ካብ ናትኩም ተመክሮ፣ ምኽንያቱ ንልዕሊ 35 ዓመት ኣብ ሓዳር ምግባር ማለት ዝሓለፈ ላዕልን ታሕትን ሓሊፍካ ኣብዚ ግዜ እዚ ምብጻሕ ማለት ኣዝዩ ልዑል ዝኾነ ተመክሮ እዩ ዘለኩም፣ ንትምህርቲ ዝኸውን ተመክሮ ማለት እዩ። ስለዚ ነቶም ሓደሽቲ ሰብ ሓዳር ዘለኩም ምኽሪ ክትብሉና እሞ፣ መደብና ናብ ምዝዛም ገጽና ኢና። ኣትየ ኣሎ እሞ እዞም ናይ ሎም መንእሰያት ለባማት እዮም ዝውለዱ እያ። ወዲ 6 ወርሒ ትርኢ እንዲኻ ሞባይል ክሳይ ክገብር ደሊ ገለ እንደ እንታይ እሞ ምኽሪ ከነሕልፈሎም ኢና? የድሊ እዩ ግን። የድሊ። የድልየካ እዩ። እሞ ከምዛ ኣነን ኣኽበረትን ከም ሳራን ኣብርሃምን ኮይንና ዘለና ከይከብድ ኣቐቢ ኣምፅኦሞ ገለ ከይብሉ እምበር ካብዚ ናትና ሲ እቲ ክንዛረቦ ዝወዓልና ሲ ንሲ እቲ ትምህርቲ ንሲ እቲ ማዕዳ ማለት እየ። እቲ ምፅውዋር ምክእኣል ዝኾነ ሽግር ሓላፋ እዩ። ድሓር ከም ናተይ ተመክሮ ድማ እንድሕር ምስ በዓልቲ ቤትካ ተጋራጭኻ ገለ መለሲ ኣነ ይወፅእ እየ ኣሎ። ድሓር እቲ ገዛ ንፋስ ይኣትወ ማለት እዩ፣ ናይ ሰላም ንፋስ ይኣትወ። እንድሕር ኮፍ ኢልካ መጀኽ ኢልካ ክሳይ ኣቢልካ ግን ይንህር ይመሊሱ ቶ ይባእስ እዩ። ኣነ ንሓንሳብ ምስ ኣኽበረት ጅምር ምሽ ነብል፣ ኦ፣ ይፍትሓላ። ገዲፈያ እየ ዝኸይድ። ክነፍሰልኩም መታን። ድሓር ንስኻ ኮፍ ኢልካ ሻሂ እንዳሰተኻ ድዩ ገለ ገለ ዋላ ምስ ኣዕሩኽትኻ ገለ ተረዲኽኒ ቁሩብ ትረግእ ኢኻ፣ ትረጋጋእ፣ ትምለስ ኢኻ። እታ ከምዚኣ፣ እዛ ከምዚኣ እኮ ጠንቂ ምፅኣ፣ ተዘይዛረባ፣ ተዘይምልሰላ፣ ሱቕ ተዝብል ነይራ፣ እንታይ ዶ ምስ በለት ነይራ እያ። ምስ ሓለፈ እኮ እቲ ግጭት ገለ ኢልካ። እሳ ድማ ቡን ገለ መለ ቀራሪባ ትጸንሕ ገለ። ሕጂ እቲ ክቕጽል ዝተሓስበ ባእሲ ወይ ቆይቓ ገለስ የልግስ እዩ። ዝያዳ ኣክንዲ ሱቕ ኢልካ መኛ ክትብል ተሲእኻ ምውጻእ፣ ብፍላይ ሰብኣይ። እዚኣ ሓንቲ ከመሓላልፈሎም ዝደሊ። ልዕሊ ኩሉ ኸዓ ብሽግር ኣብ ሓዳር ዘይምድሃል፣ ዘይምድሃል። ዋላ ብሓንቲ ባን እኮ ክትሓድር ትኽእል ኢኻ። ጥራሕ ሓንቲ ዓራት መደቀሲ ትሃልኻ እምበር፣ እቲ 1000 ክፍልታት ዘለዎ ሃብታም እውን እኮ ኣብ ሓንቲ ዓራት ይድቅስ። እምበር ኣብ ሽሕን ኣይኮነን ዝድቅስ። ተረዲኽኒ? እዎ። ሕጂስ ሓንቲ ባን እንተላ ኣብታ ሓንቲ ዓራት ፍቕሪ ጥራሕ ኣሎ ወይ ከዓ ምጽውዋር ዘይሓልፍ ነገር ከ የለን። ብፍላይ ኣብ ሓዳር ጽባሕ ንጎ እዩ ዘሐጉሰካ። ንዝኾነ ነገር ከምቲ ንሳ ክስታይ ዝገበረቶ ነው። ሕጂስ ኣብነት ናይ ክስታይ ክብላ ይኽእል ኣነ። በዓልቲ ቤተይ ኮይና ዘይኮነሲ ናይ ብሓቂ ከምኡ ስለ ዝገበረት ማለት እየ። እዚ ልዕሊ ኩሉ ምጽውዋር፣ ንነገራት ድማ ሸለል ምባል፣ ኣብ ኩርምታኻ ሒዝካ፣ ኣብ ስናኻ ሒዝካ፣ እዚኣስ ከምዚ ደይላትኒ፣ እዚስ ከምዚ ደይሉኒ፣ መሊሱ እዩ እዚ ነቲ ሓዳር፣ ነቲ ፍቕሪ ገለ ፋሕ ዘብሎ። ከም ናተይ ክስታይ ግን ዝያዳ ባእሲ ክትጅምር ገዛ ገዲፍካ ደገኻ ንፋስ ወሲድካ ገለ ምምላስ እቲ ዝበለጸ ይብል። ይህሉ። ጽቡቕ። ኣኽቢርካ። እወ፣ ኣነ ከመሓላልፍ ዝኽእል፣ ብዘይ ቀልዓለምሲ ኣብ ድራማ ዓለም ኣቲኻስ ተሰሪሕካ፣ ኦዲት ጌርካ፣ ንዕኡ ሸይጥካ፣ ገለ መለታት መሊስካ ሓዳር፣ ነቲ ሓዳር ክትውትፍ፣ እዚ ሕጂ እቲ ግዜ ይምጠጥ ቁሩብ። ክምጠጥ ከሎ ግን፣ ወላ ኣብቲ ክስእን ከሎ፣ ከምዚ ምጻለይ፣ ከምዚ ዘይገበርካለይ፣ ከምዚ ስኢነ፣ ከምዚ ገለ የለን ኢለ ኣየሸግሮን እየ። ምኽንያቱ በታ ዘላትና ዓቕመይ ይሰርሕ፣ ገለ በቲኣ በቲኣ ይተዓጻጸፍ፣ እታ ናይታ ገዛ ርእየ ባዕሉ ይሽፍና ማለት እዩ። ሕጂ እንታይ እየ ክብል ዝደሊ፣ ኣምጽእ ኢልካ ንሓደ ወዲ ሰብ ተሓነቕ ተልካዮሲ፣ ኣብ ባእሲ ናብ ታዕታዕ ናብ ፍትሕን ኢኻ ክትበጽሕ። ዘይስእን ከኣ ሓደ ኣምላኽ ስለ ዝኾነ፣ ስለዚ በዚ እቲ ሓዳርና፣ ነሕልፎ ኔርና ማለት እዩ። ንዕኡ ኩሉ ገይሩ ንሱ ምስ ሸጠ ገለ ከኣ እቲ ገዛ ከኣ ይመልእ። ከምዚ እቲ ህይወት ሓሊፍናዮ ብዘይ ቀልዓለም ማለት እዩ። ምኽንያቱ እሱ እንድሕር ስኢንካ፣ እታ ጓል ኣንስተይቲ እንድሕር ብዘለዋ ዓቕሚ እንድሕር ክስታይ ጌርካ፣ ከም ዝበሎስ ሓንቲ ባኒ በሊዕካ ትሓድር ማለት እዩ። ስለዚ እቲ ሽዑ ቁሩብ እቲ ገንዘብ ነይሩ፣ ጥዑም ነይሩ። እቲ ገንዘብ ኣብ ድላይካ ትተዓጻጸፉ ነይሩ። ኣብዚ ግዜ ግን ቁሩብ ትሪ ኢሉ ክኸውን ይኽእል እንድዩ። ግን ንድኾነ ይኹን ስኢንካ ሓዳር ክትፈትሕ፣ ሓዳር ክትብትን፣ በቲኣን በቲኣን ጌርካስ፣ እታ እዋን እቲኣ፣ እታ ሰዓት እቲኣስ ትሓልፍ እያ። ሎሚ ኣለና፣ ጽባሕ ትመጽእ እያ። ጽባሕ ዝገብር ኣምላኽ ከኣ ናቱ ኣለዎ። ሕጂ ኣነ ከመሓላልፍ ዝኽእል ኣብ ሓዳር ተጻዋዊርካ ኸኣ ኣበይ ትበጽሕ? እንድሕር ተጻዊርካ ኩሉ እንድሕር መኪትካዮ ኣምላኽ እውን ይሕግዘካ እዩ። ኣምላኽ እውን ዘይረኣየ ፈጥረልካ ስለ ዝኾነ፣ ስለዚ ኣብ ሓዳረን ጸኒዐን ክነብራ እውን ኣብ ሓዳሮም ጸኒዖም ክነብሩ ንሰበይቶም ከዓ ክሓብኡን ክትትንኩሉን ከዓ የብሎምን። ድሕር ኣለዎም ኣለዎም፣ ዘይብሎም ከዓ የብሎምን። ሕጂ ኣብ ኢሂን ምሂን ኣብ ሓዳር ጥራሕ እዩ። ግሉጽነት። ግልጽነት። እዚኣ ከመሓላልፍ ደሊ። ስለዚ ኣብዚ ንምዕዳምኩም የቐንየልና፣ ክብረት ሃበልና። ንሕና እውን ብልቢ ኢና ነመስግነኩም። ሎማዓንቲ ምሳና ውዒልኩም መዓልትና ኣድምቕ ኣቢልኩም፣ ልዕሊ ኩሉ ከዓ ዝተፈላለየ ተመክሮ ናይ ሓዳር፣ ዝኽሪ ናይ ፍቕርኹምን ከተካፍሉና ስለ ዝወዓልኩም ብልቢ ኢና ነመስግነኩም። Thank you. ኣብ መወዳእታ ሓፀርቲ ሕቶታትን ኣዛነይቲ ዝበልናየን ሕቶታትን ኣለዋና። እሺ። በብሓደ ሓተኩም እየ፣ ሓፀርቲ እየን። ማዕረ ክንደይ ትፋለጡ ንምፍላጥ ማለት እዩ። ቁፅሪ ጫማኣ ናይ ኣኽቢር ክንደይ እዩ ኪዱ? 36። ሓቆ ድዩ? 37። ወይ ሓንቲ ደሓን ኣሟላላ ምሻ ኣለኹም ነራ። ኣሟላላ ሓንቲ መለለይ ፍልይቲ ኣለዋ። ሕራይ፣ ኣኽቢር ትፀልኦ መግቢ እንታይ እዩ? ኣይ፣ ምግቢ ዝፀልኦ የብለን። ኣነ ከምቲ ዝረኣኽዋ ትፀልኦ የብለን። ኣኽቢር ሓቂ ድዩ? ኣይትመርፅን እያ ሓቂ ሓይሽ። ባዕላ ከዓ ስለ ትሰርሖስ ባዕላ ስለ ትሰርሖ፣ ዘይትፈትዎስ ክትሰርሖ ኣይትኽእልን እያ። ትፀልኦ ምግቢ የብለን። ሕራይ፣ ኣኽቢር ኪዱን ዝፈትዎ ምግቢ እንታይ እዩ? ኪዳን ዝፈትዋ ምግቢ፣ ዘይቲ ብዙሕ ኣይፈቱን እዩ። ከምታ ጠባይ ይኸይድ ማለት እዩ። ዘይቲ ይፈትዋኒ። ዝፈትዎ ዓይነት ምግቢ ኸ? ዝፈትዋ ከዓ ጥዑም ደሊ ስጋ። መን ጸሊ ጥዑም? ሕጂ ዓደስ ከዓ ደሓን ይፈትዋ እዩ። ንጸልኣ ኪዳነ ቁሩብ ሽሮ እንድያ። ሽሮ ከዓ እታ ንእሽተይ ባዴላ እንድሕር ሰሪሐ ኩሉ ኣንቅጽ ኣቢልካ ከዓ ደሓን ይበልዓ ማለት እዩ። ከምታ ዝፈትዋ ባዕልኻ ትሰርሕሉ ማለት እዩ። ሸሪራ እሞ መን ፈትዋ እያ? ኣለና ንፈትዋ። እዋ። እወ። እሺ። ፍቶ። ሽሮ ዘይተፈትወ ደኣ መን ፍቶ ኪዱን? እወ። ግደፍ ስጋ እባ። ፍቶ። ስጋ ኢኻ ትፈቱ ማለት እዩ። ሕጂ ኣነ ባምያ ፈቱ፣ እሱ ኣይፈትውን። እንድሕር ኣነ ዝፈቱ ኮይኑ ከዓ ንዑታት ዘድልየቶ ከዓ ሰሪሐ ንበይኑ ህቦ። ጽቡቕ። ኣብ ባዴላ እያ ቁሩብተይ ደሓን ሽሮ። ንቕጽ ዝበለት። ኣብ ባዴላ ደሓን። ባዴላ ኣላ ኣስርሐለይ ይብለኒ፣ ኣስርሓሉ ንቕጽ ዝበለት። ከምታ ጠባይ ትኸድዮ። በቃ። ጽቡቕ። ኪዱን ኣኽቢር መባእታ ቤት ትምህርቲ ኣበይ ተማሂራ? ባ፣ እንዳ ሃለቃ ዲኺ ተማሂርኪ? ኣብቲ እንዳ ማርያም፣ እንዳ ማርያም። ኣሃ፣ እንዳ ማርያም። እንዳ ማርያም። መቕጻዕቲ ኣላትካ እዚኣ። ኣይሓተትክዋ ናይ ትምህርቲ። እዚኣ ትሓታ ነይርካ? ክንላለ ከለና ሳበይ ጀሚርኪ ትምህርቲ በልክዋ። ካልእ ጥራሕ ኢኻ ተጣልል ነይርካ? ካልእ እየ ዘጣልል ነይረ ናይ ብሓቂ። ሕራይ ትብለን ዶ ኾን ኣይትብለን እኮ እዩ። እዎ፣ ትፍርሒ ነይሩ እንድዩ። ሕጂ ትፍርሒ። ትብለን እንድያ። ሚስተር ኤክስ እዩ ዘፍርሓኒ ምዚ ነይሩ። ተራጺመ ኸ ክስዕር ድየ ወላስ እንታይ እየ ትብል ሚስተር ነይርካ? ኤክስ እዩ ዘፍርሓኒ ነይሩ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ኪዱነይ ኣብ መወዳእታ ንዓኻ ዕድል ክህበካ፣ እዚ ኩሉ ኦኬ። ዓመታት ኣብ ሓዳር ጸኒዕኩም፣ ሓዳርኩም ንኽጸንዕ ከኣ ዝለዓለ ኢድ ዝተጻወረት ክብርቲ በዓልቲ ቤትካ የስ። ኣኽቢር፣ ብዝተፈላለየ መንገዲ ትገልጸላ ትኸውን ኢኻ ፍቕርኻ፣ ግን ዘይበልካያ እንተሎ፣ በዚ ኣጋጣሚ እዚ ብሽም ህድሞና ነባሪት ኣብ ቅድሚኣ ክትገልጸላ ደስ ምበለኒ ነይሩ። እዚኣ ናተይ ርእይቶ እያ፣ እንድሕር ደኣ ትቕበላ ኮንካ ማለት እዩ። ናይ ፍቕሪ መግለጺ ምሽ? እወ። ብናይ መንእሰያት ክገልጸልኪ ኣኽበረት። የፍቅረኪ፣ ይፈትወኪ፣ ናተይ ቱፋሕ፣ ናተይ ኣራንሺ፣ ኣሰይ። ናተይ ፓስቴ፣ ናተይ ካሮት። ኢኹሞ 35 ዓመት ጌርና ኣለና። 70 ወሲኽና 105 ዓመት ምስ ገበርና ብሃንሳብ ናብ ዝገበርና። ኣሰይ። እዚ ጽቡቕ ኣጋጣሚ እንድዩ። ንኣምላኽ ከዓ መቓርብቲ መሳግርቲ ይግበረና። ኣብኡ ዝበጽሕ ትንፋስ ከዓ ሃበና። ኣሜን። ዝበዝሕ ግዜ እተን ኣዴታት ዝበሃላ ዕድመ ድፍእ እንዳበልኩም ምስ ከድኩም፣ እሰን እየን እቲ ጠለብ ናይ ቁርባንን ናብ እግዚኣብሔር ምጽጋዕን ዘምጽኣ። ኣብቶም ደቂ ተባዕትዮ ወይ ከዓ እቶም ኣሰብኡት ትበሃሉ ግን ቁሩብ ሕምይ ተብሉ ኢኹም፣ ኣይትደፍኡላን ኢኹም፣ እዚኣ ኣይትጸቕጡላን ኢኹም። ሓሶት እዩ። ንጸቕጠላ ሓሶት ይብለኪ። ሓሶት እዩ። ንጸቕጠላ ኢና ንሕና። ብሓፈሻ ክረአ ከሎ ማለት እየ። ኖ፣ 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 ንጸቕጠላ ኢና። ከማና ጋቢ ገይሩ ከም ሰብኣይ ዶ ቤተክርስትያን ዝውዕል ኣለ? ንሱ እንዲ እቲ ምስጋድ ምቑራብ። ጽቡቕ፣ ከምዚ ዝበለቶ ጽቡቕ ምንዮታ እያ ክትገልጸልና ጸኒሓ ኬዱነይ። መቋርብቲ መባሊቲ ይግበርኩም ኣምላኽ። ክሳብ ክንድዚ ነዊሕ ግዜ እውን ኣብ ሓዳር ምብላይና ኢና እኮ ሕጂ። ኣብ ምብላይና ኢና። ጌና ዲርዲር ትብል መንእሰይ እንዲኻ ዘለኻ ታኺዱ። ኣብ ምብላይና ኢና። ዘይተረስዐት ጉዳይ እንታይ ኣላ ኪዱን? ከምዛ ክትብላ ጸንሐት ኣኽቢር፣ እታ ናይ ቤተክርስትያን፣ ናብኡ ኢኻ ዜርካ ዜርካ ናብ ኣምላኽ ኢኻ ትጽጋዕ እሞኒ። ስለዚ ከምታ ዝበለትካ ኣነ እውን ኣትር ኣቢለ እዚኣ ክብለካ ይደሊ። ናብ ኣምላኽኩም ሰገድትን ቆረብትን ይግበርኩም እግዚኣብሔር ኣምላኽ። ብሰናይ ፍቓድ፣ ብኽፉት ልቢ ይቕበሎ። በቃ ጽቡቕ ኪዱነይ። ንፍዕቲ በዓልቲ ቤት እያ ዘላትካ ኪዱነይ። ከምቲ ሙሉእ መዓልቲ ክንዛረበሉ ዝበዓልና ኩሉ ነገራ ኣዝያ ኣብነታዊት ረሲዐልካ ሓንቲ ማለት ሲ ሓወይ ፍጹም ይድውል፣ ናባይ ይድውል ምሽ። ሕጂ ዕልል ዕልል ዕላሉ ውድእ። ኣብ መጨረሽታ ድሓር በል እስኪ ምስ ዓቢ ወድኺ ኣራኽብኒ እዩ ዝብላ። ሕጂ ተሓልዮት ናታ ማለት እዩ። ከመደ ስለ ዝወስዳ፣ ንዓይሲ ከመደይ ስለ ዝወስዳ እዩ። ይዕልል ዕልል ምሽ፣ በል እስኪ ከዓ ምስቲ ዓቢ ወድኺ ኣራኽብኒ፣ ምስ በኹሪ ወድኺ እዩ ዝብላ። ምስ ኪዳነ ይብላኒ። ማዕረ ክንደይ ኣብ ልዕሊኣ ዘለዎም ክብረት። በል እስኪ ምስ ዓቢ ወድኺ ድማ ኣራኽብኒ። መን ወዲ? ምስቲ በኹሪ ወድኺ። ኣብቲ ስድራ ቤት ዘሎ ፍቕሪ እውን ልዕሊ ኩሉ እውን ደስ ዝብለካ ከምዚ ክትገልፅዎ ዝወዓልኩም። ስለዚ ብጥዑም ቃላት ገይሩ እዩ ኣብ መወዳእታ ልብኻ ርስርስ ዘብል ናተይ ካሮቲ ናተይ ኬክ እንዳበለ ክገልፀኪ ፀኒሑ ኣኽቢረይ። ኣብ ሓዳር ኣብ ፍቕሪ ኣገዳስነት ጥዑም ቃላት ወይ ከዓ ኣገዳስነት ምቁር ዝኾኑ ቃላት ከመይ ትገልፅዮ ንስኺ? ናይ መወዳእታ ሕቶና እያ እዚኣ። ናይ መወዳእታ ሕቶ እያ። በቃ ከምቲ ዝበሎ እዩ። የማናይ ዓይነይ ይብሎ። ሰይ። ደታት ዝዓበየት እሳ እያ። ጸጋማይ ዓይነ ኸዓ። ክልቲኡ ዓይነይ ዘይትብለኒ። ኖ፣ የማነይቲ ብየማናይ እንዲኻ፣ ናብ የማናይ ዝመርሕ እዩ። ክልቲኡ እንዲ ዝመርሕ። ሕጂ ንየማን ትጥምት፣ ንየማን ከዓ ትመርሕ እንድዩ። ሕጂ ክልቲኡ ዓይነይ። የማናይ ዓይነይ። እሞ ብጸጋም ክትከዱ ከለኻ ጸድፊ። ነገር ኮሜድያን ክልቲኡ ዓይነይ። ኣለኹ ኪዱ እንታይ ገበና ክልቲኡ ዓይነይ ኢኻ። ሓቀይ ይህሉ። ክልቲኡ ዓይነይ። ትገልጽ እያ እዚኣ። የማናይ ዓይነይ። እወ፣ ብልምዲ ዝጸንሐት እንድያ። ምኽንያቱ እቲ የማን ክንብል ከለናስ ኩሉ ናብ የማን ዝመርሕ ነገራት ጌርና። ወላ የማናይ ኢደይ እንዲና ንብል ብጸጋም ኮይና ክንወጽእ። ጸጋም ኩሉ ሻዕ ናይ ክሳይ እንድያ። ስለ ኢልና ንሓስቦ እያ። እሺ። ብየማን ኢኻ ትበልዕ ሓቂ? ሎማዓንቲ ክልቴና ኮይንና ጭፍጭፍ ኣቢልናካ ኢና። ና፣ ና። ብኽፉት ልቢ እየ ዝቕበሎ። ናብ የማን ትመርሓካ። ናብ የማን እዚኣ ግን ብትኽክል ኣብ ግብሪ ኣርያትና። ኣኽቢር። እወ፣ ናብ የማን መሪሓ ክሳብ ኣብዚ ግዜ እዚ ሓዳርኩም ገጥ ኢሉ ከም ዝኸውን። ኣኽቢረይ ብኣዝዩ ጥዑም ዝኾነ ቃላት እዩ ክገልጽልኪ ጸኒሑ ፍቕሩ። ኪዱን ስነ ጥበበኛ ከም ምዃኑ መጠን እውን ኣብ ዝተፈላለየ ኣጋጣሚ ስምኪ እንዳልዓለ ብኽብሪ ዝጽውዓኪ ክብርቲ በዓልቲ ቤት ኢኺ እሞ እንታይ ይስምዓኪ ንስኺ ኸ? እወ፣ ሕጂ እቲ ኣዝዩ ዝስምዓኒ ከምዚ ኢንተርቪው ክገብር ከሎስ፣ ኣመስግንኪ ኪዳነ ከምዚ ሰሚዕናስ ከምዚ ገይሩ ክብለኒ ከሎ ሰብ፣ ኣዝዩ ሓጎስ ይስምዓኒ። ብድሕሪኡ ግን ከምዚ ተባኢስና ክልተና ገለ ክንከውን ከለና ክንዓረቕ ከለና ከዓ ኣዝዩ እቲ ፍቕሪ ይገልጸለይ ማለት እዩ። ድሕሪ ባእሲ ዘላ ምትዕራቕ። ድሕሪ ባእሲ ዘሎ ምትዕራቕ። ምትዕራቕ ማለት እዩ። ከምዛ ናይ ሕጂ ገይሩ ዶ ገልጸልኪ? እወ። ሕጂ ዋላ ከም ዝተይለስ፣ ባ፣ ሎም መዓልቲ ኢንተርቪው ገይሩ። በቃ ዳርጋ እቲ ዘረብኡስ ብኣኺ ጥራሕ ወዲእዎ ክብለኒ ከሎ፣ ሓጎስ ይስምዓኒ ማለት እዩ። በዚ ኣጋጣሚ እዚ፣ ነቶም ነኽብሮም ሰባት፣ ነቶም ነቐርቦም ሰባት ናይ ምስጋና፣ ናይ ፍቕሪ ቃላት ክንገልጸሎም ከለና ማዕረ ክንደይ ጽቡቕ ይስምዓና እያ ክትነግረና ጸኒሓ ኣኽቢር። ቃላት፣ ጥዑማት ቃላት፣ ልዕሊ መግቢ ዝምረጽሉ ኣጋጣሚታት እውን ኣለዉ። ስለዚ ነቲ ኣብ ጥቓና ዘሎ ሰብ፣ ሓውና ድዩ፣ ፈታዊና ድዩ፣ መቕርብና ድዩ፣ በዓልቲ ቤትና ድያ፣ በዓል ቤትና ድዩ፣ ጥዑም ቃላት ምጥቃም ማለት ኣዝዩ ተመራጺ ነገር ምዃኑ ፈሊጥና፣ እቲ ባእሲ፣ እቲ ዕግርግር ኣብ ደገ ኣይሰኣንን ኣሎ። ናይ ህይወት መስርሕ ስለ ዝኾነ፣ ነቲ ምሳና ዘሎ ሰብ ግን ብጥዑማት ቃላት ጌርና ንበኣል ርስርስ ከነብሎ ከለና ኣዝዩ ጽቡቕ ነገር እዩ እሞ፣ ንኩሉ ተዓዛባይና፣ ነዚ መደብ እዚ ዝከታተል ዘሎ ከዓ በዚ ኣጋጣሚ እዚ ጥዑማት ቃላት ተጠቂምና ነቶም ፈተውትና እንብሎም ኣብ ከባቢና ዘለዉ ክንገልጸሎም በዚ ኣጋጣሚ እዚ ከነዘኻኽር ንፈቱ። ኪዱነይ ኣኽቢር፣ Thank you. ሎማዓንቲ ኣዳልዮ ዝነበርኩ ሕቶታት ኣብዚ ወዲኤ ኣለኹ። ኣብ መወዳእታ ንዓኹም ዕድል ክህበኩም፣ ናይ ምስጋና ወይ እውን ዘይተባሃለ ነገር ኣሎ እንድሕር ትብልዎ ኮንኩም ዕድል ንዓኹም ክህበኩም። እሞ ንኹሎም ቤተሰብና ሰላም ክብል ይደሊ በዚ ኣጋጣሚ፣ ኣብ ርሑቕ ዘለዉ ናብ ቀረባ፣ ከምኡ ድማ ንህድሞና ነባሪት ኩሉ ግዜ ናታ ዕዱም ገይራ ብፍላይ ንዓይ ስለ ትዕድመኒ በዚ ኣጋጣሚ እዚ ከመስግና ይደሊ። ካብዚ ዘላቶ ምዕባለ ዝያዳ ማዕቢላን ሰልጢናን ክሪኣ ድማ ናተይ ናይ ልቢ ምንየተይ እዩ። Thank you ህድሞና ነባሪት። የቐንየልና። ንሕና እውን ብልቢ ኢና ነመስግን። ኣኽቢር? በቃ ኪዳነ ኢልዎ እንዲ ሕጂ ወዲእዋ እዩ። እዚኣ ናይ ክልቴና ምስጋና እያ። ብልቢ እየ ዘመስግነኩም። ኣነ ኣብ መወዳእታ ብሽመይን ብሽም ኩላቶም ኣባላት ናይ ህድሞና ነባሪትን ነዚ ግዜ እዚ ግዜኹም ሰዊእኩም ነዚ ዕላል እዚ ፍቓደኛታት ኮንኩም ብዘይ ሕብእብእ ልዕሊ ኩሉ ግሉጽነት ዘለዎ ዕላል ከተስምዑና ስለ ዝወዓልኩም ብልቢ እየ ዘመስግነኩም። Thank you. ኪዱን Thank you. ከምኡውን ኣኽቢር። ኣብ መወዳእታ ምናልባት እስኹም ስለ ዝተቐራረብና ክትርድኡልና ትኽእሉ ትኾኑ ኢኹም። ኣብ እዝኒ ሰማዕትና ወይ ከዓ ኣብ እዝኒ ተኸታተልትና ግን ካልእ ምስሊ ንኸይህብ ኪዱን ኣኽቢር እናበልኩ እየ ክፅውዓኩም ፀኒሐ። ምናልባት ብዕድመ ትወልዱኒ ትኽእሉ ትኾኑ፣ Yes. ንኣሽቱ ትመስሉ ገፅኩም። ሓደ ግዜ ነጊርካና ነርካ ኢኻ ዕድሜኻ ኪዱን። ስለ ዝተቐራረብና ኢና ከምኡ እንዳተባሃሃልና ኣብቲ ናይ ስነ ጥበብ ንፀዋዋዕ ንኽብረት እውን፣ ወላ ነቶም ዓበይቲ ብሰብ ዕብይ ዝበሉ ክመፁ ከለዉ እውን ብስሞም ኢኻ ትፅውዖም። ንሳቶም ከምኡ ክፅውዑ እዮም ደስ ዝብለካ። ዝደልዩ። ትንእስ ዘለኻ ኮይኑ ይስምዓካ። ትንእስ፣ ሕጂ ከምኡ እዮም ኣነ ዝብሉ ኩላቶም። ካብ ኣቦይ ኪዳነ ከምዚ ዶ ገለ ገለ ኪዱ እንዳበልክ ትፅውዖ እንዴ? ደስ ይንእስ ዘይብልካ። ኣለኹ እየ ዝብል። እምበር ኣቦይ ኪዳነ እዛ ከምዚኣ ዝገርኩማ ኣዲ ኣኽበረት ከምዚ ዘዕለልናዮስ ኣይምሰዕለልናን። እወ፣ ሕጂ ነቲ ቅርበት ንምግላፅ ኢኻ ኪዱ ኣኽቢር እናበልና ክፅውዓኩም ኢለ እሞ፣ ምናልባት ኣብ እዝኒ ተኸታተልትና ካልእ ምስሊ ንኸይህብ ኢለ እየ እዚኣ ኣልዒለያ ማለት እዩ። ብልቢ እየ ዘመስግነኩም፣ የቐንየልና። ኣብ ካልእ መደብ ብዕብይ ዝበለ ኣጋጣሚ ንኽንራኸብ ከዓ ተስፋ ይገብር። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ምሳና ሓቢርኩም ብምውዓልኩም ብልቢ ኢና ነመስግነኩም። ነዚ ተኸዲነዮ ዘለኹ ክዳን ገይረ ማዕሪገ ንኸውዕል ንዝገበረትኒ ዲዛይነር ሮዛ ቤላ ሽፎን ዱባይ ብልቢ እየ ዘመስግና። ኣብ ዝተፈላለየ ኣጋጣሚ ፍሉይ ዝኾነ ዲዛይንን ስታይልን ዘለዎ ሽፎን ምስ ትደልዩ ናብ ሮዛ ቤላ ሽፎን ዱባይ ብምኻድ ጠለባትኩም ክተማልኣልኩም ትኽእል እያ። ነዚ መደብ እዚ ብፅፉፍ ዝኾነ ኣገባብ ናባኹም ንክመሓላለፍ ንዝገብሩ ካሜራማናት፣ ካሜራማን ዘመርዳ ከምኡውን ካሜራማን ቢንያም በንጆ ብምዃን ኢና ምሳኹም ውዒልና ዘለና። ምስ ኩላቶም ኣባላት ህድሞና ነባሪት ወይ ከዓ ኣባላት ህድሞና ቲም ብምዃን ኢና ነዚ መደብ እዚ ኣካይድናዮ። ኣብ ቀጻሊ ብኻልእ መደብ ክሳብ ንራኸብ ኩሉ ሰሰናይ፣ ኩሉ ጸጽቡቕ ንዓኹም። ወይ ዝሓዳሪ ብዘይበኣኽን ዶ ትምቅሪ ብዘይበኣኽን፣ ብዘይበኣኽን ዶ ትምቅሪ ብዘይበኣኽን፣ ብዘይበኣኽን ዶ ትምቅሪ ብዘይበኣኽን፣ ብዘይበኣኽን ዶ ትምቅሪ ብዘይበኣኽን፣ ብዘይበኣኽን ዶ ትምቅሪ።